ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ኣብ መንጎ ክብርቲ ስነ ጥበባዊት ወይዘሮ ቅሳነት ወልዳይ ከምኡ እውን ምስ ክቡር በዓል ቤታ ኣቶ ሜሮን ተወልደ። ኩነታት ናይ ባባ ምስ ረኣኹ ግን ዋላ ሕፀ ክገብር መርዓ ክገፋፍሕ ገለ መለ ኣይደለኹን። ብዝከኣል መጠንስ ኣብ ዝሓፀረ እዋን ኣነ ናብቲ ገዛ ክመፅእ ከም ዘለኒ ንሜሮ ሕግዞ ከም ዘለኒ ተሰማሚዕና ምስ ሜሮ ማለት እዩ። ማዕረ ዝፀረፋ ሰብ ኣሎ ዳይሬክተር ኣባይ ኣብ ቅድመይ ማለት እዩ። ሰብ ንእንጀርኡ ኹን ወይ ንዕጋበቱ ኹን ድሌቱ ነቲ ስጋብ ዝኸዶ ነቲ ኣርት ምስ ደስ ዝበሎ ንኽሰርሕ መሰሉ እዩ። ነቲ ስራሕ ንኽገድፎስ ብዙሕ መምኽንያታት ረኺቡሉ ኣብቲ ሰዓት እቲ ማለት እዩ። በዓል ቤታ ከምኡ ገይሩ ክብረቱ ብምትንካፉ ሲ ልዕሊ ኩሉ ሰሪዓቶ ማለት እዩ። ካብ ንዕኡ ድኸስር ኩሉ ይኽሰሮ ኢላ። እሳ ኣብ ጅባይ ደላ ገንዘብ ትፈልጣ እያ? ኣብ ገዛ ደላ ኣስቤዛ ከዓ ንፈልጣ እያ። ዋ ነታ ሞባይል በቃ ከምዛ ዘይናት የርኢ እያ ተረዲእኒ እዩ ከም ዝድወል ኣፀጋዕ ኣቢለ እያ እታ ሞባይል። ኣሽዑ ምስ መፀት ኣብኡ ከለኹም ሽኮርኩም ጠርንፉ ይትመፃኩም እያ በልዮም ኢለ እያ። ከምዚ ዓይነት ፅቡቕ ባህሊ ከምዚ ዓይነት ፅቡቕ ታሪክ ዘለና ሕብረተሰብ ስለ ዝኾንና ከዓ ሓበን ይስምዓና እሞ ኣብዚ ዓለም ደምፃካ ደኣለየካ ደንበረካ ምንጪ ኩሉ ነገራትካስ ወላዲኻ እዩ። ምርቆም ኢኻ ዝብል እዚ ከምዚ ኢልክ ሕጂ ዘለኽዮ ምርቓ ዋላ ብኣፉ ከማዛዝን ኣይከኣለ ኣይውፃዮ ሲ ካብ ፈጣሪ ግን ትረኽቦ ኢኻ እሞ። ከዓኒ እምነትን ፍቕርን ብዝበለፀ ከዓ እምነት ክቐድሞ ይደሊ። እሱ እንተሎ ከዓ ሓዳር ስጡም እዩ። ናሻዕ ዘመስግኖ ንፈጣሪ ንስኹም ምዃንክ ናተይ ምቕሊ ጠማሚርክን ብናይ ፍቕሪ ልጓም ኣውፂኽኒ ገላሊ ክፀላ። ሰላም ኣብ ኩሉ ወሰናስን እዛ ሃገር ኣብ ዝተፈላለየ ክፍልታት ዓለም ትቕመጡ ክቡራት ተኸታተልቲ መደብና መደብ ሰብ ሓዳር ኣብ ህድሞና ነባሪት ከመይ ትኾኑ? ኣብ ኩሉ ጉዕዞኹም ዓወት፣ ኣሳልጦ፣ ፍቕሪ፣ ሰላም፣ ጥዕናን እናተመነኹ ብቐጥታ ናብ መደበይ ቅድሚ ምስጋር ዲሉ ሓፍተይ እውን ሰላምታ ክተቕርብ ዕድል ክህባ እየ። Thank you መጌ። ክቡራትን ክቡራንን ተኸታተልትና ከመይ ትኾኑ? ኣብ ዘለኹምዎ ሰላምን ጥዕናን እንዳተመነና ንሎም እውን ከምዚ ሓፍተይ ክትገልፆ ዝፀንሐት ኣብነታውያን ሰብ ሓዳር ኢና ሒዝናልኩም መፂና ዘለና። ንሙሉእ ትሕዝትኡ ናብቲ መደብ ከነብለኩም። ሓቀይ መጌ? እዋ፣ እዋ። ክቡራት ተኸታተልትና ናይ ሎሚ ጋሻና ሒዝናልኩም መፂና ዘለና ኣዝያ ንፍዕቲ ኣብ ኮሜዲ ትነጥፍ ነበረት ሓፍትና ቅስን። ከመይ ፀኒሕኩም? እግዚኣብሔር ይመስገን። ደሓን ዲና? ደሓን ኢና። ናይ ሎሚ መደብና ከምቲ ንዓኹም ዓዲምናኩም ዘለና ሓንቲ ካብቶም ነቕርቦም መደባት ናይ ኣብነታውያን ሰብ ሓዳር ብምባል ከም ኣብነታውያን ኢና ኣቕሪብናኩም ዘለና እሞ ዕድሜና ኣኽቢርንኩም ብምምፃእኩም ኣብ ስቱድዮ ብልቢ ኢና ነመስግን። ፅቡቅ። ቅስነይ እኳ ብስራሓትኪ በቲ ስነ ጥበባዊ ስራሓትኪ ከምዚ ሜጊ ክትጠቕሰልና ዝፀንሐት ኣብ ልቢ ኩሉ ተዓዛባይ ቦታ ዝሓዘ ስነ ጥበባዊት ንሎሚ ከዓ ክቡር በዓል ቤትኪ ካብቶም ናይ ድሕሪ መድረክ ኮይኖም ዝድግፉ ዶ ክንብለካ? ካሜራ ኮይኖም ኮሚታት። ዝድግፉ። ላይክ ይበል እየ። እና ብምምፃእኪ ኣዝየ እየ ደመስግነኪ። ዌልካም። ሜሪ ሓወይ፣ ደሓን ዲና? ከመይ ረኺብካዮ እዚ ናይ ስቱድዮ ነገር? ብጣዕሚ ፅቡቅ። ንመጀመርያ ግዜ ካብ ካሜራ ንመጀመርያ እዋ። ትቐርብ ዘለኻ እምበር እዋ። ስፖርታዊ ኢኻ ምሽ? እዋ ስፖርታዊ እየ። ቅድሚ ናብ ዕርክነት ምጅማርኩም ወይ ከዓ ከም ሰብ ቅድሚ ምልላይኩም ዝነበረ እስከ ናይ ውልቃዊ ህይወትኩም ወይ ከዓ ድሕረ ባይታኹም ከተዕልሉና። ምስ ሜሮን እስከ ኣላልየና። ቅድሚ በዓል ሓዳር ቅድሚ ስፖርተኛ ምዃኑ መን እዩ ነይሩ? ኦኬ። ኣነ ሜሮን ተወልደ እበሃል። ዝዓበኹሉ ቦታ ኣስመራ ኮይኑ ኣብ ጎዳይፍ ተወሊደ ዓብየ። ኣብ ጎዳይፍ ተወሊደ ዓብየ ኣብ ክሳብ 11 ክፍሊ ኣብኡ ተማሂረ ከባቢ ጎዳይፍ። ብመባእታ ቤት ትምህርቲ ጎዳይፍ ጀሚረ ናብ ባና ቤት ትምህርቲ ሰጊረ ካብ ባና ናብ ቡድሆ ሻምናይን ታሽዓይን ኣብ 10ይን 11ን ከዓ ቤት ትምህርቲ ሓላይ ተማሂረ። ካብኡ ኣብ ስፖርት ስለ ዝነጥፍ ነበርኩ ብኩዕሶ ተመሪፅና ኣብ 2006 ጀሚረ ኣብ ኩዕሶ 2016 ከዓ ጠጠው ኣቢለ ማለት እዩ። ጫምኡ ሰቒሉ ማለት እዩ። እዎ፣ ከምኡ ይበሃል ኣብ ተኣሽሙ። ሕጂ እውን ኣብቲ ኩዕሶ ይወዳእ ኣይቋረፅኩዎን ይፃወት ኣለኹ። ማሕበር ስካንያ ተባሂሎም ኣብኡ ንፃወት ኣለና። ክሳብ ሕጂ እውን ንፃወት እየ። ማሕበር ስካንያ ተባሂሎም ሰንበት ሰንበት ማሕበር ኣለና፣ ብኡ ተፃዊትና። ናይ ጥዕና ተባሂላ ማሕበር ስካንያ ዝተፈለየት ኣላ። ከባቢ 45 ዓመት ገይራ ብኣዲስ ኣበባ ድመፀት እያ። ካብ ወለዶ ናብ ወለዶ ተቐባቢላ ትኸይድ ማሕበር እያ። ሕጂ ኸዓ ምስኦም ኣለኹ። ኣብኡ ከም እንዳስራሕኩ ኸዓ ሃገራዊ ግቦይ እንዳፈፀምኩ ሓዳረይ እንዳኣለኹ ነብር ኣለኹ ማለት እዩ። ፅቡቕ መብርሂ ኢኻ ሂብካና ሜሪ ሓወይ። ነዊሕ ዓመት ኢኻ እውን ተፃዊትካ፣ ስለዚ ሙሉእ ጥዕና እዩ ማለት እዩ። ይብል ኣነ። ቅሱን ናብ ድሕሪ ባይታ ክንመፅእ። ኦኬ፣ ኣነ ቅሳነት ወልዳይ ይበሃል። 1995 ተወሊደ። መባእታ ቤት ትምህርቲ ድማ ኣብ ኣስመራ ተወሊደ፣ ከባቢ ገጀረት ዓብየ። መባእታ ቤት ትምህርተይ ቤት ትምህርቲ ማይ ወላኹ ይበሃል። ካብኡ ቀፂለ ድማ ሓርቤናታት፣ ካብኡ ድማ ኣብ ሳንታ ኣና ሰማእታት ተማሂረ። ክሳብ 11 ኣብ ሰማእታት ምስ ተማሃርኩ ናይ ጉጅለ ባህሊ ከዓ ንተዓሊመ ሃገራዊ ኣገልግሎተይ ፈፂመ ኣብ ጉጅለ ባህሊ እግሪ መኸል እሳተፍ ነይረ። ኣብ ጉጅለ እግሪ መኸል ነዊሕ ዓመት እየ ተሳቲፈ፣ ከባቢ 6 7 ዓመት ዝኸውን። ብድሕሪኡ ድማ ኣብ ናብራ ሓዳር ስለ ዝኣተና ካብኦም ኣብ 2020 ተጣይሰ። ቅሳነት መን ትመስል ብሕፅር ዝበለ ላልያትና ኣላ። ነዊሕ መደብ እኳ ክህልወና ስለ ዝኾነ ተተመሊስና እውን ዝኾነ መነፀርታ ተደሊና ክንሓትት ኢና። እሺ፣ ፀገም የለን። መጀመርያ ዝተረኣኹምሉ ኣጋጣሚ ከመይ ነይሩ? መላለየኹም ኣጋጣሚ? ኣብ ጎዳይፍ ገዛውቲ ናይ በዓል ሜሮን ኣብኣ ንእሽተይ ኬስኮ ድኳን ነይራሃና፣ ኣብኣ ኢና ተረኣኢና። ንዓኸ ድያ ነይራትኩም ማለት እዩ? እወ፣ ንዓይ ነይራትኒ። ንሱ ከዓ ገዛውቱ እዩ ንዕኡ። ቀንዲ መረኣኢና ምኽንያት ሲ ኣብታ ድኳን እያ። ዓሚል ዶ ነይሩ ይኸውን? እወ፣ ብለቓሕ ጦቕ ኣቢለኒ ነይሩ። ሜሮን ሓወይ፣ እስከ ናባኻ ክንመፅእ ቅድሚ እዚ ሓቅነቱ ምርግጋፅና። እወ፣ ዳርጋ እታ ድኳን ኣነ እየ የዕብያ ክብለኪ ክእል እየ። ምኽንያቱ ክመላለስ፣ ጋዜጣ ክገዝእ፣ ሎተሪ ክገዝእ ኣነ እየ የዕብያ እታ ድኳን። ክመላለስ ናብኡ ንምርኣይ መጀመርያ ተረኣናላ እንድያ። እወ። ሕጂ ነታ ኬስኮስ ኣነ እየ የዕብያ ክብለኪ ክእል እየ። ሎተሪ ክገዝእ፣ ጋዜጣ ክገዝእ ሲ ቀልጢፉ ከም ተወዲኡስ ንገዛ ከም ትኸይድ ገብራ ነይረ ኣነ። ኣብቲ መጀመርያ ሌላ ማለት እዩ። ሜሮን እቲ እሙን ዓሚል። ናይ ብሓቂ። ከምኣ ድያ ሜሪ ሓወይ? እታ መጀመርያ ዝረኣኻላ ንሳ ኣብ ኬስኮ እንድያ ሪኣ ተላልያትካ? ንስኻ ኸ ኣበይ ኢኻ ተላሊኻያ? ኣበይ ኢኻ ርኢኻያ? ኣብኣ እያ። ኣብኣ እያ እታ መጀመርያ ሌላ። እዋ፣ ሸዓስ ኣብኣ ኢና ተረኣይና። ኣጋጣሚ ሚለ ዝበሃል ሓወይ ነይሩ። ሕጂ የለን፣ ሆላንድ ይቕመጥ ኣሎ። ምስኡ ብሓንሳብ ኢና ንኸይድ፣ ዳርጋ መሳቱ ኢና፣ ዕሩኽ ኢና፣ ኣሕዋት ጥራይ ደይኮንና። ጅቡኡ ዝሓልፍ ስለ ዝነበርና፣ ቢላርዶ ኣሎ እንዳ ኣቤ ኣማኑኤል እንዳ ማርኮ ዝበሃል፣ ኣብኡ ክንፃወት ኢልና ብኣንጎሎ ብኣ እያ ደላ እታ ኬስኮ። ብኣ ስለ ንሓልፍ ነበርና፣ ምስ ዝሓወይ ኣብኣ ኮይንና ማይ ይሃርም ነይሩ። ሽዑ እቲ ይዝከረኒ እዩ። ኣብቲ እዋን እቲ ንላለየሉ ነበርና፣ ማይ ብርቱዕ ይሃርም ነይሩ። ኣብቲ ግዜ እቲ፣ ኣብቲ ክረምቲ እዩ ነይሩ ማለት እየ። ኣብኣ ነፅልለሉ ግዜ ነይሩ። ፈሊጥናስ ናብኣ ንኣቱ ነይርና ማለት እየ። ሕጂ ከምዚ ነይሩ እቲ መጀመርያ ሌላ። ኣብኣ ተረኣይና፣ ኣብኣ ከዓ ተላሊና። ኣዝዩ ደስ ደብል እዩ። ከምዚ ሮማንስ ዝተሓወሶ ኣላልያ ክንብል፣ ማይ ሃሪሙ ትዕቅል፣ 19 ገዝእ፣ ፀሓፍለይ ክምለስ እየ ገለ። ፅቡቕ ጥበብ እዩ ነይሩ። በዚ ኣጋጣሚ ንሚለ ሓውኻ ካብ ህድሞና ነባሪት ሰላም ንብሎ። ተኽኢሉ ድማ ኣብ ኮመንት ሴክሽን ንሱ ኸዓ ቃለ ምስክርነቱ ክህብ ከመይ ይዝክሮ? ክህብ እዩ። ኦይ። ማለት እዩ። ይገርመኪ ሲ ቅድሚ ንሜሮን ምልላየ እሱ እዩ ዓሚለይ ነይሩ። እንታይ ትብል ኣለኺ? እሱ እዩ ዝገዝአለይ ገለ ነይሩ። ሽዑ ሕልፍ ምሽ እንታይ ዳ ገለ እዚ ሓውኻ ዶ እንታይ ክስኢልኪ ትጥምትዮ ሓወይ ገለ ብለኒ ነይሩ። መጀመርታስ ንዑ እየ ተላልየ፣ ብድሕሪ እየ ንሜሮ ተላልዮ። በዚ ኣጋጣሚ ከዓ ከመስግኖ ደሊ ንሚለ። ሚሊ ብቲ ዘለኻዮ ሰሰናዩ ሰላም ንዓኻ ንምነየልካ። እስከ ከምዚ ንሰብ ርኢ ምስ ኣበልክዮ ሕጂ ንወዲ ተባዕታይ ግድን ዘይኮነስ ኣብ ገሊኡ ድመፀልካ ኣሎ ከምዚ ኣብ ውሽጥኻስ ገለ ምሽ ሓቂ ገለ ስምዒት ኣሎ። ብፍላይ ከዓ ከም ሓዳር ድፈቶም ከም መጠን ዲሉ ንእሽተይ እንዳይበፅሐትን ዘላ። ሕጂ ኣብ ውሽጥኹም እንታይ ዓይነት ስምዒታት ተሰሚዕኩም ርኢ ኣቢልክዮስ? እዋ፣ ከምዚ ኣቐዲመ ዝበልኩስ፣ ምስኡ ዳዕለልኩ ከለኹ እዩ ሕልፍ ኢሉ፣ "ኢታ ቆልዓ" ገለ ኢልዎ ሕልፍ ኢሉ። ምሳይ ጠጠው ኢሉ ነይሩ ሚለስ፣ "ኢታ ቆልዓ" ኢሉ፣ "ህም" ኢልዎ ከዓ ሕልፍ ኢሉ። ጥምት ኣቢለ እየ ከምዚ ኢለስ፣ እንታይ ደኣ ሓውኻ ድዩ ኢለስ፣ እወ ተኾንካ ሓወይ እዩ ኢልኒ። ማለተይስ ርኢ መሰበልኮስ ኣብኣ ከለኹስ ኣይጸላእኽዎን። ከመይ እዩ ተሰሚዕካ ሕጂ እስከ? እዋ፣ ከምዚ ሕጂ ከኣ ኣይተረኣዮ፣ ቁሩብ እርጋን ሓዊሱሉ ኣሎ ሕጂ። እርጋን ሓዊሱሉ ኣሎ። ሽዑ ገለ ዓይነት መንእሰይ እዩ ነይሩ። እዋ፣ ኣብ ስፖርት ከኣ ስለ ዝነበረ ሕጂ ግዳ ቁሩብ ምሻሎ ከምቲ ናይ ቀደም ኣይኮነን። ርኢ መሰበልኮ ሓቂ ዘረባ ምሻሎ ኣብ ዓይንኻ እቱ ድብለልካ። ኣኾለይ ጠዘዝ ኣቢልኒ። ፈለማ ዓይኒ ማለት እዩ። እዋ፣ ናይ ብሓቂ። ሜሮን ከ ኣስተውዒልካላ ዶ ትኸውን? ኢሂታ ክትብሎ ከለኻ ወላ ተበጥሪምካ ዲኻ ሓሊፍካ ወላ? እዋይ፣ እታ ሸምዓልቲ ንዓ እያ እምበር፣ ኣነስ ከም ኣጋጣሚ ስለ ዝሓለፍኩስ እታ ትብለላ ክልቲኦም ጥራዮም እታ ጉዳይ ወዲኦማ። ኣነስ ሓሊፈ ጥራይ እምበር ኣይረኣኹን። ብድሕሪኡ ኣነ ሽዑ ክመጽእ ክመላለስ ጀሚረ ናብቲ፣ እዎ፣ ናብቲ ኬስኮ ማለት እዩ። ናብታ ድኳንስ ብድሕሪኡ እየ ክመጽእ ጀሚረ። ኤኒወይ፣ መጀመርያ ግን ክንላለያ ከለና ምስ ሓወይ ኮይና ኢና ተላሊና ነታ ኬስኮ። ኣብኣ ከኣ ስለ ዝነበረት ቅሳነት፣ ካብቲ ዝገርመካ ነገር ግን ቅሳነት ኣብ ደይ ትህልወሉ ግዜ ኣቦኣ ይጸንሓኒ እሞ ሽዑ በቃ ንደይ ሓሰብካዮ ወላ ንኸተማ ትኸይ ሽዑ እንተላ ግን ኣብኣ ምስኣ ስለ ንዕልን ኣይንኸይድና ነርና። ሕጂ ኣብታ ንሳ ትሕልወላ ግዜ ጽቡቅ ግዜ ነርና፣ ንዕልል ገለ ምስታ ውሽጢ ኣቲና። እታ ኬስኮ ተትርእያ እንተ ኣሽሙ ኮይና፣ እዚ ናይ ሎተሪ ፈሊጥኩም ኣለኹም። ብታሕቲ ተኣቲኻሲ ድርእየካ ሰብ የለን። እቲ ድሰምዕ እሳ ጠጠው ኢላ እያ ዝሰምዖ። ሰሚዓ ሽዑ። ንስኻ ግን ኮፍ ኢልካ ብታሕቲ ኢኻ ትዕልል። ሕጂ ሰብ ተደይ መጺእ ኢኻ ትብል። ወላ ዕጸውያ እንዶ ንዕልል ኣነ ክኸፍሎ። ናይቲ ዘሎ ጋዜጣ ኣብዚስ ኣነ ክዓጽዎ ብላ ነይረ። ሕጂ ሲ ከምዚ እዩ ነይሩ። ሕጂ ክዝክሮ ከለኻ እንተ ኣሽሙ ኮይኑ ኣብ ውላድ ሓዳር በጺሕካ ትዝክሮ ከለኻ ሕጂ ማለት ጥዑም እዩ። ጽቡቕ ሌላ ኢኹም ክትዕልና ጸኒሕኩም። ከምኡ እዩ እቲ ናትካ ዝበሎ ፈጣሪ በቲ ኹን በቲ ኣበይ ብዘየገድስ ኢኻ ትራኸብ እሞ። እዋ። ቅሱን ከኣ ከም ሰብ ሕውስቲ እያ። ሕጂ ዋላ እቲ ናታ ባህርያት ከማን መሲጥካ ኸውን። ናይ ብሓቂ፣ ናይ ብሓቂ ሕውስቲ እያ። ብደይ ቀልዓለም ናታ ኢኺ ሂብክያ እዚኣ። እዋ፣ ኣዝያ ንፍዕቲ ስነ ብጣዕሚ፣ ጥበበኛ እዋ። ሕውስቲ እያ ቅሱን። እስከ ገለ ሕቶ ፈይ ኣብሎም እንዲሉ። ካብ ጀመርክያ ክምልኣልኪ፣ ካብቲ ተድንቆ ባህርያት ናይ ቅሱን እስከ ንገረና። ሕውስቲ እያ፣ ሕውስቲ ምዃና ከም ስነ ጥበበኛ ከኣ ተኣማሚነ ክብል እኽእል። ኩሎም መሳርሕታን ተዓዘብትናን ይፈልጡ እዮም እሞ፣ ካብቲ ብፍሉይ ንዓ ዝሰሓበካ ናብታ ድኳን ጥውይ ምልስ ደብለካ ዝነበረስ እንታይ ኮን ይኸውን? እዎ፣ ኣብቲ ናይ መጀመርያ ማለት እዩ። ሕጂ ኣብቲ፣ ማለት ንወዲ ሰብ ጠባዩ እዩ። ኩሉ ግዜ ስሕበት ድገብር ናብ ሰብ ጠባዩ እዩ። እቲ ዝለዓለ ጠባይ ነይሩ። ምናልባሽ ኣብቲ ሰዓት ተዋሳኢት ነይራ እንድያ፣ ተማሃሪት ናይ ወዲ ኳዳ እያ ነይራ ሽዑ። ኣብቲ ሰዓት ተማሃሪት ናይ ወዲ ኳዳ ከላ ትዋሳእ እውን ነይራ እያ። ሕጂ ከም ኣርቲስት መጠን ብዙሕ ከምዚ ወፂኻ ካልእ ምምሳይ የለን። ካብ ኩሉ ኣቦኣ ብጣዕሚ እዩ ዝቆፃፀር ነይሩ። ካብ ሰዓት 9 ምሸት ንንዮ ምእታው የላን ገዛ። ሰዓት 9 ግድን ገዛ ክትርከብ ኣላ። ወላ ኣነ ንሳን ሻሂ ክንስተ ከለና ሲ ሰዓት እናረኣኻ እዩ። ሰዓት 9 ተኾይናስ፣ ዋእ፣ ዋእ፣ ንዓበል ባባ፣ ከምዚ እንዳበለት እያ ትኸይድ ነይራ። ሕጂ ካብቲ ተድንቆ ንሓዳር ትኾነኒ እያ ኢልካ ዝመረጽካሉ ግዜስ ኣብዚኢታት እዩ። ተረዲእኽኒ? ክብረት ስድራ ኣሎ። ስድራ ብጣዕሚ እያ ትሕሉ። ማለት ኣካይዳ ኸዓ ዝኾነ ይኹን ነገር ኣብ ተኣሽሙ ኣይትረኽበላን ኢኻ። ኣብ ኣካይዳ ዝኾነ ዓይነት ጌጋ ኣይረኸብኩላን ኣነ። ከም ሰብ ኮይና፣ ወላ ክትዘናጋዕ ወፂኻ ድግበር ነገር ኣሎ፣ ብዙሕ ነገር ኣሎ፣ ምሽ ንፈልጦ። ከምኡታት ገለ የለን። ኣብዚኢታት ኢና ኸዓ መሪፅናያ። ካብ ኣብ ርእሲኡ ከየንውሕ ደኣ እቲ ዘረባ፣ ኣብ ርእሲኡ ሕጂ ሓፍተይ ነይራ ካብ ደገ ድመፀ ፍሮይነ ሽማ፣ ኣዝየ ዝፈትዋ ሓፍተይ እያ። እሳ እውን ኣዝያ እያ ትፈትዋ። ቅሱን እያ ትብላ፣ ብሽማ ከማን ፀዊዓታ ኣይትፈልጥን እያ። ሓንቲ መዓልቲ ኣብ ቅድሚ ሓዳር ምግባርና ምስ ኣላለኽዋሲ ብጣዕሚ ተገሪማ እያ፣ ገርመኪ። በቃ ኣነ እዛ ቆልዓ እዚኣ ብጣዕሚ ፈትያ ኣለኹ ሜሮን፣ ንዓኻ ትኸውን ሰብ እያ እዚኣ። ብኡ ኸዓ እዛ ዝብለካ ኣለኹ ሓፍተይ ከዓ ስቲል ክሳብ ሕጂ ደጋፊትናን ቲፎዞናን እያ። ኣዚና፣ ኣዚና ኢና ንፈትዋ፣ ኣዝያ እያ ከዓ ትፈትወና ንሳ። ኣብኡ ንዕለሉ እምበር ናታ ቦታ ከዓ ኣለዋ ማለት እየ። መዶም ሽማ መን እዩ? ፍሮይን ሽማ። ፍሮይን ተወልደ። ፍሮይን ተወልደ። ሕጂ እውን ወሲኽና ኣለና ማለት እዩ። ጎኒ ፍረወይንን ሚልን ሓደሽቲ ደገፍትን ቲፎዞን ካባና ጀሚርካ ኣባላትና ከምኡ እውን ተዓዘብትና ደገፍትን ኣድናቕትን ወሲኽኩም ኣለኹም። ቅሶን ናባኻ ክንመጽእ ተሓቶ እስከ ካብቲ ትፈትዮ ባህርያት። ሓቂ ዘረባ ናይ ሜሪ ኩሉ ባህርያት እዩ ድፍቶ። ሰብኣይ ኮይኑ ዳ ከይትብለኒ እምበር። ወሸለ ኩሉ ተፈትዩ። እወ ማለተይ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ምስ ኩሉ ሰብ እዩ ክሰማማዕ ድኽእል። ጽቡቕ ነገሩ ኸዓ ከምዚ ምሽ ኣብ ሓዳርስ ብዙሕ ነገር እንደጋጥመካ ንዓይ ከም መሰታይ ከም ዓቢ ሓወይ ደኣ እምበር ከም ሰብኣይ ኣይርእየን እየ። ይሕንቅቕ እዩ። ሰበይቲ ፈቱ፣ ደቂ ፈቱ፣ ሓዳር ፈቱ። ዝበለጸ ኸዓ ተዋዛያይ እዩ። ቡን ጌርኪ ኣፍኪ ኣይትኸድን እያ፣ ንክዳ ሰሓቂ ኢኺ ቡን ትሰቲ። ዝፈትዎ ባህሪኡ ካብ ኩሉ ኣብ ምውዛይ እዩ። ብዘይ ብኡ ከዓ ሰሓቀይቲ እኒሆ እሱ ናቱ ተወሲኾ። ደስ ደብል ስጥመት ናይ ባህርያት እዩ ዘለኩም። Thank you። ግርም፣ ኣዝዩ ደስ ደብል እዩ። እዚኣ ጽብቕቲ ነጥቢ ኢኻ ኣልዒልካ ጸኒሕካ። ክቡር ወላዲኣ ኣቦይ ወልዳይ ዝነበሮም ኣተዓባብያ ውላድ ወይ ከዓ ዝቆጻጸርሉ ዝነበሩ ኣካይዳ ነይርዎም እሞ ቅስነይ እስከ ብልሳንኪ ኸ ክንሰምዖ፣ ምስ ኣቦኺ ከመይ ቅርበት እዩ ነይርኪ? ኣብዚ ሕጂ እዋን ኮንኪ ክትርእዮ ኸ እቲ ሽዑ ዝቆጻጸረኪ ዝነበረ፣ ኣቲኺ ወጺኺ ኢሉ ዝሓልየልኪ ዝነበረ ክሳብ ክንደይ ሓጋዚ ኮንኪ ረኺብክዮ? Thank you ድሌተይ። በዚ ኣጋጣሚ ንክቡር ወላዲየይ ኣቶ ወልደገርግሽ ክፍለ፣ ወልዳይ ከዓ መጸውዒኡ፣ ሙሉእ ሽሙ ኩሉ ግዜ እዮም ድወቕሱኒ፣ ስለምንታይ ብሙሉእ ሽሙ ደይትጸውዒ እዮም ደሉኒ፣ ብጓል ወልዳይ ስለ ዝፍለጥ መብዛሕትኡ። ኣብ ዘለዎ ዕድመን ጥዕናን ክህበለይ ፈጣሪ ይምነ። ካብኡ ቀጺለ ኣብ ስራሕ ከለና ምስ ኣብቲ ሜሪ ዝበለኪ እዋን ተማሃሪት ናይ መምህር ኤፍሬም ካሕሳይ ወዲ ኳዳ እየ ነይረ። እታ ክላስና ፍልጥቲ እያ። ሸሞንተን ፈርዓን ኢና ንፍደስ ኣብታ ክላስ ማለት እዩ። ካብ ሰማእታት እየ ድመሃር ነይረ ሽዑ። ካብ ሰማእታት ተፈዲሰ ሰዓት 6 ወፂአ፣ ካብ ሰዓት 6 ከዓ እታ ናይ ኤፍሬም ካሕሳይ ወዲ ኳዳ ይመሃር ነይረ። ሸሞንተን ፈርዓን ካብኣ ወፂአ ግድን 9 ክኣቱ ኣለኒ ንገዛ። እታ ፍርቂ ሰዓት መኸዲት እያ ንገዛ ማለት እዩ። ሕጂ ኣብቲ ሰዓት እቲ ኮንካ ክትሪኦ ከለኻ ከምቲ መንእሰይ ምዃንካ ቁሩብ ምሽ ከም ገለ ስምዐካ እዩ። እቶም ምሳኻ ዝነበራ ኣዋልድ ኮና ኣወዳት ደቂ ክላስካ ካብ ክላስ ወፃኢ ሻሂ ክሰቲ ትደሊ ብዙሕ ነገር ኣሎ። ካብ ክዋ ውፅእ ኢለን ስኒ ፎርክ እዮም ሻሂ ዝሰትዩ ነይሮም ኣብቲ ሰዓት እቲ። ሻሂ ክሰቲ ገለ ትደሊ ኢኻ። ግን እታ ኣብ ገዛኻ ትጽበየካ ነገር ከዓ ትፈልጣ ኢኻ። ስለዚ ካብ ናታ ሻሂ ምስታይ ናብታ ገዛኻ ክትከይድ ኢኻ ትመርጽ። ኣብዚ ሰዓት ኮይነ ክሪኦ ከለኹ ግን ኣነ ምስ ወለድኩ ግን ሓቂ እየ ድብል። ምስ ወሊድካ ፈትኖ እንዲ ድበሃል ኩሉ ግዜ። ኣብዚ ሰዓት እዚ ክሪኦ ከለኹ ሓቁ ይብል። ዋላ እውን እቲ ቀደም ኣይጸልኦን እየ ነይረ። ከመይ ተይልክኒ ከም ሰብ ብዙሕ ከምዚ እክብ ሰብ ዘለዎ ኣይፈቱን እየ። ናይ መዘናግዒ ቦታ ኣለዎ ገለ ምሽ ብዙሕ ሲ ኣይድግፈንን እዩ። ከምኡታት ናብኡታት ክኸይስ ኣይደልን እየ ነይረ። ካብ ምሒር ከምኡ ምዃነይስ ዋላ እተን መሓዙተይ ገለ ኣይሓታንን እየ። ንዕነይ ሻሂ ንስተ ገለ ወይ ንኺድ ገለ ኣይብለን። ክላሳስ ገዛ ክትከይዳ እየን ድብላኒ ነይረን። በዓል ሄሉ፣ ሄሉ ድማ በዚ ኣጋጣሚ ሄለን ተስፋይ ዩጋንዳ ደላ ድፈትዋ መሓዛይ በዚ ኣጋጣሚ ሰላም ክብላ ይደሊ። ኩሉ ግዜ ክላ ኪዲ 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 ገዛኺ እያ ትብለኒ ነይራ። ሕጂ ናይ ባባ ከዓ በቲ ሓደ ወገን ክሪኦ እንከለኹስ ሓቂ እዩ። ኣብ ሰዓትካ እንድሕር መጺኻ ብዙሕ ነገር ጽቡቕ ነገር ኣለዎ፣ እንተዘየምሲኻ። ከምኡ ስለ ዝገበረኒ ከዓኒ ክሳብ እታ መወዳእታ እታ ተመርዕየ ዝወጽእ ድማ ብዕዉት መንገዲ ከይደዮ ነቲ ጉዕዞይ እሞ ከመስግኖ ደሊ። ጽቡቕ ኣካይዳ እዩ። ንሕና እውን ነመስግኖ። ከምኡ ዓይነት ወላዲ እውን Thank you። ዕድመን ጥዕናን ክህበልና ኣሜን፣ ንምነ ኣሜን፣ በዚ ኣጋጣሚ ኣሜን። እዚ። ምልስ ከብለኩም ሕጂ ካብ ዝውፅእ ኣቢለ። ጸገም የብሉ። ኣብቲ መጀመርያ ምስ ተረኣኹም ስምዒት ኣብ ውሽጥኹም ናይ ክልቴኹም ክምዕብል ምስ ጀመረ፣ ሜሪ ሓወይ ከም ወዲ ቅሱነይ እውን ከም ጓል፣ ንመን ኢኹም ኣዕሊልኩም? እዋይ፣ ኣነ ዶ ክጅምር ወላ? እዋ፣ ንዓኻ እንዲ ቅድም ሓቲተ። ኦኬ፣ ኣነ እኮ ይተሓዝለይ ኣብታ ሰዓት እቲኣ ፍሮይን ሓፍተይ ስለ ዝነበረት መጀመርያ ደዕለልኳ ንፍሮይን ሓፍተይ እያ። ትዝክርያ ኢኹም? እዋ፣ ምስ መጸት ካብ ደገ ማለት እዩ። መጀመርያ ተዛረብኳ ንፍሮይን ሓፍተይ እያ። ዕርክነት ምስ ጀመርኩም? እዋ፣ ምስ ጀመርና ኣብ ከይጀመርካ ዝነበረ ስምዒት ከምዚ ንኣብነት ፍትው ምስ ኣበልካያሲ ሕጂ ንኣብነት ንሓደ ተፈትየስ ዲሉ መሓዛይት ኮይናስ ኣቲ ዲሉ ከምዚ ከምዚ እንዲ ኮይነ ትብል ምሽ? እዋ። ንስኻ ንመን ሕጂ ኣተንፊስካ? እዋይ ኣይትሓዝለይ እዚኣስ ንወላ ሓደ ዝሓበርክዎ ሰብ የለን። ምስ ነብስኻ ወዲእካ? እዋ ማለት ኣብቲ ግዜ እቲ እቶም ዕሩኽ ንበሃልሲ ካብ ገዛውቲ ወፃኢ ስለ ዝነበርና፣ በበይኑ ስለ ዝነበረ ገዛውትና ካብ ኩዕሶ ወፂና ከዓ ነናህና ተኣሽሙ እዩ ዘለና። እዎ ነናህና ህይወት እዩ ዘለና። ስለዚ ኣብ ከምኡታት ገለ ስለ ደይ ንራኸብ ስለ ደይ ንዕልል እታ ትሬኒንግ ውዳእ ኣቢልካስ ናብ ጉዳይካ ኢኻ ክትገብር። ድሕሪ ራስየነ ናብ ገዛኻ። በቃ ድሕሪ ራስየነስ ናብ እንተኣሽሙኻ። ድሓር ኢና ወላ እዚ ነገር እዚ ከማ ኣብቲ ተመሪዕና ገለ ደበልና ኣለኹ ወዳእናሉ ኣብቲ ናይ 0 ሰዓት፣ ኣዝየ ዝፈትዎ ዓርከይ ኣሎ ኤፍሬም ገርላሰ። ንሱ፣ ጆን፣ ኤ ነጊረ እዮም ነቶም ክልተ ማለት እዩ። ኪዳነ ጸጋይ ዝበሃል ኣሎ፣ ታክሲስታ እሱ ሳልሳይ እዮም። ኣብቲ እዚ ሕጂ ኣብቲ መወዳእታ እዩ። 2019 ወርሒ 9 ከባቢ ሽዑ ኣብቲ ናይ መርዓ ግዜ ሽዑ እየ ንዖም ነጊረ እዮም። እምበር ኣነን ቅሳነት እንኸዶ ነበርና። ቁሩብ ከዓ ምናልባሽ ኪዳነ ጸጋይ እዚ ታክሲስታ ይፈልጥ ነይሩ። ከመይ ተልክኒ ማዕረ ደቀ መሓረ ኣብ ኣሃዱ ኣኸላ መኪና ጌርና ንኸዳ ነርና ኢና። ኣብቲ ኦኬ። ኣየተንፈስካሉን ግን ይፈልጥ ነይሩ። ድሓር ኣብኡ ምስ በጻሕና ነጊረ እየ። በይንኻ ኮንካ ኢኻ ቅጫ ካብ ሲ እዎ። እዎ። ከመይ እያ ነይራ? ምኽንያቱ ምስኡ ኮይንናስ ማዕረ ናብኡ ኮይድና ነርና ኢና ደቀ መሓረ ከላ። እዋ። ኣብቲ ንንታ ኣሽሚሎም ዝወረድሉ ኣብኡ ማዕረ ውስ ከይድና ነርና ኢና። ስለዚ ተቐዳመይቲ ዝፈለጠት ናትካ ናይ ውሽጢ ሃስ ፍሮይን ሓፍትኻ እያ? እዎ፣ ፍሮይን እያ። ኣብ ከምዚ ደረጃ ክንውድእ ምዃንና ገለገለ ትፈልጥ ነበረት። ንሳ እውን ዝደገፈትኒ ሓፍተ እያ። ጽቡቕ። እዋ። ጽቡቕ ዝምድና እዩ ዘለካ ማለት እዩ ምስ እዋ። ሓፍትኻ። ብጣዕሚ፣ ብጣዕሚ። ቅስነይከ? ኣነ እኳ ኣብቲ ናይ መጀመርታ ዕርክነት ኮለና፣ መጀመርታ ሓቂ ዛረባ ኣብ ውሽጢ ክንደኻ ትገብሮ ኣብ ውሽጠይ ነይሩ። ብድሕሪኡ ግን፣ ቤስት መሓዘያ ኣላ ዝፈትዋ ሳምራይት ምሕረት ኣብ ትበሃል ንዓየ ነጊረያ። እሳ ከዓኒ ምስ ፈለጠት መሰላለኹዋ ገለ ኣነ ድየ ዓርኩ ዋላ እሳ ኣይትርዳእክን እያ። እስ ብጣዕሚ እዮም ድፋተው ነይሮም ክልቲኦም ምስ ሳምራይት ማለት እዩ። ንዓየ ነጊረያ መጀመርታ። ሕጂ ኣብ ሃገረ ቱርክ ትርከብ ኣላ። ሰላም ከዓ ንሳምሪ ኣኸላ። ስለዚስ መሓዝትኪ ኩሉ ግዜ ናይ ውሽጢ ክፈልጣ እያ ማለት እዩ። ሄለን፣ ሳምራዊት። እወ፣ በዓል ሄለን፣ ሳምሩ፣ እሰን ሕጂ ኣብ ድሒሩ፣ ሄሉ ሕጂ ድሒራ ምሻሎ ነዊሕ ግዜ ምስ ከድና ዳርጋ 3 ዓመት፣ 4 ዓመት ገለ ምስ ገበርና እምበርከስ በዓል ሄሉ ምሽ ብሓንሳብ ሻሃን ሰቲ ወይ ኣብ ገለ ድኾነ ነገር ንጸንሕ እንድሕር ድውል ኣቢለይ እሱ ድዩ ገለ እያ ትብለኒ ነይራ ሄለን። ገዲፈየን ስለ ዝኸይድ እሱ ድዩ ትብለኒ። እዚኣ ዘለኻ ዘለን። ኣይተሓዘለይ ካብቲ ኣርት ስለ ድቆርጻ ነበርኩ። ምስ በዓል ሄለን ድሓር እኳ ተፋቲና እምበር ኣብቲ መጀመርያ ግዜ ኣይንፋቶን ኢና ነርና። ምኽንያቱ ኣብቲ ኣርት ክትኣቱ ይደልያ ነይረ ኣነ። በዓል ሄለን ከዓ መሓዘን ስለ ኣዝየን ስለ ዝፈትዋ ምስአን ስለ ክትፍለየን ኣይደልያን እየ ነይረን። ማዕራ ክትጎይ ትደልያ ነይራ። ሕጂ ንሳኻ ቀዳምነት መን ሰሪዑ ደሎ ሕጂ? ኣነ ተደዊለ ምስአን እንተላ ቀዳምነት መን ሰርዕ? ተመፅያ ኣነ ቀዳምነት ተሰሪዐ ኣለኹ ማለት እዩ። ኣብኣ ኮፍ ተኢላ ግን እሰን፣ ኦልሬዲ ግን ኣብ ስነ ጥበብ ሰዓት እያ ጸኒሓትካ ክትፈልጣ ከላ። እዋ፣ ኣትያ ጸኒሓ። ኣብ ናይ ወዲ ኳዳ ተማሃሪት ነይራ ሽዑ። ኣዝዩ ደስ ደብል ኣጀማምራን ስጥመትን ወላ ኣብ ስክሪን ከይተረፈ ዝረአ ኬሚስትሪ እዩ ዘለኩም። ኣዝዩ ደስ ደብል እዩ። Thank you። ናይዚ መስርሕ ከ እስከ ክንፈልጦ ኣለና የገድሰና እዩ እሞ፣ ድሕሪ ሌላኹም፣ ኣብታ ድኳን ዝተፈጠረት ሌላ ማለት እዩ፣ ብኸመይ እዩ ናብ ፍቕሪ ድዩ ናብ ዕርክነት ክምዕብል ክኢሉ? ከመይ እዩ ቀጺሉ እቲ ሌላኹም? መዓስ ኢኹም ወፂኹም ሻሂ ክትሰትዩ ጀሚርኩም? እወ፣ ኣብታ ኬስኮ ከለና እንዲና ተላሊና፣ ከምቲ ዝበልኩ ቀዲመ ዝበልኩ ሽዑ ብድሕሪኡ እዩ፣ ኣብኡ ምስ ተላለና እሞ እንታይ ደኣ ሻሂ ዶ ንስተ ገለ ትበሃል ኢኻ ምሽ? ትበሃሎ ናይ ዕርክነት ነገር ኣሎ። እሞ ሓደ መዓልቲ ዶ ሻሂ ንስተ ገለ መለ? ሕራይ። ሓደ መዓልቲ ዶ ሻሂ ንስተ ገለ መለ ክንበሃል ጀሚርና። ብድሕሪኡ፣ ኦኬ፣ ኦኬ ኮይኑ ሕራይ፣ ሕራይ። እሞ መዓስ ኣብ ከምዚኣ መዓልቲ ተባሂልና፣ ብትኽክል ኮ ብዚኣ መዓልቲ እዚኣ ይብላኒ እታ ሻሂ ዝሰተናላ፣ ግን ከምኡታት ሕቶ ከም ዝነበረ ዝኩረ እየ። እሞ መዓስ ንግበራ ኣብ ከምዚ ተባሂልና ሽዑ ሻሂ ዝሰተናሉ ግዜ ነይሩ ማለት እዩ። ብከምዚ ጀሚሩ ሻሂ ምስታይ ጀሚርና፣ ብከምኡ ሽዑ እናቐጸለ እናቐጸለ ኣብዚ ደረጃ እዚ ክበጽሕ ክኢሉ ማለት እዩ። ቅስንታ ክስሕቅ ጸኒሕኪ። ገለ ዝዘከርክዮ ነገር ኣሎ መስለኒ። እዋ፣ ዘኪራ ትኸውን እያ። ኣነ ዝረሳዕክዎ ክህሉ ይኽእል እዩ። ኣይነና፣ የለን። ኣውፅያ ደኣ። ሕጅስ መልእ ኣሎ። ሻሂ ሰተናሉ መጀመርታ እኮ ከምዚ ዝበለኪ፣ ምሽ ሻሂ ንስተ ተባሂልካ ሻሂ ትሰቲ ገለ ኢኻ። ብድሕሪኡ እታ ቦታ ትዝክርያ? ዋይ፣ ኣይዝክራን። ወይ፣ ነዊሕ እንዲ። ነዊሕ እንዲ። ኣብ ዕርክነት ጥራይ 7 ዓመት ጌርና። ኣይዝክራን እዩ። ግን እንተይ ተራእዩኒ ክስሕቕ ጸኒሐ መሲልኪ፣ ምዛ ዝብለኪ ዘለኹ ሳምሪ ትበሃል መሓዛይ፣ ምስ ሜርንሲ ሻሂ ንሰቲ ኢልና ንወጽእ እሞ፣ ሕጂ ቢራ ፈትዉ እዮም ክልቲኦም። እታ ሕጂ ኣነ ዳካፈደሊ፣ ንሶም ከኣ ዳ ቢራ። ሕጂ በቲ ድሕሪት ኮይና፣ ከምዚ ገይራ ጥቕ ተብሎ ምሽ፣ እሱ ዳ ቢራ ብል። ኣቲ ንዕናይ ዳካፍ ብላ፣ እሞ እሱ እንዲ ደስ ኢልዎ ክሰቲ ደልዩ ዳ ቢራ ሒዙ። ዋላ ኣይትስተ ሓንቲ ክልተ ደስ ትብላ እንድያ፣ ግን በቃ ምስኡስ ከምኡ በቃ ኮፍ ኢላ ዋዕዋዕ ደለዎ ገለ ሻሂ ክሰቲ እያ ትደሊ። ሽዑ ኣነ ዳካፍ ብል ኣብኣ ስትመጽእ ሽዑ መኺድ እስኺ ብሉኒ። ሕጂ ንድሕሪት ተመሊሰስ እሱ ክዝክር ጸኒሐ ብኦም እየ ክስሕቕ ጸኒሐ። መወሳኺ ከዓ እጃ ተሓቲተ እያ። መንኩም እዩ መጀመርያ ንፍቕሪ ሓቲቱ? ዝራ ፍሉጥ እንድዩ። ደሓር ግን። ብኸመይ ድየ እዛ ሕቶ ኣምፂኣ መሲልኪ? ፍሉጥ እንዲ ገለ ምበልኩ ነይረ፣ ግን ዓንተይ ብጣዕሚ ትንእደካ ነይራ። እቲ መጀመርያ ጽቡቕ እዩ፣ በቃ ከምዚ እዩ ገይረስ ተመሲጠ፣ ልዕሊ እስኻ ዝገለጽካያስ ኣዝያ ገሊጻትካ። ሕጂ ስለ ተጠራጠርኩ እየ እታ ናይ ሓተት። ጓል እሞ ትፈልጥያ እንዲ ክባታ ኣላ እንዶ። ድርቅና ኣብ ከምዚኣ ኣላ። ኣብ ከምዚኣ ንቕጽ ትብላ ኢኽን ኣብ ከማ። ሕጂ መን ይበላ ምሻላ? እዋ። ስኸሎ ኣነ ወላ እንዳደለኻ? እዋ፣ እዋ፣ እዋ። ኣላ። ሓቅኻ ዳበልካ። ከመይ ነይሩ እቲ ህሞት ክሓተኪ ከሎ መጀመርያ? እዋይ፣ ከምዚ ኣቐዲመ ዝበልኩኺ፣ ዋላ ኣነ እኮ ኣይጸላእክዎን፣ ጸኒሐ ብውሽጠይ ማለት እዩ። እሱ ክሓተኒ እንከሎ ኸኣ፣ ዋ፣ ኣይሕደርኳን ከማን። ኣይሕደርኳን ከማን። ከለኹ ከይደቀሰት ትሓድር ነይራ፣ ከይደቀሰት። ናይ ብሓቂ። ምኽንያቱ ሞባይል ቴክስት ክትጽሕፍሲ ናብ ሸቓቕ ትኣቱ ነይራ። እዚኣ ሕጂ ብቕልዕና ክዝክራ እያ ክትነግረካ እያ ባዕላ። ቴክስት ክትጽሕፍሲ ፍርቂ ለይቲ ገለ ወጺኣስ ንሸቓቕ ትኣቱ ነይራ። ሽዑ ኣለኻ ዶ ደቂስካ ትብል ነይራ። ሕጂሲ ዳርጋ እወ፣ ግን እታ ሕቶ ቅድም ተሓቲታ እያ፣ ተሓቲታ። ግን እሳ ዳርጋ ሸቓቕ ትኣቱ ነይርካ እሱ? ቴክስት። እወ፣ ቴክስት ክጽሕፍ መን ኢኻ ይብሉኒ። ብኮቦርታ ገለ እትው ኢልኪ ገለ ትጽሕፊ ነይርኪ? እንድዒ ከምዚ ኣብ ገዛናስ ከምዚ ማራ ምስጢር ምሽ ኣለኪ ኣየውፅኣን እየ ነይረ። ክሳብ እታ መወዳእታ ዕለተ መርዓና ኣይፈልጥዎን እዮም ነይሮም ንሜሮን። ጥራይ ባባ እንታይ ይብለኒ፣ እታ ገዝኦም ናይ በዓል ሜሪ ናብዚ እንድያ፣ እታ ኬስኮ ካብዚ ኩርና እያ ደላ። ሕጂ ሓደ መዓልቲ ኣነ ዘለኹ መሲልዎ፣ ኣብታ ጫፍ ሒዙ ሸረር ኢሉ፣ ሰይ ኢልዎ ከምዚ። ኢልዎ ባባ። ደሓን ድኣ ኢልዎ። ደሓን እየ፣ ጋዜጣ ኣሎ ድዩ ገለ ኢልዎ። ሽዑ ቀጺሉ ኸይዱ። ሽዑ ጻዕዳ መኪና ነይራቶም ናይ ገዛ። እንታይ ይብለኒ፣ እዚ በዓል ጻዕዳ መኪና እኮ ምልስ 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 ይብል ኣሎ፣ እዚ ገለ ይብለኒ ነይሩ። ሕጂ ኣብታ ብኸምዚ ሰዓት እቲኣ ዝበልካ ይዛረብ። እሳ እያ ነይራ። ሸዓ ንሸዓ ቀይራቶ። ኣነ ገዛ በጺሐ ክሳብ ዝበጽሕስ ተቐይሩ። በረድ ደሓን ኣሎ ኢልካ ኢኻ መጺእ። እወ፣ እሳ ነይራሲ ሽዑ ተቐቢልዋ። እሳ ንገዛ ከይዳ፣ ገጀረት፣ ንእሽተይ ገጀረት እዩ ገዝኦም፣ ባይዘወይ። እሳ ንገዛ ከይዳ፣ ኣቦዋ ተቐይሩ። ኣነ ኸኣ እሳ ኣላ ኢለ ምጽእ ኢለ ሽዑ። ጀኒፈር እዩ ድብል ነይሩ ሽዑ። ሽዑ ከምዚ ከራስን ኢለሲ፣ እቲ ጀኒፈር ኢለ እቱ ተወኩስ ኣባ ጸኒሐኒ። ሰላም፣ ሰላም ኣባ፣ ሓንቲ ጋዜጣ ኣሎ ዶ ኢለ። እዎ፣ እንታይ ደኣ እሞ ውዒኻ ገለ ኢሉ፣ እታ ጋዜጣ ኢሉ። ጋዜጣ ድየ ሓሰብክዎ፣ ጋዜጣ ሒዘ ከይደ። ጀኒፈር ኢሉ እዩ ዝጽውዓ ነይሩ። ብኸመይ ኢኻ ከምኡ ኢልካያ? ዳርጋ መጸውዒት እንድየ ከምኡ ድብላ ነይረ። በቃ ምሻሎ ከምዚ ንባዕልኻ ንሰብ ጥምቕ ተብሎ። ብምስላ ንዓ መሲላ ገለ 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 ደይኮንኩሲ፣ ኣብቲ ሰዓት ጀኒፈርስ ህብብቲ ነይራ ኣብቲ ደርፊ ገለ መለ። ከም ደስ ኢልካ ትጽውዖ ዘረባ ምሻሎ። ከምኡ ኢለ፣ "እቲ ጀኒፈር ኣለኺ ድዩ?" ገለ። ቅሳነት ኢለ ከማን ኣይጽውዓን እየ ነይረ። እየ ድብላ ነይረ ኣብቲ ግዜ እቲ ማለት እዩ። ሕጂ ኸኣ ንህለትኪ እዚ ኣጋጣሚ እዚኣ ኸኣ ሸዓ ጓኒፋ እብለኪ። እዋይ። ቅስነይ ኣየሕደርክዋን ኢልክና እታ መልሲ። እወ፣ ኣብ ውሽጠይ ዝተጓጃጉጨ እንደ ነይረ። ሎሚ ዶ ጽባሕ ይብል ነይረ፣ ናይ ጓል ነገር ግን ኣሎ ምሽ። እምበር ክሓስበሉ ገለ እኳ ኣይበልኩን፣ ሕጂ ይሕሱኒ። ኣብ ከለኹ እየ ሕተሮ ጋቢለ። ከይዱ ኸዓ እቲ ግዜ እዩ ባርጋ፣ ምሽ ኣብ ሻሂ ምስታይ ገለ ጥራሕ ዳርጋ 6 ወርሒ፣ ዳርጋ ዓመት ገለ ገይርና ኢና። ብዘይ ዕርክነት? እወ፣ ኣብቲ ከባቢስ 6 ወርሒ፣ 7 ወርሒ ገለ ሳኾልና ሻሂ ንሰቲ፣ ገለ መለ ንስሕቕ ከም ዝብለኪ ዘለኹ ንፈላለ። ኣብቲ ሰዓት እቲ ኸዓ ሜሪ ኣብ ቦትኡ ስለ ዝነበረ፣ ከረን ማለት እዩ። ከረን መላለስ ገለ ስለ ዝነበረ፣ ብኸምኡ ኣብ ኩዕሾ ገለ ስለ ዝነበረ፣ እቲ ንረኸበሉ እዋናስ ኣዝዩ ውሑድ እዩ ነይሩ እቲ መጀመርታ። ድሕሪ ክንዲ ድመጽእ ዘሎ ማለት እዩ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ክቡራት ተዓዘብትና፣ መደብ ከመይ ትከታተልዎ ኣለኹም? ድሮ ኣብ ምጅማርና እዮም ደስሕቑናን ደጻውቱናን ዘለዉ። ጎኒ ጎኑ ከዓ ብዙሕ ናይ ፍቕርን ናይ ሓዳርን ተመክሮ ስለ ዘሕለፉ ኣብነታውያን ኢልና እውን ስለ ኣምፂናዮም ዘለና፣ ዘካፍሉና ተመክሮ ክህልዎም እዩ። ስለዚ ክሳብ መወዳእታ ክትከታተሉና ብኽብሪ ንዕድም። ከምዚ ክጠቕስዎ ዝጸንሑ፣ ከምቲ ኩሉ ኣብቲ ከባቢ 2000 ዝምድና፣ ፍቕሪ፣ ሓዳር ገለ ዝጅምር ዝነበረ፣ ናይ ቴሌፎን ከምዚ ናይ ሕጂ ይኮነን ነይሩ እቲ ምዕባለ። ስለ ዝኾነ ከዓ ካብ ገዛኻ ተሓቢእካ ቴክስት እናገበርካ፣ ብናይ ጎረቤት ጌርካ እንዳደወልካ እዩ ነይሩ እቲ ፍቕሪ። እሞ ኣብዚ እዋን እዚ ትፋቐሩ፣ ትደዋወሩ ዝነበርኩም ወይ ንእስነት ዘሕለፍኩም እንተለኹም፣ ሓሳባትኩም ኣብ ኮመንት ኣስፈሩልና። ስዒቡ ዝመጽእ ዕላልና እውን ኣብ መንጎ ክብርቲ ስነ ጥበባዊት ወይዘሮ ቅሳነት ወልዳይ፣ ከምኡ እውን ምስ ክቡር በዓል ቤታ ኣቶ ሜሮን ተወልደ፣ ከመይ ገይሩ እዩ ብከምዚ ዝጀመረ ፍቕሮም ናብ ሓዳር፣ ናብ ውላድ፣ ናብ ፍረ በጺሑ ዘሎ እዩ ክኸውን መደብና። ሕጂ እውን ምሳና ጽንሑ። ሜጊየ፣ ከመይ ኣሎ ኢንተርቪው እስከ? እንታይ ሓሳብ ደለኪ? ብጣዕሚ እዮም መሲጦምኒ። ክቡራት ተኸታተልትና፣ ከምዚ ክትሰምዕዎም ዝጸናሕኩም እዞም ክቡራት ሰብ ሓዳር ኣብ መንጎ ክልቲኦም ዘሎ ናይ ሰሓቕን ናይ ፍቕርን ምውህሃድ ባዕልኹም ትፈርድዎ ኢለ እየ ዝሓስብ። ከምዚ ክትዕለኩም ዝጸንሐት ቅሳነት ሓፍትና ንሜሮን ሓውና ክዕልኹም ዝጸንሑ ድማ፣ ነዊሕ ናይ ፍቕሪ ጉዕዞ እዮም ተፋቒሮም ሓሊፎሞ። ከምኡ እውን ቅድሚ ኣብ ዕርክነት ምእታዎም ንዓመት ዝኣክል፣ ካብ 7 ወርሒ ክሳብ ዓመት ዝኣክል እዮም ብምሕዝነት ከይዶም ተናቢቦም ኣብ ከምዚ ኣትዮም። ስነ ጥበባዊት ቅሱን ሓፍትና እውን ኣብ ወለዳ ዝነበራ ክብረት ዘርእዩ ብእዋና ብምእታው፣ ልቢ ወለዳ እናተኣዘዘትን ልቢ ኣፍቃሪኣ እናማረኸትን እሱ እውን ድርዒ ከም ዝኾኖ ናብ ሓዳር ንክቐጽል እዩ ሜሮን ሓውና ክነግረና ጸኒሑ። እንታይ ክሓተኩም ደልየ ቅሱን፣ ኣብ ቴክስት ፍሉይ መቐረት ኣሎ ካብ ብኣፍ ክትጋለጽ፣ ሓቂ ድዩ ድለ? እቲ ብኣፍካ ክትብሎ ዘይትኽእል ደፊርካ ንሰብ ኣብ ቴክስት ክትዕሎ ትኽእል ኢኻ፣ ስምዒታት ውሽጥኻ። እስከ ከመይ ነይሩ ኣብ መንጎ ክልቴኹም ንፍቕርኹም ዝድርኽ ነገር ነበሮ ወይ ብፍሉይ ትዝክርዮ ካብቲ ቴክስትታት? ናይ ቴክስት እንታይ ድዩ፣ ሜሪ ምድዋል እዩ ድፈቱ ነይሩ። ሓቂ ዘረባ፣ ኣነ ኸዓ ቴክስት እየ ድፈቱ። ድሓር ግን ኣቢሉ ኣቢሉ ኣብ ናተይ እዩ ርዒሙ። ብቴክስት ጥራሕ ኢና ንዕልል መብዛሕትኡ እዋናት። ካልኣይ ንምንታይ ይጥቀመሉ ቴክስት መሲልካ? ገዛ ንኸይርእዩኒ። ምሽ፣ ኣብ መንጎ ዋላ ምሽ ኮፍ ኢልካ ከለኻ ብሓንሳብ ድወለካ ገለ። ሕጂ እንድሕር ሒዝካያ እታ ሞባይል ወፂኻ መን እዩ ገለ ገለ ኣሎ። ሕጂ ቴክስት እንድሕር ኮይና ከምዛ ከለኻ ርእያ ኣቢልካ ኢኻ ስቕ ትብል እሞ። ክሸይን ተመሲልካ ዲኻ ወይ ትድቅስ ተመሲልካ ቴክስት ትፅሕፍ። ብኸምኡ እየ ቴክስት ምፅሓፍ ዝፈቱ ኣነ። ፍልይ ኢለ ወይ ኣብ ዓራት ደይበ ቴክስት ፅሕፍ ወይ ከዓ ከም ክሸይን ተመሲለ ከዓ ሽቓቕ ኣትየ ንነዊሕ ሰዓታት ቴክስት ፅሕፍ ኣብ ገዛ። ንኸይርእዩኒ እየ ይጥቀመሉ ነይረ። እስከ ኣብቲ ስምዒታት ውሽጥኹም ከ ሜሪ ሓወይ ንቕሱን ብኣካል ደፊርካ ክትብላ ዘይትኽእል ነገራት ነይሩ ክኸውን ይኽእል። ኣብ ቴክስት ልክዕ ዶ ትፅሕፈላ ነይርካ? እወ፣ እወ፣ ትኽክል ኣለኻ። ማለት እቲ ክትብልያ ዝጸናሕኪ እሳ እያ። እታ ቀንዲ መግለጺኣ ብኣካል ተራኺብካ ክትብሎ ዘይደሊ ነገር ኣብ ቴክስት ትደፍር ኢኻ። ካባኻ ምርሓቕ ምስ በለት ትደፍሮ ኢኻ ኣብ ኮሚታት። ስለዚ ኣብ ገዛ እናኣተናሉ ቁሩብ ኣብቲ ግዜ እቲ እንታይ ነይሩ መሲልኪ ቴክስት ከጽሕፈና ዝኸኣለ ክሳብ ምሸት ደፊርና ክንጸሓሓፍ ዝግበረና። ኣነ ይተሓዝለይ ኣጋጣሚ ኣብ ገዛ ኣቦይ ወላዲየይ፣ ነብሱ ይምሓሮ ወዲ 98 ዓመት እዩ ዓሪፉ። ኣብቲ ግዜ እቲ ቁሩብ ልቢ ዘንቢላ ገለ ዕቤት ስለ ዝነበረ፣ ኣብ ምሕላው ወላዲየይ ነይረ ኣነ። ስለዚ ኣብቲ ግዜ እቲ፣ ኣቦኻ ክዘናጋዕ ትደልዮ ገለ ኣብቲ ገዛ ሕጂ በይነይ እየ ነይረ ኣነ። በይነይ ኣብ ገዛና በይነይ። ኩሎም ኣሕዋተይ ደገ እዮም። ኣነ በይነይ እየ ነይረ ኣብ ገዛ። ስለዚ፣ ሓንቲ ትሕግዘና ሰብ ነይራ። ምስኣ ኮይንና ኢና ንወላዲ ንሕልዎ ኣብቲ ገዛ እቲ ማለት። ሕጂ እንታይ ኣሎ ናይ ወላዲ እንድሕር ኣብቲ ተኣሽሙ ኮንካ ካብ ገዛ ክወፅእ ደሊ። ገዝኡ ከሎ ኣይገዛይን ይብለካ፣ ገለ ከምኡታት ኣሎ። ሕጂ ነቲ ነገራት ኮፍ ኢልካ ንዕኡ እንዳሓለኻ፣ ንዕኡ እንዳረኣኻ፣ ቴሌቪዥን ወሊዕኻ፣ ምስኡ እንዳተዘናጋዕኻ፣ ቴክስት ከዓ ኣብኡ ከለኻ ከዓ፣ ፍቕርኻ ከዓ ኣብኡ ከለኻ ከዓ፣ ቅጫኻ ተብስል ማለት እዩ በቲ። ተማልእ። ሕጂ ከምኡ ነይሩ። እቲ ኣብ ቴክስት ጸቒጥና መጽሓፍ ኢና። ምኽንያት ኣነ ከምቲ ክትብለኪ ዝጸንሐት እያ። ቴክስት ምጽሓፍ ኣይፈቱን እየ ኣነ። ካብ ቴክስት ክጽሕፍ ክድውል እዩ ዝቐለኒ። ብምድዋል እየ ዝፈቱ ነይረ። ደሓር ግን ከምዚ ትብለኪ ዘላ ኮፍ ኢልካ ቴሌቪዥን እንዳረኣኻ፣ እንድሕር ጽቡቕ ኣለኻ ኣብቲ ገዛ ቡን እንዳሰተኻ ገለ እንዳዕለልካ፣ ቴክስት ተሒዝካያ፣ ቴሌቪዥን ኣሎ ድዩ ሰብ ኣሎ ድዩ ምሳኻ ኣይትዝክርን ኢኻ። ምኽንያቱ መዓስ ናብታ በታ ሞባይል ኣትየ መዓስ ኣብታ ድላቶ ይኸድ ኢኻ ትብል። ከምኡ ጌርና ቴክስት ንጸሓፍ ነርና። ዛትስ ዋይ ብኸምኡ ኸኣ ንቴክስት ፈትየ ኣነ ማለት እዩ። ማለትሲ ከምቲ ዝበልክዮ ፍሉይ መቐረት ኣለዎ ናይ ቴክስት። ዛትስ ዋይ ኣብቲ ቴክስት ክርዕም ፈቲና፣ ክኢለ ማለት እዩ ኣነ። ንሳ ኣትያትካ ናብ ቴክስትስ ዝያዳ ግን ንስኻ ኣነ ገሊጽካዮ። ፈትየ ሽዑ ብድሕሪያ። ደሓን እዩ። ኣስፋሕ ኣቢሉ ክገልጽ ይኽእል እዩ ሜሪ። ኣነ ዶ ተዋሳይ ኮይነ ልዕሊያ? ልዕሊያ ተዋሳይ ኮይነ ኣነ። ዋ። ኣብ ፈለማስ ተሰኪፈ ነይረ፣ ክኾርዕ በዓል ቤት ከየ ድብላ ነይረ። መጀመርታ። ናይ ብሓቂ? ኣለኹዋ። ደሓን ኢለክ እንደ እሞ ኣይሰማዕኽን እንዲኺ። ቅሱነይ ካብቲ ካብ ገዛ ዘሕብኣኪ ዝነበረሲ ተወሳኺ ምኽንያት ነይሩ ዶ ይህሉ? ብጀካ ጓል ኣንስተይቲ ምዃን፣ ማለት ጓል ኮይንካ ቅድሚ ኣብ ዝኾነ ዝምድና ወይ ሕጸ ምብጻሕካ ተቐዳዲምካ ንቤተሰብካ ንኣዝማድካ ኣይትነግርን እያ ጓል ኣንስተይቲ ብልምዲ ማለት እዩ። ግን ተወሳኺ ምኽንያት ነይርዎ ዶ ይኸውን? ምስቲ ቀልጢፍኪ እተዊ ትበሃልዮ ዝነበርኪ ድዩ? ወይ ገዛ ድዮም ዘይቅበልዎ ነይሮም? እዚ ኩሉ ዓመታት ክትሓብዮሲ 7 ዓመት ቀሊል ኣይኮነን ንኣፍቃሪኻ ካብ ስድራኻ ክትሓብኦ። እወ፣ እንታይ መሲሉኪ፣ ኣነ ኣብ ገዛ ንእሽተይ እንድየ፣ ንእሽተይ ናይ ገዛ እየ። ሕጂ ንኸምኡታት ዝኣኸልኩ ኮይኑ ኣይስምዖምን፣ ዋላ ተመርዕየ ስጋብ ዝወጽእ። ጌና ንእሽተይ ደለኹ ጥራሕ ኮይኑ እዩ ዝስምዖም። ምስቲ ስራሕና ዝነበረ ገለ ኸኣ ንኹሉ ነገር ኣብ ውሽጠይ ክገብሮ እየ መሪጸ ስጋብቲ መወዳእታ ድኸውን። ካልኣይ ድማ ናይ ህይወት ነገር ብዙሕ እንድዩ። ክትውድእ ዲኻ፣ ክትፈላለ ዲኻ፣ ገለ ትፈልጦ ነገር የለን፣ እንትርፎ ሓደ ፈጣሪ። ንኸምኡ ስለ ዝኾነ እየ ኸኣ ኣብ ውሽጠይ ክገብሮ መሪጸ። እቲ ናይ ቴክስት ጸገም ከኣኒ፣ እወ፣ መን እዩ ኣሎ? ማተይሲ ተደዊሉ ወይ ገለ ኾነ፣ መን ደኣ ኣሎ? ገለ መለ ይብላኻ እየን። ምዕባይ ኣዋልድ ኣሕዋትካ ኣለዋኒ፣ እቶም ኣወዳት እኳ የለውን ኣብዚ ዓዲ። እተን ኣዋልድ ከኣ ምዕባይ ኣብ ገዛ ምሳይ ስለ ዝነበራ ክርእያለይ ኣይደልን እየ ነይረ። እዚኣ ጉድጓድ እያ ገለ እየን ድብላኒ፣ ትዛረብኒ እየን። ሕጂ ምእንታን ንኸይርእያኒ እየ እምበር ካልእ ጸገም የብሉን። ንኸይፈልጥዎ ግን ኣብ ውሽጠይ ገይረ በታ ቴክስት ጥራሕ ንዕልል ነይርና ኣብቲ ሰዓት እቲ። ዋይ ምሽጢር። ካብ ናይ ክልቴኹም ዝገረመኒ ነገር ግን ዕቃበታትኩም እዩ። 8 ዓመትሲ ክትጻወሮ ኣይትኽእልን ኢኻ፣ ንኣዕሩኽትኻ መዋዕልትኻ ከይነገርካ። ኣክሽሊ ቅሱን እኳ ንውሑዳት መሓዙትኪ ነጊርኪ እንዲኺ። እሱ ግን ነቶም መጻወቲ ደቂ ጋንትኡ፣ ደቂ ኩዕሶ ዋላሲ ኣብ ኣጋ መርዓኻ ኢኻ ነጊርካዮም ከም ዝነገር፣ ከም ዘዕለልካና ማለት እዩ። ሕጂ እዚ ዓይነት ባህሪ ኣብ ውሑድ ሰብ ኢኻ ትሪኦ። ከቢድ እዩ ኸኣ ንኽትላበሶ ከማን እዚ ባህሪ እዚ። ከምዚ ናትኩም ርእየ ኣይፈልጥን እየ። በዚኣ ኸኣ ከድንቐኩም እፈቱ። Thank you፣ ምስጌ። እሞ እዚ ኩሉ ተሓሊፉ እስከ ናይ ምሕዝነት እዋን ተሓሊፉ፣ ተሓታቲትኩም ኣብ ቀረባ ጸኒሕኪ ኣቢልኪ ኣቢልኪ ከም ድሓተኪ ጌርኪ ሓሊፍኩሞ ካብ ምሕዝነት ናብ ዕርክነት ምስግጋር ወይ ትራንዚሽን ሲ ከመይ ነይሩ ኸውን? ሜሪ ዶ ትመልሳ እዚኣስ? ኣይ፣ ደሓን ሃብያ ደኣ። ኢልካ? ሃብያ ደኣ በኸያ። ኣፍቂዶም እዮም። ጽቡቕ ነይሩ ብጣዕሚ። ኣብ ፍቕሪ ምስ ኣትኻ ኸኣ ምሽ እቲ ትደልዮ ዝነበርካ እንድዩ፣ እቲ ትምነዮ ዝነበርካ እንድዩ በብቑሩብ ድመጽእ ዘሎ። ብጣዕሚ ጽቡቕ ነይሩ። በቃ መዓስ ውዒላስ መዓስ ትመሲ ኢኻ ትጽበ፣ እታ ምሸት ሻሂ ትሰትየላ እዋን ኢኻ ትጽበ ኩሉ ግዜ። እቲ ኬስኮ ኸኣ ድሕሪ ከምዚ ትብለይ ዘለኻ ኣብ ፍቕሪ ምስ ኣተና ድሕሪ 2 ዓመት፣ ዳርጋ 2 ዓመትን ገለን ከኣ ገዲፍናዮ ኢና እታ ኬስኮ። ስለዚ እቲ ሌላና ግን ደልዲሉ ስለ ዝኾነ ብደገ ደገ ኢና ንራኸብ ነይርና። ኣብ ፍቕሪ ኸኣ ጥዑም ህይወት ኣሕሊፍና። ሓቂ ዘረባ ድሕር ኢልካ ክትዝክሮ ከለኻ ጥዑም እዩ። ነየን ገሊጽካ ኢኻ እሞ ነየናይ ክትገድፎ? ምቁር እዩ ሓቀያ። ሜሮን ሓወይ ከ ከመይ ነይሩ ኸውን ብወገንካ እስከ እዚ ምስግጋር ሓሳብ ልብኻ ምስ ሰመረልካ ዝነበረ ህይወት? እዋይ፣ መቸም ፍቕሪ ጥዑም እዩ ብዓለም። ማለትሲ፣ ቅድሚ ኩሉ ትሰርዖ ነገርስ ፍቕሪ እዩ። ኣነ ሕጂ ቅድሚ ገንዘብ፣ ቅድሚ ንዋት፣ ቅድሚ ዝኾነ ነገር ፍቕሪ ይሰርዕ። ካብ ኩሉ ብዙሕ ብልጫታት ኣለዋ ቅሳነት ኣብ ኣባይ ወላ ኣብ ገዛና ብሕልፊ ኣባይ ኣብ ገዛና ከዓ ብዙሕ ብልጫታት ኣለዋ። ድሓር ዛ ቀሲልና ክንዕልለሉ ኢና እምበር ብዙሕ ብልጫታት ኣለዋ። ኩሉ ግዜ ኣብ ፍቕሪ ጉዕዞ ሲ ዘሎ ነገር እዩ። ከምዚ እምኒ ምስ እምኒ ጋጮ ይበሃል። ምጉርፋጥ ዘሎ ነገር እዩ። ሓቂ ዶ ድሌተይ? ሕጂ ተጓራፊጥኩም ትፈልጡ ዶ? እዋ፣ ኣነ እኮ ካብታ ትዝከረኒ ካብ ዝርዳእኒ ምስ ቅሳነት ከምዚኣ ተጓራፊጥና ንፈልጥ ኢና ይብልኒ። ግን ኣሎ ከዓ እሱ ከዓ ግዴታ እዩ። ከምቲ ቀዲምክ ዝበልክያ እምኒ እምኒ ከማ ንጋጮ ዝበልክዮ ኣሎ። ሕጂ ንሱ ኣበይ ኢና ንጋራጮ ግን ተልክኒ፣ ኣብነት ሕጂ ቅሳነት ከም ዝፈልጥያ ኣርቲስት ስለ ዝኾነ ኣብ ኣርት ከላ ገለ ዘጓነፈና ነገራት ኣሎ ከምኡታት። ንኣብነት ሕጂ ዳይሬክተራት ኣለዉ፣ ምስኣ ዝሰርሑ ዓበይቲ ዳይሬክተራት ማዕረ ከም ኣጋጣሚታት ማለት እዩ። ኣብ ቅድመይ ቅድሚ ሕጂ ክበብፅሓ ኢለ ምስ ከድኩ ኣብ ሓደ ቦታ ፊልም ክሰርሕ ኢላ ማዕረ ዝፀረፋ ሰብ ኣሎ ዳይሬክተር ኣባይ ኣብ ቅድመይ ማለት እዩ። ሕጂ እቶም ከመይ ፀሪፍዋ ማለት? ሕጂ እቲ ስራሕ እንዳሰርሐት ከላሲ ካብ ቃላቶም ክወፅእ ዘይግባእ ቃላት ምሽ ኣሎ። ዓበይቲ ኣርቲስት ናህና ዳይሬክተራት ኣለውና። ሕጂ ኣብቲ ትሰርሓሉ ዝነበረ ሰዓት ቁሩብ ጌጋታት ከተርኢ ምስ ረኣያስ ፀሪፍዋ። ብስምዒት ማለት እዩ። ብስምዒት ተበገሰሲ ፀሪፍዋ። ሕጂ ነዚ ከምዚታት ኣነ ከዓ ኣብቲ ስራሕቲ ኣቋርፅ እያ እዛ ስራሕ እዚኣ ንዕና ኢለ ንገዛ ሒዘ እያ። ዛትስ ዋይ ንቅሳነት ካብ ኣርት ከኣልያ ክኢለ ዘለኹ ማለት እዩ። የላን ብዙሕ የላን ኣብ ኣርት ሕጂ። ሜሪ ሓወይ ከምዛ ትብለን ዝፀናሕካስ ኣብ መንጎ ስራሕ ብስምዒት ኣሎ ቅሱን ጌጋታት ገይራ ኣብ ስራሕ ፀሪፍዋ ብስምዒት ኢልካን እሞ ሽዑ ማለት ዲኻ ኣቋሪፅካ ወሲድክያ ካብቲ ስራሕ ዋላስ? እዋ ሽዑ እንዳሰርሐት ኣብ መንጎ? እዋ ሽዑ እንዳሰርሐት ካብኣ ተታሒዝና ኮይና እታ ስራሕ ምልእቲ ከማን ኣይወደአታን። ብኣ ገይራ ገዲፋታ? እዋ ኣይወደአታን። ስለዚ ከምዚታት ክትርኢ ከለኻ ኸ ኣብ ሓዳርካ በዓልቲ ቤትካ ከምኡ ዓይነት ፀርፍታት ሕማቕ ኣፀያፊ ፀርፍታት ገለ ክትሰምዕ ከለኻ ነቲ ኣርት ብከምዚታት ኣይትድግፎን። እዚ ነገር እዚ ብሓዳር ኣትዮም ከለኹም ድዩ ዋላ ፍቑራት ከለኹም? ኖ፣ ቅድሚ ሓዳር። ቅድሚ ሓዳርና። እዚ ሕጂ ክንኣቱ እንዳበልና ተቐራሪብና ኣለና። ንሓዳር ክንኣቱስ ተቐራሪብና ኣለና። ምክንያቱ ንገዛ ክትነግሮም ኣነ ነጊረያ ኣለኹ፣ ንገዛ ክትነግሮም ምዃና ገለ ተዳሊና ኣለና። ዛትስ ዋይስ ግን ኣብዚ ሰዓት እዚ ክነግረክ ገዛና ኦልሬዲ ቅሳነት ኣትያ ኣላ። ትመፅእ ገዛና ነቦይ ምሳይ ኮይና ትሕግዘኒ ኣብቲ ገዛ ኩሉ ዘሎ እንዳ ቡን ቤና ኣላ፣ ከረዴንሳ ቤና ኣሎ እንድሕር ትፈልጥ ኮይና እኮ ኦልሬዲ ሓዳር ኣትያ ኣላ ማለት እዩ። ከቢድ ውሳነ ኢኻ ወሲንካ። ሓቂ ዘረባኻ ኣብ ቦታኻ ኮይንካ ክትሪኦ ፍትሓዊ ኣይኮነን። ማለት ንስለ እንጀራ፣ ንስለ ስራሕ ወይ ከዓ ንስለ ፓሽን ኢላ ትወፍሮ ክሳብ ዝሃለወት ኣብ ዋጋ ክብራ ኣብ ነብሳ መፂኡ ከጥቅዓ ስቕ ክትብል ኣይትኽእልን ኢኻ፣ ደስ ክብለካ ኣይክእልን እዩ። ኦፍ ኮርስ ከም ሰብኣይ ከዓ ከም በዓልቲ ቤትካ ከም ካልኣይትኻ ከዓ ክትከላኸል ወይ ስጉምቲ ክትወስድ ነይርካ ይኸውን። ቅሱነይ ኣብዚ እንታይ ነይሩ ክኸውን እስከ ግብረ መልስኺ? ንስኺ ኣብቲ ሞያ ስለ ዝፀናሕኪ እቲ ስምዒታት እቲ ምጉርፋጥ ምናልባት ንቡር ኮይኑ ይስማዓኪ ነይሩ ይኸውን እሞ እንታይ ነይሩ ግብረ መልስኺ? እወ ድሌተይ፣ ሓቂ ዘረባ ይስምዐካ እንዲ ዝኾነ ነገር ሰብ ክፀርፈካ። ንሕና ግን ኣብቲ ኣርት ስለ ዘለና ኣብቲ ሰዓት እዚ እውን ዝጎደለኒ ጉድለት እውን ገለ ኣይነበረን። ገለ ገለ ፀገማት ዘለዎም መሳርሕትና ኣርቲስት ኣለዉ። ኣብታ ዝነበረት እዋን ክሰርሕ ኢለ ምስ ከድኩስ ቅድሚኣ መዓልቲ ስእሊ ነይራትኒ ምስ ካልእ ስለ ምስቲ ወዲ ንሱ በኣሲ ስለ ዝኾነ ነኺስለይ እዩ ፀኒሑ ኣብታ ስራሕ ማለት እዩ። ንምንታይ እንታይ ፀገም ኣሎ? ኣነ ንኣብነት ኣነ ምስጊን እንድሕር ንሰርሕ ኣለና፣ እሳ ዳይሬክት ዝገበረቶ ኣነ ዳይሬክት ዝገበርኮ፣ እስኺ ከም ተዋሳኢት ተመፂኺ ንኩሉ ማዕረ ዳ ክትከድለክ እምበር ንሓደ ወገን ክትውግኒ ነቲ ስራሕ እውን ኣይፍቅደልናን እዩ ንዓና። ሕጂ ኣብ ናይ ክልቲኦም ዘሎ በኣስስ ነቲ ተዋሳኢ ግዳይ ገይርዎ። ኣብ ሰዓት እትስ ምስቲ ስእሊ ነይሩኒ ምስቲ ሓደ ዳይሬክተር፣ እንደገና ንፅባሒቱ ምስ ከድኩ ናብቲ ሓደ ዳይሬክተር እዩ፣ ናይ ትማሊ ናቱ ደስ ስለ ዘይበሎ እዩ ዘይበሎ ሓደ ነገር ይለኺፍኒ ሽዑ። ተረዲኽኒ? ብውሽጡ ስለ ዝፀንሕ እዩ። ንምንታይ ምስ ክስቶ ዝሰርሕ፣ ምስ ክስቶ ዝሰርሕ ገለ ዝበሃል ሰብ ምስ ጣዕሞ ክሰርሕ በዚ ኣጋጣሚ ከለኹ ከብርሃ ዝደሊ ሰብ ንእንጀርኡ ኹን ወይ ንዕጋበቱ ኹን ድሌቱ ስጋብ ዝኸዶ ነቲ ኣርት ምስ ደስ ዝበሎ ንኽሰርሕ መሰሉ እዩ። ሕጂ ኣብቲ ሰዓት እቲ ከዓ ስለምንታይ ምስቲ ሰሪሕኺ ዝዓይነቱ እያ እምበር ወይ ኣብቲ ስራሕ እውን ዘጉደልኩሉ ነገር ኣይነበረን። ድሕሪ ቀኒ ሜሮን ምስ ሙዒ ሽዑ ምስ ሰምዖ ድማ ንዑ ሓሪቑ ምስቲ እቲ ኣርት እሱ ብዙሕ ነገር ኣነ ክሰርሐሉ ዘይደሊ ንዓይ ተሰሚዕኒ። ምስ ንዑስ ምስ ካልኣይ መደረብታ እዩ ኮይንዎ። ነቲ ስራሕ ንክገድፎስ ብዙሕ መመኽነይታታት ረኺቡሉ ኣብቲ ሰዓት እቲ ማለት እዩ። ብዝኾነ እታ ስራሕ ገዲፍናያ ኢና ከይድና ሽዑ። ብድሕሪኡ እውን እቲ ዳይሬክተር ደዊሉለይ እታ ስራሕ ክሰርሓ ከም ዘይክእል ከኣ ሓቢረዮ ማለት እዩ። እታ ስራሕ ኣይሰራሕኩዋን ብድሕሪኡ። ኣነ በዚ ዕላል ናይ ሜሪ ሓውና ወሲደሲ ኣብ ስራሕ ድያ ብዙሕ ንፍዕቲ ምዃንኪ ይፈልጥ እየ። ኣብ ስራሕ ድያ ብዙሕ ግዜ ትጋገ ነይራ ኮይና ሓሪቑ እንደ ኢለ ነይረ። ኣብሪህክያ እንዲኺ ብስራሕ ሓቅኺ ኣለኺ። ምስ መን ከም ትሰርሕ እስኻ ንእንጀራኻ ኢልካ ክሳብ ዝወፈርካ ምስ ድላይካ እንድዩ። እስኺ ብወገንኪ ዋላ ሜሮን እንተዘይክልክለኪ እዛ ስራሕ እዚኣ ምሰራሕክያ ማለት ድዩ? በታ ዝገበረኪ እቲ ሰብ? ኣነ ምሰራሕኩዋ ኣብቲ ኣርት ስለ ዘለኹ ንግዚኡ ሓሪቐ ንሽዑ ንገዛይ ክኸይድ እኽእል እየ። ምስ ዝሓልኩ ግን ተዘራሪቡ ድዩ ሶሪ ምስ በለኒ ግን ምሰራሕኩዋ። በርከስ እቲ ዝሰራሕክዎስ ዳርጋ 10 ሲን ዲና ገለ በጺሕና ነይርና ኢና እቲ ስእሊ። ከይዱ እዩ ነይሩ እቲ ስእሊ። ዕርቡን እውን ወሲደ እየ፣ ፍርቂ ዕርቡን ማለት እዩ። ናይቲ ሰልዲ ገለ ምስቲ ዝነበረ ናይ ኣርት ስራሕ ዘጋጠመና ኣነ ሓቂ ዘረባ ሸፈፍ ኢለ ምሰራሕኩዋ ነይረ። ሜሮን ስለ ዝሰምዓ ግን ክትከውን ኣይከኣለትን። ካብ ነቲ ሰብ ክኸስር፣ ካብ ንሜሪ ድኸስር ነታ ስራሕ ክኸስር ይሕሸኒ። እሳ ስለ ዝኾነት ከኣ ነቲ ሰብን ስቲል ናው ምስቲ ሰብ ተኸሳሲርና ኢና። እዚ ቅሩብ ግዜ ግን ኣብ ናይ ሓደ ኣርቲስት መርዓ ምስ ተራኸብና ሶሪ ኢልኒ እቲ ዳይሬክተር። ስለዚ እስታ ተጻረፈኪ ከባድ እያ ነይራ ማለት እዩ። ክብሪ ሰብኣይ ክሳብ ትትንክፍ። እወ፣ እወ፣ ሜሮን ሓቂ ዘረባ። ደሓን ትትረፈና ኣብ ከምዚ ትጸርፊ ክንብሎሲ ኣይጽቡቕን እዩ። ኣብኡ ከሎ ብድብድብ ይኹን ማለት እየ። እምበር እቶም ኣርቲስት ናይ ዓድና ሕማቓት ማለት ኣይኮንኩን። ብዙሕ ኩሎም ሓደ ማለት ኣይኮንኩን። ግን ኣብታ ሰዓት እቲኣ ኣነ ብዝሰማዕኹዋ ንዓይሲ ማዕረ ከምዚ ድዩ ኣርት፣ እተን ደቂ ኣንስትዮሲ ኩላህና ካብ ኣዴታትና ተወሊድና፣ ኩላህና ካብ ደቂ ኣንስትዮ ኢና መጺና። ስለዚ ክብሪ ደቂ ኣንስትዮ ክህልወና ክኽእል ኣለዎ። ሓቀይ ድየ? ኣነ እንታይ እየ ንቐሳነት ኣይፈልጠንን እዩ ሰብቲ። ዝኾንኩ ኸኣ ይኹን ንቐሳነት። ኣነ ሒዘያ መጺአ ኣለኹ፣ ናብኣ ክመጽእ ከለኹ ዝኾንኩ ይኹን። ምስ ቅሳነት እንድሕር መጺአ ኣለኹ፣ ክብሪ ናታ ዘይኮነስ ክብሪ ናተይ ክሕሉ ነይርዎ በሃላይ እየ ኣነ። ተረዲእኽኒ? ኣነስ ኣብቲ ሰዓት እቲ በዓል ቤታ ኮይነ መጺአ ኣለኹ። ኣይፈልጠንን እዩ። ጎረቤታ ኮይነ እንተ ድመጽእ እውን፣ ባ፣ እንታይ ገደሸኪ ምበልኩ ኣነ ከም ጎረቤት ኮይነ። ከምዚ እንዳተጻረፍካ፣ ከም እንዳተዋረድካ ዘይተርፈካ ምበልኩ። ከም በዓል ቤት መጠን እሞ፣ ጽባሕ ንግሆ ከምዚ ገይራ ውላደይ ክትሓቑፈለይ፣ እዚ ዓይነት ጸርፊ ውርደት ተሰኪማ ክትከይድ ኣይደልን እየ ኣነ። ሶ ዛት እየ ኸኣ ቅሳነት ካብ ኣርት ቁሩብ እልይ ኣቢለያ ዘለኹ። ኣለዉ ንፉዓት ኣርቲስት፣ ደፍቅደላ ግዜ ኣሎ። ኣይትሓዝለይ፣ ከም በዓል ወጊሑ ገለ ኣለዉ። ገለ ገለ ትኸይድ እያ። ማለትሲ ምስ ክብረቶም ድኸይድ ኣዝዮም ንፉዓት ኣርቲስት ኣነ ዝብሎም ማለት እዩ። ፈላልይዎም እዩ። ኣሎ። ክሰርሐሎም ዝኽእል። ኩስቶ ከምዚኣ ወረቐት ሂብኒ ኣሎ እሞ ክሰርሓ ዶ ትብለኒ? መን እዩ ኩስቶ ተኢላሃኒ፣ ኦኬ፣ እዚ ተኾይኑ ኪዲ። ኩሉ ግዜ ኣንነት ናይ ሰብኣይ ዝትንክፍ ነገራት፣ እታ ሰበይቲ እውን ከም ዝቕሱን ሓፍትና ዝገበረቶ ለባም ውሳኔ እያ ክትውስን ዘለዋ። ክንዲ ዋጋ ክብራ ዝመጽእ ኣይኮነን እሞ፣ ከመይ ትርእዮ እዚ ነገር እዚ? ናይ ብሓቂ ከባድ እያ። ኣነ መጀመርታ ድመሰጠኒ ነገር፣ ንሱ ንስለ ክብራ እዩ ነቲ ስጉምቲ ወሲድዎ። ማለት ንሳ ማለት ኣካሉ ስለ ዝኾነት በዓልቲ ቤቱ። ንሳ ኸኣ፣ ቅስነይ ከኣ፣ ይቕሬታ፣ በዓል ቤታ ከምኡ ገይሩ ክብረቱ ብምትንካፉሲ፣ ልዕሊ ኩሉ ሰሪዓቶ ማለት እዩ። ካብ ንዕኡ ድኸስር ኩሉ ይኽሰሮ ኢላ። ጽቡቕ ነገሩ ከኣ ድሕሪ ሜሮን ከኣ ኩሉ መጺኡ፣ ማለት እቲ ሓዳር መጺኡ፣ እቲ ውላድ መጺኡ፣ እቲ ስራሕ እውን ብሕጂ ኣሎ። ክቡራት ተዓዘብትና፣ ኣብዚ እንታይ ይኸውን ሓሳብኩም እስከ? ምናልባት ኩሉ ሰብ ሓደ ኣይኮነን። ሜሮን እውን ከምዚ ኣቐዲሙ ዝጠቐሶ፣ ንኹሉ ብሓደ ትጥምቶ ማለት ኣይኮነን። ሽሕ ግዜ እቲ ስነ ጥበብ ዝበሃል ስራሕ ኣብ ሓደ ፕላትፎርም ይዘርጋሕ። ኣካይድኡ፣ እቶም ኣብኡ ዝሰርሑ ኣብ ነንሕዶም ዘለዎም ክብረት ክፈላለ ይኽእል፣ ከም ኩሉ ኣብዛ ዓለም ዘሎ ስራሕ ማለት እዩ። ስለዚ ዋጋ ክብረትን ዋጋ ስራሕን ዋጋ እንጀራን ፈላሊኻ ይረአ ምዃኑ፣ ሓደ ሰብ ከኣ ከስርሓካ ከሎ፣ ምናልባት ናይ ኩልኹም ሓሳብ እውን ክሰምዕ ደሊ፣ ነቲ ትህቦ ዘለኻ ኣገልግሎት እዩ ድገዝኦ። ሰራሕተኛ ገዛ ኮንካ መጺኻዮ፣ ለቕላቒ ገዛ ኮንካ መጺኻዮ፣ ዋና ኮንካ መጺኻዮ ብዘየገድስ፣ ክገዝኦ ከሎ ነቲ ትህቦ ዘለኻ ኣገልግሎት እዩ ዝገዝኦ ዘሎ እምበር፣ ከም ሰብ ንዓኻ ኣይኮነን ዝውንነካ። እዞም ኣዝዮም ክቡራት ኣሕዋትና፣ ስነ ጥበበኛ ምስ ስፖርታዊ ኸኣ፣ ሽሕ እኳ ካብ በበይኑ ድሕረ ባይታ እንተመጹ፣ ኣብ ክብረትን ኣብ እንጀራን ኣብ ነንሕድሕድካ እውን ምክብባርን ምብልላጽን ተመሳሳሊ ሓሳብ ስለ ዝጸንሖም፣ ጽቡቕ ውሳነ ወሲኖም፣ እቲ ንዕኦም ዘዕግቦምን ዘዋጽኦምን፣ ብኡ ኸኣ ክሳብ ሕጂ ብሩኽን ቅዱስን ዝኾነ ሓዳር ይመርሑ ኣለዉ ማለት እዩ። ስለዚ ኣዝዩ ደስ ኢልኒ ንዓይ። ተዓዘብትና እውን እንታይ ይብሉ ኣብ ቦታ ኮመንት ክንጽበዮም ኢና። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ዕላልና ቀጻሊ እዩ ዘሎ፣ እናመቀረ እዩ ዝኸይድ ዘሎ። ኣነ ብጣዕሚ እዩ ደስ ኢልኒ ዘሎ። ዲሎ ሓብተይ ከመይ ደለኺ? ኣዝየ፣ ኣዝየ እምበር። Thank you። ሕጂ እንታይ ክሓተኩም ደልየ መስለኪ? ብጣዕሚ እንደ ተሃንጢየ ዘለኹ። ክሳብ መዓስ እያ እዛ ሌላስ ከይተላለዩ ክሳብ መዓስ እያ ክትቅጽል እንደ ዝብል ዘለኹ። ናብኣ ከእትወኩም በቃ። ሕጂ ደኣ እሞ እንታይ? መዓስ ኣላሊኽዮም ምስ ስድራኺ? ንሜሪ ዳርጋ ኣብ መወዳእታ እየ ምስ ገዛ ኣላለዮ ክንውድእ ኢልና ምስ ተረዳዳእና ማለት እዩ። ሓፍቱ ካብ ደገ መፅያ ነይራ፣ ፍሮይን ተወልደ። በዚ ኣጋጣሚ ከዓ ኣነ ናይ ፍሮይን እንደኾነ መግለፂ ይሃብኩን። ዝፈትዋ ከም ኣደይ፣ ከም ሓፍተይ፣ ከም ሓማተይ፣ ከም ንዕልተይ፣ ከም ኩሉ እትኾነኒ ኣደ ደቀይ። በዚ ኣጋጣሚ ሲ ከየመስገንኳ ክሓልፍ ኣይደልን እየ። ከምዚ እንታይ ድበሃል ደኣ ከይከውን እምበር፣ ኣነ ቀቅድሚ መርዓይ ዝነበረ ካብ ሕፀ ኢልና ዝሓሰብናዮ፣ ክሳብ እዛ ሕጂ ሰዓት ዘሎ ወፂኣ ኣነ ኣብ ቡቲክ ክዳውንቲ ገዚአ ይፈልጥን እየ። ኣነ ኮንኩ ዋላ ደቀይ ኩሉ ግዜ። ምስጋና ግባእ እዩ፣ ሓቂ። ናይ ብሓቂ ብጣዕሚ እየ ዝፈትዋ ካብ ልበይ። ኣምላኽ ዕድመን ጥዕናን ሂቡ ኣደ ደቃ ክገብራ፣ ከምኡ ድማ ንነዊሕ ዓመት ክትጸንሐለይ ንዓይ ክጥዕመኒ ንኣምላኽ ይልምን ማለት እዩ። ፍረወይኒ ሓፍትና ኣብ ዘለኻ ኣሊኺ፣ ፍረወይኒ ተወልደ ፍሬታ፣ ብሽም ቅሱንን ብሽም በዓል ቤታ ሜሮንን ብሽም ኩላትና ኣባላት ህድሞና ነባሪትን ኣዚና ነመስግነኪ። ዕድመን ጥዕናን ይሃብኪ ምስ ደቅኺ። ሰሰናዩ ንዓኺ ንብለኪ። ሽዑ ካብ ደገ ምስ መጸት፣ በቃ እዚ ነገራት ክውዳእ ክኸውን ከም ዘለዎ ምስ ተዘራረብና፣ ንፍሮይንን ንሜሮንን ምሳሕ ዓዲምናዮም ኣብ ገዛ ማለት እዩ። ምሳሕ ክዕድሞም ከለኹ ድማ ነጊረ ንገዛ ማለት እዩ። እዚ ዝመጽእ ዘሎ ሕጂ ምስ ሓፍቱ ከምዝን ከምዝን ኢሉ መጽእ ኣሎ። እሳ እሞ፣ እሳ ከያዲት እያ። ንዓዳ ክትምለስ ማለት ኣብቲ ሰዓት እቲ ተባተብ ነይራ። እሳ ምስ ከደት ግን ምስ ሜሪ ሕፀ ክንገብር ከም ዘለና ንባባ ሓቢረዮ ማለት እዩ። እሞ እታ ፈለማ፣ ሜሮን ከም ኣፍቃሪኺ ወይ ከዓ ብጻይኪ ኮይኑ ናብ ገዛኺ ዝኣተወላ ህሞት ከመይ ነይራ? ትስማዓኪ ዝነበረ ጸቕጢ ከመይ ነይሩ? ምክንያቱ እዚ ኩሉ ዓመታት ኢኺ ሓቢእክዮ ነይርኪ። ኣቦኺ እውን ጥርጥር ነይሩ እዩ ቆቆርቡ እሞ ከመይ ነይሩ ግብረ መልሱ? እታ መዓልቲ ኸ ከመይ ሓሊፋ? እዋይ፣ እታ መዓልቲ እኳ ዳርጋ ብሃንቀውታ እየ ተጸበያ ማለተይ፣ ኣብ ገዛይ ከላልዮ በቲ ምስቲ ባባ ቁርብ ሕይል ዝበለ ጸቕጢ ነይሩ ገለ ምሻሎ። ግን ሓቂ ዘረባ ብጽቡቕ እዩ ተቐቢልዎ። ምስዛ ሓፍቱ ዝብለኪ ዘለኹ ናይ ምሳሕ እንግዶት ጌርና ኢና ተቐቢልናዮም። ሓፍተይ ከኣ ነይራ፣ ነቲ ኩሉ መደባት ዘዳለወት ማለት እዩ። ኣጋጣሚ ሜሪ እቱ ምስ በለ፣ ንፍሮይኒ ገለ ኩሉ ሰላም ተባሂሎም ኮፍ ምስ በሉ፣ ዋይ፣ እዚ ደኣ እቲ በዓል ጻዕዳ መኪና እንድዩ። ክሳብ ሽዑ ነይራ ድያ እታ ጻዕዳ ዋላ ተቐይራ ኣብ ድሕሪ? የላን። ክሳብ እቲ ናይ ሌላ ግዜ ኹም ነይራ? ተሸይጣ እሳ ተቐይራ። ኣብ ኬስኮ ዝነበረት እያ ነይራ። ሽዑ ማዘር እውን፣ ዋይ፣ እዚ ደኣ ፈልጦ እንድየ ይመጽእ ነይሩ እንዲ ፍታ ስራሕ። እመጽእ እንዲ ወዲ ጎዳይፍ ገለ ምዃኑስ መቸም ፈሊጦሞ እዮም ኩሉ ነገር። ሽዑ፣ ሓቂ ዘረባ ብጽቡቕ እዮም ተቐቢሎሞ። ዝተሓጎስክዎ ነገር ኣነ ኸዓ ብጽቡቕ ተቐቢሎሞ ንዑ ምስ ፈተውዎ። ከምዚ ትርእይዎ ኸዓ ወና ማዕላላዩ፣ እንሻላ ኣወሃሂድዎም እዩ ጽቡቕ ገይሩ። እታ ምሸት እቲኣ ብጣዕሚ ጽቡቕ ምሸት እያ ነይራ። ቀትሪ ዝመጹስ ዳርጋ መሲኡ እዩ። እስከ ሜሪ፣ ብወገንካ ክሓተካ፣ ዲሉ ንቕሱን ጥራይ እንድያ ክትሓትት ጸኒሓ። ከም ወድስ እንታይ ተሰሚዕካ ትኣቱ ኣለኻ? ነቶም ስድራስ ክትደፍሮም እኽእል ኢልካ ዶ ሓሲብካ፣ ዋላስ ኣብ ውሽጥኻስ እንታይ እንዳ ዝስምዓካ ኣትያ? እዋ። ኣቦኣ ኸዓ ሓያል ይብላ፣ ደምረሉ ኸዓ እሱ። ኣሰንቢድካ ነይሩ እዩ ሓደ እዋን። ጀኒፈር። ሕጂ ክነብረኒ ኢና ኩለን ሕጂ። ኣቐዲመ ግን ሓንቲ ክንመልሳ ደሊ ማለት እዩ፣ ተዕላል። የሕዋታ ብዙሓት እኒአን። ኣየነይቲ እያ እታ ጸብሒ ዝሰርሐቶስ ሽማ ከይሓተትክና? የሕዋታስ ብዙሓት እየን። እዋ። ምሳና ሕጂ ክልተ ካብዚኣ ኩለን ብሓንሳብሲ ኣነ ኣነ ከይበሃላ እሞ እዋ። ክንደይ ድየን ኣሕዋትኪ ቅሱን ሓፍቲ? ሓሙሽተ ኣዋልድ ሰለስተ ወዳት ኢና። ኣሰይ። እቶም ሰለስተ ኣብ ወጻኢ ሃገር እዮም ዝቕመጡ። እተን ኣርባዕተ ኣሕዋተይ ድማ ኣብዚ ይቕመጣ። ኩላትና ሰብ ሓዳር ኢና። ብጣዕሚ እየ ዝፈትወን፣ ብጣዕሚ እየ ዘኽብረን። ከም ኣሕዋተይ ጥራሕ ደይኮነት፣ ኣነ ሕጂ ኣብ ሰዓት እዚ መሓዛ የብለይን። መሓዙተይ ኣሕዋተይ እየን። ኣሽማተን ድማ ዓባይ ሓፍተይ ሰናይት ትበሃል። ምንኣስ ሰናይት ቴድሮስ፣ ምንኣስ ቴድሮስ ኣሮን፣ ምንኣስ ኣሮን ልዋም፣ ምንኣስ ልዋም ፍትሓዊት፣ ምንኣስ ፍትሓዊት ሳምሶም፣ ምንኣስ ሳምሶም ቅሳነት። ቅሳነት እያ ናይ መወዳእታ። ዓወት ቀፂሉ። መን እያ ሕጂ ካብ ኩላተን እታ ፀብሒ ሰሪሓ? ፀብሒ ዝሰርሐቶ ሽዑ ፍትሓዊት፣ ፍትሒ እያ ነይራ። ምስ ፍትሓዊት ትዕልል ኢኺ ማለት እዩ፣ ቀረብ ኢልኪ? እወ፣ ማለተይ ተወዲኡ እንዲ ሽዑ ደኣ ተነጊረን እየን እኳ። ፖሊስ እንድያ ነይራ እሳ ከዓኒ። ትምርምረኪ። ፖሊስ እንድያ ነይራ። ኣብ ሓደ ኣጋጣሚ ምስ ሜሮን ተራኺቦም ነይሮም እዮም። ኣይጠርጠረትናን እምበር ሪኣትና ነይራ። ኣብ ዝኾነ ኣጋጣሚታት ተራኺብና ተራኺብና ነይርና ኢና ምሳ። ምስዛ ፍትሓዊት ትብለኪ ዘላ። ባይ ዘ ወይ እቲ ፀብሒ ንሳ እያ ሰሪሓቶ ትብለኪ ዘላ። ኣዝዩ ጥዑም ፀብሒ ነይሩ። ወሓላ እያ ባይ ዘ ወይ። ናብታ ዕላለይ ክምለስ ኣነ፣ ኣብታ ናይ ሸዓ ነበረት ህሞት። ሽዑ ምስ ኣተኹ ከምቲ ቀዲምኪ ምስ ዝበልክዮ፣ ከመይ ኢለ ክኣቱ እየ ድብል ነይረ። ግን መድፈሪት ከዓ ተማሊአ፣ እዛ ናይ ደገ ሓፍተይ፣ ንዓ ከዓ መድፈሪት ተማሊአ እያ፣ ምስ ደቃ ማለት እዩ። ኣቐዲማ ነጊራቶም ስለ ዝጸንሐት ይምጽኡ ከዓ ስለ ዝተባሃልና፣ ባይ ዘ ወይ ምስ ኣተና ኣብቲ ገዛ፣ ከምቲ ድሓሰብኮ ይጸንሓኒ። ኣዴኻ ከም ዝለኣኸትካ ደይኮነስ ዕዳጋ ከም ዝጸንሓካ እዩ። ምስ ኣተኹ፣ ኣዝዮም ደስ ዝብሉ ስድራ፣ ብጣዕሚ ዝፋተዉ፣ ብጣዕሚ ዝፋቐሩ፣ ኣዝዮም ከዓ ጥዑማት። ኣደ ተበልካ ኣደ፣ ኣቦ ተበልካ ከዓ ኣቦ። ካብ ኣደን ካብ ኣቦን ድብገስ ሰረት ናይ ፍቕሪ ናይ ኣሕዋት ኣብኡ ርኢናዮ ማለት ኢና። ስቲል እዛ ሓፍተይ ትምስክረሉ እያ። ተረዲእኽኒ? ሕጂ፣ ኣብኡ ምስ ኣተና ኣዝዮም ጽቡቕ ተቐቢሎምና። ማለትሲ ወላ ክልተ መዓልቲ እንተንገብርሲ ፍታ ሰዓት እያ ምወሓደትና እየ ድብል ኣነ። እታ ደምሰናየስ ከይተረዳእናስ ፍርቂ ለይትን ገለን ከይድና ካብቲ ገዛ። ኣይተረዳእና። ኣዝዩ ጥዑም ህሞት ስለ ዝነበረ፣ እቲ ግዜ ሓጺርና ሽዑ። ሰዓት ክንደይ ኣትዮም? ካብ 6 ገለ፣ 6፣ 5። 5፣ 6 ቢልና ኣቲና፣ ካብ ፍርቂ ለይቲ ገለ ወጺና። እንታይ ትብል ኣላ? ሕጂ ኣብቲ ሰዓትቲ፣ ጽቡቕ ጥዑም ህይወት ስለ ዝነበረ፣ ዕላል ከዓ ጽቡቕ ንዕልል ስለ ዝነበርና፣ ከይተረዳእና ከምኡ ኮይኑ፣ ባይ ዘ ወይ ካብኡ ከምዚኣ ነይራ እታ ናይ ሰዓ እቲ ናይ ስምዒታት ናይ ፍቕሪ መሊሱ ዶ ወሲኹ ሽዓ? ትኽክል፣ ትኽክል። ፍኹስ ዝብለካ ሽዑ እቶም ስድራ ምስ ተባህልካ። በዚኣ ምስ መጻና ከዓ መደምደምታ ጌርና። ሽዑ እዛ ሓፍተይ ከዓ ትኸደሉ ሰዓት ስለ ዝነበረ ኣብቲ ግዜ እቲ ኣብ ምኻዳ ስለ ዝነበረ፣ በቃ ኢላትኒ ሜሮን፣ እዚኣ እታ ናትካ፣ እዚኣ እያ ንገዛና ትኸውን፣ ብኹሉ ነገር ተቐቢልናያ ዘለና፣ እዚኣ እያ፣ ወዲአ ኣለኹ ኢላ፣ በዚኣ ተራኺበን፣ ኩሉ ተረዳዲኤን፣ ኣብኣ ተፋንየን ከይደን። ናይ መርዓ፣ ናይ ክዳንኪ ናይ መርዓ ዶ ናይ ገለ ኣየድልየክን እዩ፣ ኣነ እየ ድገብሮ ኢላ ገይራቶ ንሳ። ኣብ ምልላይ ከለና። ባባ ዘኪሮ ኣሎ እታ ጀኒፈር። ኣይ፣ ኣይ፣ እንታይ ክብሎስ? ኦይ፣ ምስቲ ታሽ ምስ ክንደይ ኢና? ዋላ ድሕሪ ስእሊ በጃ ክንደግመላ ኢኻ፣ እታ ኣክሽን ዝገበርካያ። ሸረር ጀኒፈር ገለ። እሞ ከምኡ ዓይነት ኬስ ትቕርብለይ ኢለ፣ ከምኡ ዓይነት ኬስ ኮ? ዋላ ብስታንድ ደሓን፣ ዋላ ሓራይ፣ ጸገም የለን፣ ጸገም የለን፣ ንገብራ። ምናልባት፣ ንሜሩ እኳ ሓፍቱ፣ ኣቦኡ፣ ዋላ እቶም ዝተረፉ ኣባላት ስድራ ቤቱ ኣቐዲሞም ይርእዩኺ ነይሮም እዮም እሞ፣ ቀልጢፎም እውን ራይት ሂቦምኺ እዮም። ኣይጸንሑን፣ ሓሊፈ። ቀልጢፎም ከም ስድሮም ቆጺሮምኺ እዮም። ኣብ ግዜ ምልላይ እዮም ንመጀመርታ ግዜ ንሜሮን ድርእይዎ ዘለዉ እሞ፣ ስድራኺ እንታይ ነይሩ ኸውን ግብረ መልሶም? እስከ ምስ ከዱ ኣሕዋትኪ፣ ኣዴኺ፣ ኣቦኺ እንታይ ኢሎም ክኾኑ? እወ፣ ሽዑ ክትዕልል ከለኻ ብዙሕ ትሓታተት እንዲኻ? እወ። ኣጋጣሚ ባባ ኸኣ ብምንታይ ዝበለጸ ፈትይዎ መሲልኪ? ከምቲ ዝበልኩኺ ዕላል ገለ ጽቡቕ ስለ ዝዕልል፣ እወ። ኣብኡ ከሎ ከምዚ ናተይ ጠዘዝ ኣቢልዎ እዩ። ብድሕሪኡ ከኣኒ፣ ከምዚ ምሽ ናይ ዓበይቲ ነገር ምሽ ኣሎ፣ ኣበይ ዓድኹም ገለ መለ ገለ ኢልካ ምሽ ትተሓታተት ኢኻ? እሳ እያ እታ ናይ ዓበይቲ ሕቶ። ናይ ዓበይቲ ሕቶስ ንሳ እያ። ትውልድኻ ሕጂ በየን መጺኻ፣ ሰረትኩም ገለ መለ ኢሉ ኣዋጢሩ ንቁሩብ መቸም። ከም ጎረቤት ድኳን መጠንካ ይፈልጦም ነይሩ ማለት ድዩ ነቶም ገዛ? እታ ኬስ ኮብኣ ነታ ገዛ ክፈልጣ ይኽእል እዩ። እቶም ኣብኣ ዘለዉ። ኣብኣ እሞ ከምዚ ክዕለኪ ጽናሕኩ እዮም ትግና ሓፍተይ። ኣነ፣ ማማ የላን፣ ንስኻ ኣነ ማማ ምስ ኣቦይ፣ ኣቦይ ከኣ ኣብቲ ሰዓት ወዲ 96፣ ኣብ ዝሞተሉ 98፣ ኣብቲ ሰዓት ወዲ 93 ዓመት ገለ ኣሎ። ሕጂ ካብቲ ገዛሲ ብደይ ብኣይ ገለ ኣይወጽን እዩ። ወይ ኣነ ሒዘዮ ክወጽእ ኣለኒ፣ ወይ ደቂ ሓፍተይ ኣለዉ፣ ንሶም ሒዞሞ ክወጹ ኣለዎም እምበር፣ በይኑ ተወጺኡ ኣይምለስን እዩ ገዛ ማለት እዩ። እቲ ሰዓት ልቢ ዘንቢላ ስለ ዝነበረ፣ እምበር፣ ኣቦይ ክገርመኪ ካብቶም ቴክኒሻላት ናይ ኤርፖርት፣ ከባቢ 68 ዓመት ኣብ ኤርፖርት ዝሰርሐ እዩ። ኣዝዩ ፍሉጥ፣ ብዙሕ ምስ በዓል ኣበበ በቂላ ብጉያ ቀዳድም ነይሩ፣ ቴብል፣ ባይታ ቴኒስ ዝጻወት ነይሩ። ብዙሕ ዓይነት ናይ ስፖርት እዩ ዘሎ። ኣብ ገዛ ብዙሕ ማዳልያታት እዩ ዘሎ። ኣዝዩ ብሉጽ ሰብኣይ እዩ ነይሩ ኣብ ኤርፎርስ ማለት እዩ። ኤርፎርስ ሙሉእ ከዓ ምስጉን እዩ ነይሩ ማለት እየ ብስራሕ። ድሓር ግን ነገር ዕድመ ኮይኑ ህይወት ከምኡ እዩ። መንግስተ ሰማይ ይዋርሶም ነቦና። ኣሜን ኣሜን። ኣምላኽ ኣብ የማኑ ይቀበሉ። ኣሜን ኣሜን። እሞ ሰረት እዩ ማለት እዩ እቲ ናይ ስፖርት ነገር። እዎ እዎ፣ ካብኡ ድመፀ እዩ። እዚ ሚላ ሓወይ ድብለካ ኣለኹ ከዓ ከምኡ እዩ። ስፖርተኛ እዩ። ኖ ኖ፣ ተጓሳጣይ እዩ። ተጓሳጣይ። ኣምላኽ ኣውፂእኪ። እንቋዕ ሚሊ ኮነ ሰብኣይኪ። ተጓሳጣይ። ሕጂ ነለኪ እሱ ከዓ ከምኡ እዩ ነይሩ፣ ውዑይ እዩ ነይሩ። ባይዘወይ ሚለ እዚ ሓወይ ድብለኪ ኣዝዩ እዩ ውዑይ፣ ኣዝዩ ብጣዕሚ ኣዝዩ እዩ ውዑይ ነይሩ። ኣብ ገዛና ብጣዕሚ መሸገር መሸገር ብጣዕሚ፣ ምክንያቱ ባባሲ እቲ ፍርቂ ገንዘቡ ገዛ ክሰርሖ ከሎ ፍርቂ ገንዘቡ ከዓ ናይ ሚለ ካሕሳ እዩ ከፊልሉ። ናይ ድሙ እንደ ዘኪረስ። ሰሓቅ እኮ ስሒቕና። ከም ዕላል ክኾነና ንሕና ትኽዕለከ ናይ ዝሚለ ኣብ መንጎ ደኣ ከይንብለክ እምበር። ኖ ኖ፣ ፀገም የብሉ። ሓደ ግዜ ሲ ባባ ሽዑ ኣብቲ ግዜ እቲ ኣብ ፅቡቅ ኩነታት ዝነበረሉ ማለት እዩ። ባባ ልክዕ ርኢኸ የለኺ ኣብ ሰዓት 5 ስራሕ ተፈዲሱ ካብ ኤርፖርት ምስ ኣተወ ሰዓት 9 ደላ ግዜ ናትየን ዜና ክሳብ ትጅምር ተደሪሩ ኣሎ። ዜና ሰዓት 9 ርኢ፣ ድሕሪ ሰዓት 9 መደቀሲ እያ ወዲያ ከላ። ካብ ሰዓት 9 ክሳብ ፍርቂ ለይቲ ደላ እታ ጥዑም ድቃስ ትድቅሰላ እያ። ኣብዚአን ሰዓት ዜና ኣይሰማዓካን። ድሕሪ ፍርቂ ለይቲ ደላ ግን መርፍእ ኣብ መሬት ተወዲቓ ሰማዒ። ሕጂ ሓደ ግዜ እዚ ሚላ ሓወይ ድብለኪ ኣዝዩ ውዑይ፣ ባይዘወይ ኣዝየ ድፈትዎ፣ ኣዝዩ ውዑይ እዩ። ብደገ ማስ እዩ መፂኡ። ኣብ ናይት ክለብ ሓዲሩ ገለ መፂኡ። ካንቸሎና ኣዝዩ ነዊሕ እዩ፣ ነዊሕ እዩ። መእተዊ ስኢኑ። ነዛ ላዕሊ መንደቕ ተርእየክስ ነዚ ደይቦ ተይለኪ ትኣምንኒ። ደይቡ ላዕሊ ላዕሊ ዚንጎ ዚንጎ ገይሩ ናብታ መደቀሲ ኣነ ዘለኹዋ መፂኡ። መፂኡ ሽዑ ባባ ውሽጢ ኮይኑ መደቀሲ ሰሚዕዎ። ሽዑ ኣጋጣሚ በትሪ ሒዙ መፂኡ፣ ኣብታ ትረኣሱላ ባባ በትሪ ሒዙ መፂዎ። ምፅእ ኢሉ ሽዑ ሚለ ከዓ ኣብታ መወዳእታ ፀኒሑ ክነጥርስ ተቓሪቡ። ካብቲ ላዕሊ እኳ ክነጥር ናብ ክነጥር ተቓሪቡ። ሽዑ ባባ ነዛ መደቀሲ ክፍት ኣቢሉ ውፅእ ኢሉ ሪኦ። ሚለ ከዓ ክነጥር ክብል ከምዚኣ ኢሉ ጠጠው ኢሉ ሽዑ መን ኢኻ ታ ኢልዎ። ሽዑ ቅርብ ኢሉ ከዓ መሊሱ ባባ መብራህቲ ገለ ይብሉን ዱም ኢልዎ ጠጠው፣ ዱም ኢልዎ ጠጠው። ድሓር ፈሊጥዎ ናብታ መደቀሲ ናተይ እቱ ኢሉ ኳሕኳሕ ኣቢሉ ንዓይ መን ኢሉ እየ ንዓ ትፅሉል ሓወኻ ኣሎ ከይወድቕ ኣስካላ ሃቦ ኢልኒ ከይዱ መደቀሲ እዩ ደቂሱ። ሽዑ ናይ ሚለ ገሪብኒ ወሪዱ መፂኡ ኣብቲ ገዛ ኣትዩ ብሰሓቅ ክነግረክ እየ ይክእል። ሕጂ ምናልባሽ እንድሕር ሪእዋ ክስሕቕ እዩ። ኣብቲ ገዛ ኣትዩ ብሰሓቅ ዝሰሓቆ ክነግረ እየ። እዛ ተሕጓ ተርስ ክንዳይ ድኸውን ድሙ ኣሎ ንዓይ ድሙ ክንዳይ ድኸውን ድሙ ኣሎ ንዓይ ድሙ ብለኒ ኢሉ ብለኪ ነለገ ሙሉእ ለይቲ ብኮፍ ኣቢልና ሓዲሩ። እዋይ። ዝኾነ እዛ ሞ እዚኣ ዝክራ ክኸውን ሚለ። ሕጂ መሓኾራ ዶ ነይሩ ነታ መንደቕ? ሚለ? ኦይ፣ ከምኣ ኢሉ ኣሎ ሕጂ ከማን። ሕጂ ግን ደሓን ምሽ ኣሎ ኣብ ደገ ተኸይድካ ኣዝዩ ተቐይሩ ክገርመኪ፣ ዝኾነ ነገር ኩሉ ነገር ተሰዊጡ ኣብዚ ወላ ነዛ 5 ደቂቕ ቡን ጌርካ ነዛ 5 ደቂቕ ኮፍ ዶ ይብል። ከመይ ጌርኩም ኢኹም ክሳብ ሳልሰይቲ ገለ ዝሰትዩ ይብለካ። ዓቕሊ ዝበሃል የብሉን። ሕጂ ግን ኣብዚ ዘለዎ ብጣዕሚ እዩ ዝገርመኪ በቃ ብጣዕሚ። ምኽንያቱ ኣውደ ዓመት መፀት በጊዕ ትበሃል ከይትገዝእ ናተይ እያ ብለካ። ንዓይና ሓፍተይን ኣላ ኣብዚ ነብሳ መሓራ ኣብዚ ቅሩብ ግዜ መይታ ተጋዳሊት ሓፍተይ ነይራትኒ። ንዓይና ሓፍተይን 3,000 ናሰደና። ንቕሳነት ቀጻሊ ኢኹም ኣለብላ። ናተይ ኣውደ ዓመት ባዕለይ ደልመድክዋ ስለ ዝኾነ እታ ገዛ ናተይ ይብላ። እዚአን ናይ ኣስቤዛኹም ናይ እንታሽምኹን ባዕለይ ኢሉ ሕጂ ነለኪ ኣብ ከምዚ ደረጃ በፂሑ። ሕጂ ሚለ ክምዕደካ ከሎ ዋእ ማዕረ ሚለ ድዩ ድምዕደኒ ኣሎ ትብል። ምኽንያቱ ሚለ ኣብ ዝኾነ ተኣሽሙ ዘይነበረ ሰብ እዩ ሽዑ ኣብቲ ሰዓት እቲ። ኣብዚ ሰዓት እዚ ጽቡቕ ኣሎ። ኣዝዩ ኣብ ጽቡቕ ህይወት ኣሎ፣ ኣብ ጽቡቕ ኩነታት ኣሎ። ብዝኾነ በዚ ኣጋጣሚ ከዓ ኣዝዩ ስለ ዝፈትኮ በዚኣ ከመስግኖ ይደሊ። ምስተን 3,000 ናይ በጊዕ ምስ ሰደደሉስ ኣብ ድኳን ዝተለቅሐ ናብ ኪስኮ ነይረን ክሰደልኪ እየ ክንደይ ጸብጺብ ካባኺ። እተን ተለቂሐ እየ እንደኸትኩ ከዓ ጸብጺብክ ንገር ንኸፍለኪ ኢል። ግዜ ዘይምህሮን ስደት ዘይቅይሮን ሰብ የለን። ናይ ብሓቂ። እወ፣ ሚሊ ሓውና ከዓ ኣብ ዘለኻዮ ሰላምን ጥዕናን ንምነየልካ። ከም ኩሉ ግዜ ከዓ ወትሩ ደገፍካ ኣይፈለዮም። ሰስነልና ሙሉእ ጥዕና ይሃብካ፣ ሰላም ንዓኻ ይብለካ። ብሽም ህድሞና ነባሪት ማለት እዩ። ሚልት መስሓቅ ካራክተር እዩ ነይሩ ማለት እዩ። ዋው፣ ስማ። ገለ ዓይነት ተዋሳኢ ምኾነ ነይሩ። ተዋዛይ እዩ፣ ብጣዕሚ እዩ ተዋዛይ ሚለ ገርመኪ። ወላ እዚ ኩዕሶ ሕጂ ምሻ ነፃ ኩዕሶ ንዑ ዓቕሉ እዩ ደፅበሉ። ኮፍ ኢሉ ኣይርእየልካን እዩ። ሚለ በቃ ከምዚ ንቕድሚኡ ከምዚ ስፖርት ገለ ናይ ጂም ገለ ከምኡታት እዩ። ምስ ነብሱ ከዓ ምስጉን እዩ። ናይ ጂም ገለ እዩ። ሕጂ ሓደ ግዜ ሕጂ ንሱ ከዓ ንከተማ ቆፀራ ነይርዎ ብጎዳይፍ ከለና፣ ኣነ ከዓ ኩዕሶ ኣብቲ ጎረቤትና ኣብኡ ርኢ ነይረ። ሕጂ ሚለ ከዓ ከም ተሰደደና ኣይፈለጠን። መፅዩ፣ ሜሮን፣ ሜሮ ሓወይ ደልየካ ነይረ ገለ ብለኒ። ናይ ደሓን? ደሓን። ከተማ ቆፀራ ኣለሃንስ ሰልዲ ሓደ 400 500 ዝኾና ገለ በለ ኢሉኒ። ደሓን ሰልዲ ፍሮይን ሓፍተይ ሰዲዳትና ኣላ እሞ ክበካ እየ ተፀበየኒ ኢለ። ሰዲዳትና እወ። ኩዕሶ እኮ እየ ማንቸስተርን ኣርሰናልን ንርኢ ኣለኹ። ሽዑ ገለ ዓይነት ፀወታ እዩ ነይሩ ተትሪኦ። ዋ፣ ሰለይ ይበሃበኒ፣ ሰለይ ይበሃበኒ ክብል ኣብዛ ፀወታ ኣቢል። ኣንታ ወዲ እዛ ኩዕሶ ከይተወደአት መነቕ ኣይብልኒ ካብዚኣ። ኣነ ደጋፊ ኣርሰናል እየ፣ ካብቶም ዕሉላት ደገፍቲ እየ፣ ባይ ዘ ሰላም ወይ። በለኒ ከለኻ። ናይ ብሓቂ። ሰላም በለኒ። ሰላም በለኒ። ኣዝማድ ተረኺቦም። እዋ። ናይ ኣቦኽ እንዲያ ካብቶም ዕሉላት ደገፍቲ ናይ ኣርሰናል እየ ኣነ። ኣዝየ ድፈትዎም ኣርሰናል ብጣዕሚ ምሻ ኣሎ። ማዕረ ምስ ቅሳነት ናይ ኣንቶይ ነገርኩ ብምንታይ ትበኣሱ ተልኩምኒ ቅሳነት፣ ኣርሰናል ተተሳዒሮም ኢና ንበኣስ። ዋ! ኣብታ ገዛ ተፀዊገ እየ ድውዕል። ተተሳዒሮም ሕማቕ ውዕል። ኣብ ደገ ወፂኻ ገለ ነገር ዘጥፋኡ ኮይኑ ስማዓኒ። እዚ ሕጂ ዋንጫ ምስ ወሰዱ ነገረ ከይደ ይክእል። ዋ! ሕጂ እዚ ናይ ሚላ ሓወይ ድብለክ ኣለኹ፣ እዛ ማንቸስተርን ኣርሰናል ዝፃወቱ ነይሮም። እዚኣ ከይወደአት ኣይበካን ኢለ መቸም በቲአ በቲአ ኢሉ ዓቕሊ ገይሩ። ኣብዛ ጎነይ ኮፍ ኢሉ ይርኢ፣ ይርኢ። ሕጂ በዓል ትሪባ ገለ ገለ ዝበሃሉ ኣለዉ፣ ደቂ ገዛትና በዓል ጆሮ ትሪባ ገለ ዝበሃሉ ኣለዉ። ምፅእ ኢሎም ርኢ ተብልዎስ ሚለ ኩዕሶ። እው፣ እንታይ ኢና ንርኢ ዘለና? ሚለ እንታይ ትገብር ኣለኻስ? ኩዕሶ ርኢ። ዋ፣ ካብ መዓስ? ካብ ቀደም። ተፃወትቲ ትፈልጦም ዲኻ ኢሎም። ፈልጦም እወ። ክብልዎም እንድዩ ሕጂ ውሰ ኣዋ እኮ ኣይሰሚዑ። ተፃወትቲ ዳ መን ዳ ትድግፍ ኢሎሞስ? ኣርሰናል። መን መን በሃሉ ኢሎሞ? መን መን በሃሉ እቶም ተፃወትቲ ናይ ኣርሰናል ኢሎሞ? ዋ። ሰሚዖም፣ ኣዋ እኮ ኣይሰሚዖም። ፋብሪጋስ? ቫን ፐርሲ? በዓል ፋብሪጋስ ከለዉ። እወ፣ ፋብሪጋስ፣ ቫን ፐርሲ፣ ቶተንሃም፣ ኤፍ ኤ ካፕ ኢልዎም። ቶተንሃም ንኤፍ ኤ ካፕስ ተፃወትቲ እዮም። እቶም ፋብሪጋስን ቫን ፐርስን ኣዋ እዩ ሰሚዖም። ቶተንሃም ከዓ ክበሃል ከዓ ገለ ሰሚዑ። ሕጂ እሳ ክለብ እዩ። ሽዑ ተፃወቶ እዩ። ቫን ፐርሲ፣ ቶተንሃም፣ ፋብሪጋስ፣ ኤፍ ኤ ካፕ ኢልዎም። እዞም ኩሎም ኣብኡ ዝነበሩ መይቶም እዮም ዝሓ። መቸም እዚ ከይሰደድክዎ ኣይከደለይን ኢለ ከይደ ተንሰልድት ብፅሒቱ ሂበዮ። ከይዱ ይብለኪ። ወይ። ብዙሕ እንተ ኣሽሚዱ ኣለዎም ኢለ ባይዘወን። ግን ኣይተሓዘለይ እምበር ኣብ ኣፍኩም ኮይንኩም ደገፍቲ ኣርሰናል። ርግፀኛ እየ ካብዞም ኣብዛ ስቱድዮ ምሳና ዘለዉ ድሕሪ ካሜራ ኮይኖም እዛ መደብ ዳኣሊዋ ዘለዉ እውን ገለ ቅሬታታት ኣለዎም ይኸውን እዩ እሞ ግን ኣይ፣ የብሎምን። ዋዕ። ኣይ፣ ደሓን። ኣነስ ኣይተኻእለለይን ከማን እምበር ኣብዚኣ ጎኒ ህድሞና ነባሪት ትብል ዘላ ኣብዚኣ ፍሬም ሲ ኣርሰናል ትብል ከማን። እወ ዶ? ኣንበሳ። በርከ ዝበዛሕና እቶም ካሜራማን በዚ ዘሎ፣ በዚ ዘሎ፣ እቲ በዚ ዘሎ ገለ ኩሎም ኣርሰናል እዮም። ቤላ፣ ቤላ። ናይ ብሓቂ። ቁረፅዋ። እዛ፣ ኣነ ናይ ኣርሰናል ኩዕሶ ተትህሉ ሕጂ እዛ መደብ ገዲፈ ምኸድኩ። እንታይ ምኾነ ዘላ? ናይ ብሓቂ። ኣነ ሃምሳኻ ከይዶም ዝዘወርኩልካ ነይረ። እዋ። እንታይ ደኣ እሞ ኣርሰናል ሲ ኣነ ኮንኩን እሞ ንዓይ ከይትኹሪ ኢለ። ካብተን ኩሉ ግዜ ድሰዓራ ጋንታ እያ ትበሃል። እንታይ ክትድግፊ? እንታይ ክሞ ድግፍ መጀመርያ? እዚኣ እሞ ቅድም መልሱ። ወላ ሓንቲ ትድግፍን እያ። ሕጂ ኣርሰናል ዝሰዓሩ ይኮኑን። ኩሉ ግዜ እንድሕር ርኢኽዮ፣ እወ። ደገፍቲ ማንቸስተር ኣንጻር ኣርሰናል፣ እወ። ደገፍቲ ቸልሲ ኣንጻር ኣርሰናል፣ እወ። ደገፍቲ ማድሪድ ኣንጻር ኣርሰናል፣ ኩሎም ኣንጻር ኣርሰናል እዮም። እንታይ ስለ ዝኾኑ? ቀመም ናይ ፕሪምየር ሊግ ኣርሰናል እዮም። እዋ። ኖ፣ ኖ፣ ቸልሲ ሓቂ። ትድግፍ፣ ኣፉስ ፍሉያት እዮም። ናይ ቸልሲ ትድግፍ፣ ንመን ትጸልእ በልየ ንኣርሰናል ብለኪ። እዋ። ማንቸስተር ትድግፍ፣ ንመን ትጸልእ በልየ ንኣርሰናል ብለኪ። ኩሎም ደገፍቲ በጀካ ኣርሰናል ገዲፍካ ደገፍቲ ካልኦት እዋ። ኣንጻር ኣርሰናል። ናይ ሓባር ጸላይ፣ ናይ ሓባር ሓምሽተ በዓል ነይሩ። እዎ፣ ቀመም ናይ ፕሪምየር ሊግ ኣርሰናል። ብዙሕ ኣይስዕርን እንድዮም ኣርሰናል፣ ሓቂ ኣላ። ኣብ ቀረባ እዮም ነይሮም፣ ድፍእ ደብሎም እዮም ነይሮም። እዋ፣ ኖ፣ ኖ። እዛ መደብ ንኣርሰናል እያ ሓቂ ተዳልያ። ብዙሕ ኣይትስዕርን እያ፣ ንፍዕቲ እያ። ክትስዓር ከላ ኣርሰናል ሲ እንታይ ኩሉ ግዜ እያ ትስዓር። ዋላ ንፍተዋታ ጋንታ ኣብ ባይታ ዘሎ ቀጻሊ ትዕወትን እያ። ቀጻሊ ትኳራረየ ማለት ድዩ ምስ በዓል ቤት? ኮሪ ይመጸኪ ማለት እንኳ ቡን ኢልክዮ፣ ቡን ጌርክ እንድሕር ኩዕሾ ኣሎ፣ ኣይ፣ ዋላ ቡን ከምዚ ጌርክ ኢልክዮ፣ ኣብኡ ገረ፣ ኣብኡ ገረ ገለ ዝብለካ፣ ኣይ፣ ከምዚ ኢሉ ተጠዊቐ ማለት እዩ። ደጋፊት ኣርሰናል ዲኻ? መን ኣነ? ቸልሲ። ኣነ ቸልሲ እየ ድግፍ። እዋ! እንታይ ይበሃል ግበሪ ሕጂ ኣነ ክመኽረኪ፣ ደጋፊት ኣርሰናል ኩኒ። ዋላ ኮይና ኣላ። ምስ ቸልሲ ኩኒ፣ ደሓን ክነግረኪ። ኣይከውንኔ፣ እንታይ ዋላ ኮይና? ምስ ቸልሲ ኩኒ። ሽዑ እሱ ኮር ኢሉ። ቡን ክተብላ ከላ፣ እንካታ። እንታይ ኢሎም በለኪ? ኣዝዩ ደስ ደብል እዩ ዘሎ ዕላልና። ክቡራት ተዓዘብትና፣ ከስከ ኣብዚ እንታይ ሓሳብ እዩ ዘለኩም? ተዘይተጋግየ በታ ትሕሞም በታ ስምዒቶም ኢና መፂና ምፀኒዕና ኣብ ቀረባ እዮም ፀኒዖም። ንስኹም ከ እንታይ ኢኹም ትድግፉ? ኣብ ቦታ ኮመንት እስከ ጸሓፉልና። ንእግረ ምሳና መገድኹም እዮም እውን ኣርሰናል። ውሑዳት ሰብ ክጽሕፉልኩም ዕድል ይኽእሉ እዮም። በሃብዮም፣ ሓሳባቶም ክገልጹ። ተዓዘብትና ይፈልጦም እየ፣ ኣነ ተኸታተልትና ይፈልጦም እየ፣ ኣርሰናል ምሽ? ዋይ፣ ደሓን ኩኑላ፣ ደስ በላ፣ ደስ በሎም ንኽልቲኦም ኣርሰናል በሉ። ግርም፣ እሞ ናብ ዝተረፈ ዕላልና ክንመልሰኩም ኢና። ግን ንዓኹም ንእሽተይ ዕረፍቲ ክትኮነኩም፣ ሓሳባትኩም እውን ስራዕ ከተብሉ ግዜ ክንህበኩም፣ ንተዓዘብትና ኸኣ መለሳ ክኾኖም ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ከመይ ጸኒሕኩም ክቡራት ተኸታተልትና? ኣብዚ ናይ ዕረፍቲ ግዜ ሓንሳብ ገዲፍናኩም ጸኒሕና እሞ ተመሊስናኩም ኣለና። ሕጂ እውን ምስ ክብርቲ ስነ ጥበበኛ ወይዘሮ ቅሳነት ምስ በዓል ቤታ ስፖርተኛ ሜሮን ኢና ዘለና። ዕላልና ገና ቀጻሊ እዩ ዘሎ፣ ምሳና ሓቢርኩም ጽንሑ። ኣብዛ ናይ ዕረፍቲ ግዜ ኣየዕረፍኩን ኣነ ብኽትዕ ኣርሰናል ገለ። ዋ። ኣይተኣምኑንን ኢኹም፣ ክቡራት ተዓዘብቲ። ክሳብ ኣክሽን ኢልና ንጅምር ብኩዕሶ እዩ ጸኒሑ ክትዕ። ብድሕሪኡ ናብ ዋንጫ ዓለም ሰጊሩ ኣሎ እሞ፣ እዚ ንጎኒ ኣወግድ ኣቢልና ሕጂ ናብዛ ናይ ሓዳሮም ዕላል ክንቅጽል ኢና። ቢንያም ካረ ስዒከ፣ ቢንያም ካረ ኢልና ጸኒሕና፣ ቢንያም ግርማይ። እዎ፣ ቢንያም ኣይርስዓን እዩ። እንተ ርስቲ ከይገፍሓና ኢለ እየ እምበር፣ ቢንያም እውን ናይ ትማሊ ጸወትኡ ከመይ ከም ዝነበረ ኣብዚኣ ኮመንታተርስ ጸኒሖምና ክትንትንዋ ጸኒሖም እዮም። ተኺልኩም ናይ በይንኹም መደብ ግብር ኣቢልኩም? እዎ፣ ኣይተርፍን እያ። ክነልና እዋ። ሓሲበ ኣለኹ። ሜጊ ኣይቀሰንክን ኣለኺ፣ ትሓዝለይ እምበር ከማ ሜጊ። ሓሲበ ኣለኹ። ኤኒዌይስ፣ ግን ናብ መደብና ክንምለስ ኢና። እስኻ፣ ኣቐዲምካ፣ እዛ ሕጂ ናይ ክብርቲ በዓልቲ ቤትካ ኮይና ዘላ፣ ኣብ ግዜ ፍቕርኻ እውን፣ ኣብ ግዜ ዕሩኽ ኣብ ዝነበርኩምሉ፣ ከም ብጸይትኻ፣ ከም ሓፍትኻ ኣብ ጎንኻ ነይራ እያ። ምናልባት ግን መጀመርታ ናብ ገዛኻ ዝኣተወትላ ዕለት መዓስ ነይራ ትኸውን? እቲ ናይ ምሕዝነት ግዜ፣ ሕልፍ ምስ በልኩም፣ ንመጀመርታ እዋን ከም ኣፍቃሪትካ ኮይና ናብ ገዛኻ መዓስ እያ ኣትያ? ወይ መዓስ እያ ተላልያቶም ንስድራኻ? ሕራይ፣ መጀመርያ ምስ ቅሳነት ኣብ ገዛና ዘላለኹላ መዓልቲ እኮ፣ ብትኽክል ዝዝክራ ኣነ፣ ሽዑ ይዝከረኒ ካንቸሎ ማተኔላ ሰርሕ ነይረ፣ ዝክረ ኢኹም ምሽ? ኣዎ። ካንቸሎ ማተኔላ ገብር ነይረ። ሽዑ ኣብ ናይ ሰላም ዝነበረ ግዜ፣ ኣብ ሽዑ ማተኔላ ናይ ካንቸሎ እንዳገበርኩ፣ ኣጋጣሚ ሽዑ ንመጀመርያ ግዜ ዝኣተወተትላ መዓልቲ፣ ምስ ሳምራዊት እንዲኽን መጺኽን። ምሳሕ ኣብ ገዛ መጺኤን፣ ኣጋጣሚ ንሕና ንሰርሕ ስለ ዝነበርና፣ ኣጋጣሚ እታ ትሕግዘና ሰብ ከኣ ሽዑ ስለ ዘይነበረ፣ ቅሳነት ምስ መሓዛኣ መጺኤን ኣብ ገዛና ምሳሕ ጌረናልና። እዚኣ እታ መጀመርያ መዓልቲ ማለት እዩ። ሽዑ ብድሕሪኡ፣ እታ ገዛ ኣትያ ምስ ረኣየቶ ምስ ተላለየት፣ ብድሕሪኡ እቲ ግዜ ይቕጽል ማለት እዩ። ስለዚ ክትሕግዘካ ኢላ እያ መጀመርያ ኣትያ እምበር፣ ንኽትላለይ ኣይኮነትን ኣትያ ማለት እዩ። እዋይ። እዚኣ ደሓን ከም ድላይና ክንብላ ንኽእል ኢና። ንሽዑ ኣብ ግዜ ስራሕ እዩ ነይሩ ሽዑ። ሽዑ ኣብ ስራሕ እንደ ነይረ ኣነ፣ ማተኔላ ናይ ካንቸሎ ገለ ይገብር ነይረ። ሽዑ ኣብቲ ግዜ እቲ ግን፣ ደዊለ ምስ ነገርኳ፣ እንታይ ጸገም ኣለዎ እሞ ኣነ ዘይመጽእ ምስ በለትኒ፣ ጸገም የለን። ኣንበሳ ዝሓፍተይ። ዘጸግም ነገር የለን ኢለ መጽያ ኣንበሳ ኣትያ። ዝሓፍተይ ኣጠቓዕላ እስከ። ቅሱን ሓፍተይ ከምቲ፣ ሓውና ሜር ክብለና ጸኒሐ፣ ኣቦይ ሽግር ነይርዎ፣ ኣቦኡ ንሜሮን ማለት እዩ። ኣብቲ ሽዑ ሰዓት ናይ ምምዝዛን ክእለት ኣይነበሮን ምስቲ ዕድመ ማለት እዩ። ኣቦይ ከመይ ረኺብክዮ? ከመይ ጸኒሕኪ? እቲ ኩሉ ኩነታት ናይቲ ገዛ እንታይ ስምዒት ገይርልኪ? ምስቲ ናይ ኣቦይ ኩነታት ጥዕና፣ ምስቲ ሜሮን ዝነበሮ ጾር? እወ፣ ሽዑ ሜሪ ኣብ ስራሕ እንድዩ ነይሩ። ከም ዝብለኪ ዘለኹ ምስዛ መሓዛይ እንዲና ኣብቲ ገዛ ከይድና። እንቱ ምስ በልና፣ ንሶም ኣብ ካንሸሎ ክሰርሑ ጸኒሖምና። ባባ ኸኣ ኣብ ሳሎን ኮፍ ኢሉ ጸኒሕና። እቱ ምስ በልኩ፣ "ሰላም በላ ባባ" ገለ ኢልዎ። "መን እያ እዚኣ?" ገለ ኢልዎ። "ሰላም በላ፣ እዚኣ ቅሳነት ትበሃል። ከምዚ ኢላ ሕጂ ኣብዚ ገዛ ትመጽእ እያ፣ ምሳና ክትከውን እያ፣ ከምዚ ክትከውን እያ፣ ሰበይትና ክትከውን እያ፣ ትኣልየና እያ" ገለ መለ ገለ ገለ ኢሉ ምስ ኣዕለሎ፣ "እዋይ፣ ጽቡቕ፣ ጽቡቕ እምበረይ።" ጽኒሕ ኢሉ ሽዑ ቡን ገለ መለ ምስ ቀረብና፣ ከምዚ ምስ ጌጌር ከይደ ኣለኹ፣ ነዊሕ ተሰፍየ ነይረ ጨጉረይ። ቡን ክቦ ገለ ኣንከሽኪሸ፣ ኣጭነዮ ገለ ምስ ከድኩስ፣ ዋይ፣ ስምዒ እንዶ እብላ ነታ ምሳይ ዝነበረት ሳምራዊት። ሳምሩ፣ ቅርብ ኢሉ፣ እዚ ወደይ ተመርዒዋ ደሎ ቆልዓ ጨጉሪ ርእሳ ፈረስ እዩ። ኣበይ እዩ ድበጽሕ? ሽዑ ከ ጨጉሪ ርእሳ ፈረስ እዩ። ኣበይ እያ ትበጽሕ? እሳ ኸዓ ክትነውሕ መዓት እያ። ከምዚ ምሻሎ ነታ ምሳይ ዝመጸሲ ጓል ገዛ ገይርዋ፣ ከምዚ ኣብቲ ገዛ ዝጸንሐት ምስቲ ልቢ ዘይነበረ ማለት እዩ። ክርትም ኢላ ስሒቓቶ። ሽዑ በቃ ብድሕሪኡ ናብቲ ገዛ ክኣቱ ጀሚረ። ሽዑ ግን ከም ወላዲ መጠን ቁሩብ ምሽ እዚ ኩሉ ጸግኡ ሒዙ፣ እዚ ኩሉ ደቂ ከለዎ ምሽ ገለ ነገር ተሰሚዕኒ። ከምዚ ኢሉስ ጅግና ዝኾነ ሰብኣይ ከምዚ ኢሉ ዘይተርፈና ምዃኑ መወዳእታ ከወድቕሲ ሕጊ ተፈጥሮ እዩ። ከም ገለ ኮይነ ብድሕሪኡ ግን ጽቡቕ ተሰማሚዕና። ዋላ ኣብ ድኸትኩሉ ሽዑ ብሽመይ ኣይጽውዓንን እዩ። ሽም ጠሚቑ ሽኮር ኢሉ እዩ ዝጽውዓኒ። ክሳብ ዕለተ ዕረፍቱ ድማ ሽኮር እንዳበለኒ እዩ ከይዱ። መስኪናይ፣ መንግስተ ሰማይ ተዋርሶ። ብድሕሪኡ ሓቂ ዘረባ እቲ ገዛ ጸሊእናዮ፣ ጸሚና። ኩሉ ግዜ ዓቢ ዓንዲ ገዛ እዩ፣ ጽላል ገዛ እዩ። ባባ ብሞት ምስ ተፈለየ እቲ ገዛ በቃ ገረውረው ኢሉ ሓቂ ዘረባ። ግን ኩልና ናብኡ ምዃንና ስለ ዘይተርፍ ከም ናቶም ዕድመን ጥዕናን ከም ናቱ ዕድመ፣ ከም ናቱ ጸጋ፣ ከም ናቱ ኩሉ ነገር፣ ብኩሉ ነገር እዩ ማተይሲ ንዓለም ስርይዋ እዩ ከይዱ። ኣብ ስርሑ፣ ብጸግኡ፣ ብዕድሚኡ፣ ኣለዋ ዝተባህላ ሃገራት ብምልአን ወፂዎን እዩ ተዛዊሩ መፂኡ ገለ። ከም ናቱስ ንዓና ይፍጠረልና። ዝተፈላለየ ዓይነት ቋንቋታት እዩ እውን ዝኽእል ነይሩ። ብድሌት እዩ ዝዛረብ። ሓደ ዳርጋ ሓሙሽተ ዓይነት ቋንቋ እዩ ዝኽእል ነይሩ። ኣምሓርኛ፣ ትግርኛ፣ እንግሊሽ፣ ዓረብ፣ ኤጌን ጥልያን ግድን ኣሎ። እወ፣ ጥልያን። ሓሙሽተ እየን እዘን ቋንቋ ክእል ነይሩ። ክገርመክስ ንዓና ኣብ ግዜ ትተኣሽሙ ነበርና ንማዘር ማለት እዩ። ዝኾነ ዘረባ ከይትዛረቡ ምስዘን ናይ ኣሕዋት፣ ምስተን ኣሕዋተይ ናይ ደገ ፍሮይኒ እንግሊሽ እያ ትዛረብ፣ ገነት ሽማ ከዓ ሓፍተይ ኣላ። እሳ ከዓ ጥልያን እያ ትዛረብ። ኣብ ጥልያን ዳርጋ 40 ዓመት ገይራ ኣላ። ምስኣ ሕጂ ክዛረብ ከሎ ብጥልያን እዩ ዝዛረብ። ሕጂ ጽጌ እንድሕር ማዘር ከይትሰምዖ ደልዩ ብጥልያን ገይሩ ዛረባ ጀሚራ። ሕጂ ኸዓ ስደድ እዩ ድብላ ድሎ ትብለካ ጽጌ። ሕጂ ኸዓ ስደድ እዩ ድብላ ድሎ ትብለካ። እታ ቋንቋ ስለ ዘይትፈልጣ። እወ፣ ብጣዕሚ ምሁር እዩ ነይሩ። ካልኣይ መስተ ይሰትን እዩ። ናይ ስፖርት እዩ ነይሩ። ኣዝዩ ተኣሽሙ እዩ ነይሩ ማቸም። ንዓድናን ንሃገርናን ንዓናን ጎዲልና እዩ ባባ ብጣዕሚ። እወ። ቅሱነይ፣ እስከ ካብዚ ዕላልክ ማለት እዩ፣ ከም ኣነ ኣብ ቦታኺ እትየ፣ ዴሎ ሓፍተይ እውን ከምኡ ማለት እዩ። ኣብ ቦታኺ እቲና ከም ክሪኦ ከለኹስ ነቲ ዘፍቅሮ ወዲ ከይደ ኣብ ገዝኡ ከምኡ ክጸንሓኒ ከሎ ከምዚ ክትብልዮ ጸናሕኪ፣ ዋላ እኳ ደገፍቲ ደቁ ይሃልዎ ይስምዓካ እዩ። ምስ ነብስኺ እንታይ መብጽዓታት ኣቲኺ ነይርኪ ትኾኒ? እወ። ኣብ ልዕሊ ኣቦይ ማለት እዩ። እሞ ናይ ባባ ኩነታት ምስ ረኣኹ፣ ካብቲ መደብና ዝነበረ ዋላ ኣዚና ኣቐልጢፍና ኢና፣ ድሓር ክንዕልለሉ ኢና። ንመጀመርታ ምሽ ከም ንቡር ቅድም ሕጸ ትገብር፣ ብድሕሪኡ መርዓ ትገብር ገለ። ኩነታት ናይ ባባ ምስ ረኣኹ ግን ዋላ ሕጸ ክገብር መርዓ ክገፋፍሕ ገለ መለ ኣይደለኹን። ብዝከኣል መጠንስ ኣብ ዝሓጸረ እዋን ኣነ ናብቲ ገዛ ክመጽእ ከም ዘለኒ፣ ንሜሮ ሕግዞ ከም ዘለኒ ተሰማሚዕና ምስ ሜሮ ማለት እዩ። ከምቲ ዝበልናዮ ኸዓ ኣምላኽ ተሓዊስዎ ኸዓ ኣብ ከምኡ ወዲኡ። ኣብ ኮሮና እንድዩ ነይሩ እቲ ግዜ። ኣብ ትብጻሕኩም ከላ ነታ ጉዳይ የሕጺርና ኣብ ሻዕ ወዲእናያ። ኣብ ትብጻሕኩም ከላስ ሽዑ እታ ሽማግለ ኣብ ደገ ወጺና ተዘራሪብና፣ በቃ ብኣ ትወዳእ ኢልና ኣጋጣሚ ሽዑ ቃል ኪዳን ገለ መለ ኣምጺና ሸዓ ብቶርታ ጌርና ሸዓ ወዲእናያ። ኣጋጣሚ ንድርፎ ምስዚ ኤፍሬም ዝብለኪ ኣለኹ ዓርከይ፣ ኣብ ድርፎ ኸይድና ገለ ስእልታት ወሲድና በቃ ብኣ ወዲእናያ። ቤሎ ጌራ ሸዓ ቀሳና። በዚ ኮይኑ ምእቲ እንቋዕ ኣምላኽ ሓሳብ ልብኹም ኣስመረልኩም። ኣሜን፣ ኣሜን፣ ኣሜን። እንቋዕ ወለድትን ፈረይትን ኮንኩም። ኣሜን፣ ኣሜን። ኣዝዩ ደስ ድብለካ ምርድዳእ ናይ ሰብ ሓዳር ወይ ከዓ ናይ ፍቑራት እዩ ነይርኩም። ምክንያቱ ጓል ኣንስተይቲ ብልምዲ ሲ መርዓ ክትሓስብ ከላ፣ ሎሚ ከዓ እሞ ተጋፊሑ ከማን ፕሪ ዌዲንግ ድበሃል መፅዩ፣ ገለ ሻወር ዶ ገለ ድበሃል መፅዩ። ንስኺ ግን ነዚ ኩሉ ገዲፍክስ ኣብ ጎኑ ኢኺ ክትኮኒ ሓሊንኪ። ልክዕ ከምቲ ተፈጠረናሉ ኣካይዳ ማለት እዩ። ኣዴና ሄዋን ካልኣይቱ ኣቦና ኣዳም ኢላ እያ ተፈጢራ እሞ፣ ካልኣይቱ ኮይንኪ ኢኺ ኣብ ጎኑ ኣሕሊፍክዮ እዚ ኩሉ እዋን። ሜጊ እኳ ስለ ድሓለፈቶ ይርዳእ ክኸውን እዩ። ክሳብ ውሽጢ ተረዲኣ። ናይ ብሓቂ፣ ንኻልኦት ንኣሽቱ ኣሕዋትኪ ግን፣ ንዓይን ተዓዘብቲ እውን ነዛ መደብ ድከታተላ ደለዋ ዓብዪ ትምህርቲ እዩ ማለት እዩ እዚ። ስለዚ ኣዚና ነንቐኪ፣ ብስመይ ብስም ኩሎም ኣባላት ህድሞና ነባሪት ብዓቢኡ ኸዓ ብስም ክቡራት ተዓዘብትና ኣዝየ እየ ዘመስግነኪ። እቲ ካብዚ ካባኹም ንምሃሮ ብዙሕ ዛንታ እዩ ዘሎ። ስለ ዝኾነ ኢና ኸዓ ክቡራት ተዓዘብትና ከምዚኦም ዓይነት ኣብነታውያን ሰብ ሓዳር ናባኹም ነብሎ። ምክንያቱ በብእዋኑ እዩ ድመላላእ ፍቕሮም፣ በብእዋኑ እዩ ድመላላእ ክብረቶም። ኣቦኡ ናይ ዕድመ በዓል ጸጋ ኮይኑ ተደኒሱ ወይ ከዓ ኣእምሮኡ ስሒቱ ገዛ ኣብ ዝነበረሉ እዋን፣ ኣብ ክንዲ ናይ ስጋ ፍርሒ ተሰሚዕዋ ወይ ሰሲዓ ነብሳ ፈትያ ከተድሓርሕር ትፍትን መሊሳ እያ ንቕድሚት ኣቕሪባቶ። ትሕፀ፣ ትመርዓ፣ ውራይ፣ ጋማ ኩሉ ይትረፈኒ። ብዝተኻእለ መጠን ግን ኣብ ቀረባ እዋን ምሳኻ ኮይነስ ኣብ ጎንኻ ኮይነ፣ ነቦኻ ንዓይ እውን ወላድየይ ስለ ዝኾነ ከልዕለሉ ዝኽእል መገዲ ተዝፍጠረለይ እያ ኢላ። ኣዝዩ ደስ ትብለካ ሰሓቢ ዛንታ እዩ ድማ። ከምዚ ዓይነት ጽቡቕ ባህሊ፣ ከምዚ ዓይነት ጽቡቕ ታሪክ ዘለና ሕብረተሰብ ስለ ዝኾንና ከዓ ሓበን ይስማዓና እሞ ናብ ቀጻሊ ናብ ንኣሽቱ ወለዶታት ክሰግር ብስም እዞም ኩሎም ኣብዚ ኣኽቢርና ንዕድሞም ኣብነታውያን ሰብ ሓዳር፣ ብፍላይ ከዓ ናይ ሎሚ ፍሉያት ዕድማት ኣጋይሽና፣ ክቡር ሜሮን ምስ በዓልቲ ቤቱ ወይዘሮ ቅሳነት ንላቦ ማለት እዩ። ክንቅጽል እስከ ናብቲ ዝተረፈ ሕቶታትና። ሚጌ። ከም ትዕልና ጸናሕኩም፣ መርዓ ጽብብ ኣቢልኩሞ ናይ ለባማት፣ እቲ ኮሮና ግዜ እውን እግረ መገዲ ሓጊዝኩም። እስከ ሕጽኖት ነዚ መቀረት ዘላ ኣብ ናይ ሓዳር ቅድሚ ምእታውካ ከመይ ተዘካሪ ነይሩ ሕጽኖትኩም? ቀሊዐ ኣለኹ ተሓስና ባኺ። ሕጽኖት ጥዑም እዩ። ኣብ ደይትመለስ ነገር ተላ ኣባና እታ ሕጽኖት እያ። ሕጽኖት ብጣዕሚ እያ ጥዕምቲ። ሕጽኖት ብጣዕሚ ጽቡቕ ኢና የሕሊፍናዮ። ኣብ ሕጽኖት ከለኹ ግን ደይትርስሐኒ፣ ዳዝማም ሰርሕ ነይረ ሽዑ። እንጂ፣ ግድን ኣጽኒዕዮ ገለ ነይሩኒ። ንሜሪ እንታይ ኢለ ኣእሚነዮ፣ በቃ ንጎ ስእሊ ክኸይድ እንደ ሕጂ ቀልጢፈ 11 ገለ መለ ግለ ክመጽእ ጋሻ ከይመጽእ ከሎ፣ እንተ ስእሊ ወዲኤስ ክመጽእ ኢለዮ። ኣብ መንጎ ሕጽኖት እየ ድብለክ ዘለኹ፣ ስእሊ እንዳዝማም እየ ድኸይድ ዘለኹ። ትገብሪ ኢኹም። ኢለዮ፣ ሕረ በቃ ይዶንጊ ገለ ኢልኒ። ምስ ሓማወቲ ሓሊፉስ ድሕሪ ክልተ መዓልቲ ምስ ንቃሾይ ገለ መለ እዩ ነይሩ። ዳዝማም ከይደ፣ ናይ ዳዝማም ከዓ ሕጂ እንድሕር ኣተዓራርዮሞ እታ ኣሰራርሓ እንድዒ ንጎ ብሓንሳብ ስእሊ ምስ ኣተኻ ብሓንሳብ ኢኻ ትፍደስ። ሰዓት 3 ናይ ምሳሕ 4። 4 ድዩ ኮይኑ 4። ሽዑ ስጋም ንምሳሕ ገለ መለ ብሓፂሩ ስጋብ ሰዓት 3 ገለ ዘሎ እዋናሲ ኣብኣ ኢኻ ብሓንሳብ ስእሊ ወዲኡ እቲ ሓደ ኸይድ ገለ መለ ዝበሃል የለን። ተጠርኒፍካ ኢኻ። ድሕር ጠርኒፍካ ሜጊ ኢኻ ስራሕ። ስኽሰኣል ኣለኺ ኣነ ወይ ከጽንዕ ድየ ወይ ከዕርፍ እየ እቲ ሓደ ገለ ሽዑ ኣብ መወዳእታ ናይ ምሳሕ እንግዶት ጌርካ ኢኻ ትፈላለ። ዋ፣ ነታ ሞባይል በቃ ከምዛ ዘይናተይ ርእየ ተረዲእኒ እዩ ከም ዝድወል ኣጸግዕ ኣቢለያ እታ ሞባይል። መዓት ደወል እዩ፣ መዓት ገለ መለ፣ እዋይ መን እዩ በቃ ኣነ ኸ በይን እታ ስእሊ ወዲኤስ በይን ኸይድ ጥራሕ እየ ድሓስብ ነይረ። ቀንዲ እታ ካብ ኣርት መሊሰ ኸ ኣብ ኣርት፣ ኣብ ሓዳር ምስ ኣተኹ ኸ ነግደፈትኒ። ስእሊ ውዒለ፣ መቸም መስያ ሰዓት 4 ዳርጋ ኮይኑ መፅእ ግን ረቢሸዮም እየ ሓቂ ዘረባ ኣብታ ስራሕ ሽዑ መዓልቲ ዝነበረ። ብሓቂ ኣብ ሕፅኖት ኮይንካ ክትከይድ ከለኻ ኣጋይሽ ኣሎ። ከማን ንሕና ሰብ ስለ ዘይብልና እምበር ሓማትካ ምሳኻ ተላ ስድራ ቤት ተሎ ገለ ኣዝዩ ከቢድ እዩ። ንሕና ግን ሜሮን እንታ ትሕግዘና ሰብ ባባኻ ባባ እዩ። ካልእ ሰብሲ ምሽ ኣብቲ ማሕበራዊ ህይወትሲ ብዙሕ ኣይነበረናን። ኣጋይሽ ጥራሕ እዮም ነይሮምና። መሓዛይ ወንጭሩ ጸኒሑ። ወኻባ ሽዑ ናይ ሽኮር ትብል ኣይርስዓን ይገርመክታ መዓልቲ። ናይ ሽኮር ትብል እንተ ኣሽሙ እንድያ ሰሪሓታ። በቲ ኮይኑ ሽኮር ይወስድሲ እታ ንሳ ሒዛታ ነበረ። ሽኮር በቲ ኮይኑ ይብስ እሳ ጎያ በዚ መፅያ ነቲ ሽኮር ግደፎ ኣይርስዓን እታ መዓልቲ። ንጎ ሰዓት 8 ድኸደሲ ሰዓት 4 መፅያ። እንኳዕ ንዓኻ ሽኮር ይሓዘካ። እዋ፣ በቃ ሽዑ ምስ መፀት ኣብኡ ከለኹም ሽኮርኩም ጠርንፉ ይትመፃኩም እያ በልዮም ኢልያ። ሽኮርኩም ጠርንፉ ጥራይ በልዮም ኢልያ። ደው ኢለይ መምህር ጣዕሚ ብድሕሪ እዩ። ኦይ መምህር ጣዕሚ ማዕረ ሕጂ ኣብ ቄና ኢና ኢልና ከለና ማዕረ ከምዚ ኣብ ሕፅኖት ኣጋጢሙ ማለት ኖ፣ ኣብ ሕፅኖት ስለ ዝኾነት እያ እምበር ኣብ ካልእ ግዜ ነይሩ ተደኾን እኮ ወላ ሓንቲ፣ ማለት ተብሎ ኢኻ። ትጽመሞ ኢኻ፣ ትቕበሎ ኢኻ ኻ። ግን ኣብታ ሰዓት እያስ ኣብ ሕፅኖት ነይሩ። ኣጋይሽ ንሃና መፁ ገለ በቲ ናበይ ደኣ ኸይዳ፣ ናበይ ደኣ ኸይዳ፣ ናበይ ደኣ ኸይዳ። እቶም ካልኣይ ከዓ ኣብቲ ዓባይ ጎዳይፍ ስለ ዝኾንካ ወዲ ጎዳይፍ ኢኻ። ክንዲ ምንታይ ወዲ ዓዲ ኢኻ። ክንዲ ምንታይ ሰብ እዩ ኣብኡ ድመፅእ ንዓኻ ደልዩ። ይሞቱ። ካልኣይ ከዓ ዋላ እቲ ሕፅኖት ከዓ ርሕቕ ድበለ ገለ ከይከውን ከዓኒ ሓማውቲ ሓሊፋስ ድሕሪ ክልተ መዓልቲ እያ ምስ ቀዳመይቲ ሰሙን ማራ ይርዳእ። ቀዳመይቲ ሰሙን እያ ነይራ። ብኸመይ እኮ ማራ ትርዳእ ኣላ ዝበልኩ ከዓ ኣብ ንቡር ግዜ፣ ኣብ ኖርማል ግዜ። ሕጂ እቲ ኖርማል ይመሲልዎ። ዋላ ኖርማል ትምሰል ኣብ ሕፅኖት ክሰደክ ከሎ ካብኡ ተፈልየ ክትከዲ ከለኽሲ ዓቢ ነገር እዩ ገይሩ። እዋ። ቶክ ኢልዎ እዩ መወዳእታ። ዘይርስዓ እዚኣ ኣብ ኣብተን ሕፅኖት ሕማቕ ኢኻ ዘጋጠመትና። ትርከብ ዘለኻ። ሽዑ ኔብል እዩ ኣርት ድብሎ ብላ። እዋ፣ ካብ ኩሉ ሕጂ ኣብዚ እዋን እዚ ጸቕጢ ድገብረላ ሕጂ ናይ ቆልዑ ጉዳይ። ኣነ ሕጂ ቆልዑ ምሻሎ ልዕሊ ኩሉ መጠን፣ ልዕሊ ኩሉ ቆልዑ ገዲፋ ክትከይድ ኣይደልን እየ። ወላ ንዱካን፣ ወላ ንዱካን። ምኽንያቱ እቶም ቆልዑ ካብቲ ካንቸሎ ይወፁን እዮም። ገዲፋቶም ክትከይድ ናብ ዝኾነ ኣይኮነን ከምዚ 3 4 ሰዓት ከምዚ ሕጂ መፂና ዘለና ግን ገዲፋቶም ክትከይድ ኣይደልን እየ። ስለዚ ብኸምኡ እየ ነቲ ኣርት ቁርብ እናደሓርና መፂና ክሳብ ድጉብዙ እምበር ካብኡ ርሒቓ ኣይኮነ ክትመፅእ እያ፣ ክትምለስ እያ። ክትኣቱ እያ። ቃልካ። እዋ፣ ደሓን ጸገም የለን። ተኸታተልቲ፣ ተዓዘብቲ ቃለይ፣ ቃለይ። ስምዕዎ ንሜሪ። ቃለይ። ኣብ ቀረባ ግዜ ክንጽበየኪ ኢና። እዚ ምስ ደቅኻ ምሕላፍ ትብሎ ዘለኻ እውን ኣነ እውን ደጋፊትካ እየ ማለት እዩ። ኣነ እውን ክሳብ ደቀይ ዝጉብዙ እልል ኢለ እየ ነይረ። ምኽንያቱ እቲ ሕጂ ትቦም ግዜ ኢኻ ጽባሕ ንዓኻ ድሐጉሰካ ጽባሕ ንኮ። ከምዚ ሕጂ ኣነ ብደቀይ ዝሕጎሰ ዘለኹ ማለት እዩ። Thank you። ኣዝዩ ደስ ዘብል ትምህርቲ እዩ። እተን ምሁራት፣ እግረ መገዳ ብዙሓ ትኸስብ ደላ። ክብሪ ሰበይትኹም ክብርኹም ስለ ዝኾነ፣ ከምዚ፣ ሓውና ሜሮን ደራየና ናይ ስብእነት ውሳነ ድዩ፣ ንሓዳርካ፣ ውፉይ ምዃን ድዩ? ብዙሕ፣ ደስ ደብል ድመሃር ድውሰድ ባህርያት ስለ ዘለዎ፣ ንስኹም ከዓ ካብኡ ክትመሃሩ ተስፋ ይገብር። ከምዚ ክንበሃሃሉ ዝጸናሕና እዩ፣ ኣብ ጉዳይ ውላድ ማለት እዩ። እስከ ካብ ናይ ቆልዓ ነገር ካብ ኣልዓልና፣ ሰለስተ ክበጺሕ ክደለኺ ቅሱን ሓፍተይ ሜሮይ ሓወይ በጺሕኩም ዘለኹም ብሓፈሻ። እዋ። እስከ ኣስማቶም ኣላልዩና። ኣነ ዶ ኣላልዮም ወላሳ? ዳሕና ኣላልዮም። ቀዳምነት ዳሕና ሂበካ ኣለኹ። ፈርስት ሌዲስ። ስጋይ ስጋኹም ሲ ኣመና ደስ በሃሊ። እቲ በኹሪ ወድና ዮታም ይበሃል። ብድሕሪኡ ደላ ጓል እያ፣ ያኔት ትበሃል። እዛ ሕጂ ዘላ ንእሽተይ ከዓ ዮዳሄ ትበሃል። ዮዳሄ? ዮዳሄ። ፍልይቲ ዶ ሰሚዐ ኣይፈልጥ? እ? ሰሚዐ ክትፈልጢ? ኣምላኽ ፈልጥ ማለት እዩ። ዋው። ዮዳሄ ማለት ኣምላኽ ፈልጥ። ረዛን ሽም። እዋ። ክንደየን ገይረን ዘሎ ዕድመ? ዮቲ ሕጂ 6 ክገብር እዩ። ያኔት ከዓኒ 3 ዓመትን 5 ወርሕን ገይራ ኣላ። ዮዳሄ ከዓ ሕጂ ድሕሪ ክልተ ሰሙን በርስደይ እዩ፣ ቀዳማይ ዓመታ። እንኳዕ ናብ ቀዳማይ ዓመት ኣብቅዓ። ዕድመን ጥዕናን ይሃቦም። ኣሜን፣ ኣሜን። እዞም ብሩኻት ደቅኹም ከዓ። እሞ እስከ ሕጂ ኣብ ሓዳር ካባተና፣ ደቅኹም እውን ሰለስተ ካብ በጻሕኩም፣ ኣብዚ እዋን እዚ፣ ካብቲ ናይ ፍቕራዊ ጉዕዞ ህይወትኩም ፈሊልካ ማለት እዩ፣ ሓዳር ከመይ ትገልጾ? ናይ ሓዳር ብድሆታት ከመይ ይመስል ንዓኹም? ሓዳር፣ ጥዑም እዩ። ማለት ኣብቲ ግዜ ዕርክነት ከለኻ ከማን ዝተፈላለየ ሽግራት ሓሊፍካ ናብ ሓዳር ኣቲኻ፣ ኣብ ሓዳር ምስ ኣትኻ ከዓ ናተይ ኢልካ ስለ ትሕዞ ኩሉ ነገር ንድኾነ ነገር ሽግራት ዝመጽእ ክትብድሆ ጥራሕ ከም ዘለካ እዩ። ሓዳር ማለት ምክእኣል ማለት እዩ። ስለዚ ክሳብ ሕጂ እኳ ኣምላኽ መስገን ዝኾነ ነገር ዘጋጠመና ነገር የለን። ዝኾነ ነገር እንተጋጠመ ከዓኒ እቲ ሓደ ክሓርቕ እንከሎ እቲ ሓደ ዳ ዝሓለ ከምኡ እናበልካ ትርጉም ሓዳር ማለት ምትሕልላው ማለት እዩ እሞ ክሳብ ሕጂ እንዳተሓላለና ኢና ንኸይድ ዘለና። ደስ ደብል እዩ፣ ይመልኣልኩም። ኣሜን፣ ኣሜን። ሜሮን ሓውና ኸ? እወ፣ ነቲ ዘላቶ ኢና ክንምልኣሉ ኢላቶ እንድያ ኩሉ ግን፣ ሓዳር እቲ ዝዓበየ ነገር ምክእኣል እንድዩ። ሓዳር ባይዘወይ፣ ጥዑም እዩ በቲ ሓደ ወገን ተሪኢኻዮ። ምኽንያቱ ሓዳር እንድሕር ጌርካ ሓላፍነት ተሰኪምካ ማለት እዩ። ሓላፍነት ተተሰኪምካ ከዓ ክትገብሮን ክትከዶ ዘለካ ኣካይዳን ብዙሕ ነገር ኣሎ። ቅድሚኡ ዝነበረ ህይወትካ ካልእ ነይሩ ክኸውን ይኽእል እዩ። ሓዳር ምስ ገበርካ ግን ቆልዑ ክመፁ እዮም፣ ዝብላዕ ዝስተ ክደልዩ እዮም፣ ካልእ ክመፅ እዩ፣ ካልእ ክመፅ እዩ። ነዚኢታት ኣቐዲምካ እንዳሓሰብካ ስለ ትኸይድ ብዙሕ ነገር፣ ክትገብሮ ዘለካ እንዳሓሰብካ ስለ ትኸይድ ኣብ ሓዳር ከዓ፣ ፅቡቕ ህይወት ንመርሕ ኣለና። ክሳብ ሕጂ ኣነን ቅሳነትን ፅቡቕ ህይወት ንመርሕ ኣለና። ደቅና ብሰላም ይዓብዩ ኣለዉ። ኣብቲ ዝነበርናዮ፣ ህይወት ከዓ ኣጋጣሚ ኣቦይ ኣብቲ ብህይወት ዝነበረሉ ንዮታምን ንያኔትን ሓቒፍዎም እዩ፣ የዕብዎም እዩ። ኣብቲ ሕጂ ነታ ንእሽተይ ድየርከበላ እምበር ነይሩ እዩ። ኣብቲ ሰዓትቲ ጥዑም ህይወት ከዓ ምሳና ይሕልፍ ነይሩ። ኩሉ ግዜ ወላዲ ማለት ዓንዲ ማእኸል እንድዩ። ኣቦይ ካብ ዝዓርፍ ክንደይ ገይሩ ክኾልፈካ? ሕጂ ካብ ድዓርፍ ዳርጋ 2 ዓመትን፣ እወ፣ 8 ወርሕን ገይሩ ኣሎ። 2 ዓመትን 8 ወርሕን ገይሩ ኣሎ። ሕጂ ኣብቲ ዝነበረሉ ገዛና ምዉቕ ነይሩ፣ ጥዑም ነይሩ። ማለት ባባ ኣይጸምወካን እዩ ጽቡቕ ነገር ዘለዎ። ኣብቲ ገዛ ምስዑ ክስሕቕ፣ ክጻወት፣ ክሳዕስዕ ትፈቱ እዩ። ቴብ ዓው ኣቢልካ ተብለሉ ጽቡቕ ነይሩ። ኣብቲ ህሞትቲ ቡን ንገብር፣ ካብታ ገዛ ልክዕ ሰዓት 6 እየ ዝኣቱ ኣነ ገዛ። ሰዓት 6 ምስ ኣተኹ ቡን ንገብር፣ ኣብኡ ሙሉእ መዓልቲ፣ ሙሉእ ምሸት ክንዕልል ክንስሕቕ ኢና ንጻወት ኢና ንሓድር። ሕጂ ኸኣ ኣየነህለኪ ዓለም ምስ ኣርከበቶ ኣቦይ፣ ብድሕሪኡ ደቀይ ከኣ ንህለዉ ኸ ኣርኪቦም ውዑያት እዮም። ልክዕ ከምቲ ናቱ መጺኦም ካብ ስራሕ ውዒልካ ክትመጽእ ከለኻ ገለ፣ እቲ ሓደ በዚ መጺኡ ክድይብ፣ እቲ ሓደ በቲ ክገብር፣ እቲ ሓደ ጫማ ከውጻልካ ገለ፣ ባይዘወይ ጥዑም ህይወት ነሕልፍ ኣለና። ሓዳርሲ በቲ ሓደ ወገን እንድሕር ርኢኻዮ ጥዑም እዩ ንምባል እየ። ኣምላኽ ሓዳርኩም ይባርኽ። ኣሜን። ፍቕርን ሰላምን ይቐጽለልኩም። ኣሜን። ከምዚ ክትዕልሉና ዝጸናሕኩም እዩ ናይ ሓዳር ነገር ክትደጋገፍ ከም ዘለካ። ኣብ መጀመርያ እስኻ በይንኻ ኢኻ ነይርካ ዝበዝሕ እዋን ሜሪ ሓወይ። እዋ። ነቦኻ ኣብ ምልዓል ዓቢ ተራ ኢኻ ተጻዊትካ እሞ እስከ ከምቲ ዝበለቶ ዓንተይ ድየሉ ሄዋን ንኣዳም ደጋፊት ከም ዝበሃል ደጋፊት መጺኣትካ እሞ ከመይ ተራ ነይሩ ኣብ ኣቦይ ምልዓል? ብሓፈሻ ኣብቲ ናይ ሓዳር ነገር ንዓኻስ ጽላል ከም ኣደን ከም ሰበይትን እያ ኮይናትካ እሞ ካብ ኣፍካ ክሰምዖ ምደለኹ። እወ፣ ጽቡቕ። እወ፣ ናይ ቅሳነት ተራ ዓቢ ተራ ነይሩ። ከመይ እንድሕር ኢልክኒ፣ እቲ ናይ ወላዲ ምእላይ ኣብ በይነይ ኮይነ ስለ ዝፈተንክዎ፣ ወላ እውን ሓገዝቲ ኣምጺኻ ምሳኻ ኮይነን ክሕግዛኻ፣ ቅሳነት መጽያ ክትኣልዮ ነቲ ነገርን ሰማይን መሬትን። ስለምንታይ ተልክኒ፣ እተን ሓገዝቲ ምሳና ድመጻ ኣትየን ይወጻ ነይረን። ምኽንያቱ በቲ ኩነታት ምስቲ ዝነበረ፣ ወላ እውን ቅድሚኡ ዓቢ ሓወይ ነይሩ እንድዩ፣ ፈቲንዎ እንድዩ። ማለት እተን ድእተወን እውን ክሕግዛ ኢለን ድኣተዋ ቀልጢፈን እየን ድወጻ ነይረን። ኣብዚ ሰዓት እዚ እቲ ምእላይ ናይ ኣቦ ኣነ ስለ ዝፈተንክዎ፣ መጽያ ምስ ተቐበለትኒ ደላቶ ኩነታት ስለ ዝፈለጥኩ ኣዝዩ ሩፍታ ዝገብር ነገር እዩ። ወላ ኣብቲ ሰዓት እቲ ንኸረን ንኸይድ ስለ ዝነበርኩ፣ ኣብ ኣህዶይ ማለት እዩ፣ ንኸረን ንኸይድ ስለ ዝነበርኩ ከመይ ኣላ ኢለ ይሓስብ እየ። ኣብቲ ከረን ከመይ ከውን ሒዞ ቴሌፎን ኣሎ 24 ሰዓት፣ እንታይ ኣሎ ሓድሽ ነገር፣ ከመይ ትኸዱ ኣለኹም ይብል እየ። ግን እቲ ምእላይ ኣብ በይነይ ኮይነ ስለ ዝፈተንክዎ ኣብኣ ንዕኡ ተጻዊራ ትኸይድ ኣላ ኢለ ምስ ረኣኽዎ ኣዝየ እየ በቃ ደመስግና። ባይዘወይ ከምዚ ዝብለኪ ኣዝየ እየ ደመስግና። ንሕና እውን ነመስግና ኢና። ኣብነታዊት ጓል ኣንስተይቲ እያ። Thank you። ንፍዕቲ ኣብ ስነ ጥበብን ኣብ ሓዳርን ኣብ ኩሉ። Thank you ሚኪ። ውጭ ሳሕቲ ዘጋጥም ኮይኑ ይስምዓካ ምሽ? ዋ፣ ኣብ ሪያሊቲ መጺኻ፣ ኣብቲ ሓቅነት መጺኻ እኳ ሳሕቲ እዩ። እዋ። ክእለትካ የድልዮ እዩ። ብጣዕሚ፣ ብጣዕሚ። ሕጂ እንታይ ዲኻ፣ እወ፣ ምሽ በቲ ሓዳር ትደሊ እንዲኻ፣ ግን እቲ ሓዳርካስ ክምዕብለልካ ትደሊ። ግድን ከኣ እቲ ናይ ኣርቲ ከኣ ገለ መሓዙትካ ዋላ ኣብ ስክሪን ገለ ክትርኢ ከለኻ ከኣ ገለ ነገር ከኣ መንፈሳዊ ቅንኢ ከኣ ይረኣየካ እዩ። ከለኒ ዓቕሚ ክሰርሕ እናኸኣልኩስ ከምዚ ክኸውን ገለ ዝዓይነቱ ኢልካ ትሓስብ ኢኻ። ገለ ሓሳብስ ኣብ ርእስኻ ይመጽእ፣ ይርብሸካ እዩ። ሓቂ ዘረባ ንኹሉ ነገር ሓዳር ማለት ከምዚ ክበልኩ ክትጸሮ ጥራሕ ይደለካ። ዋላ መሓዙተይ ዋላ ገለ ምሽ እንታይ ትኾንኪ ደይትመጽኢ ደይትሰርሒ ገለ መለ ጸቕጢ ገለ ገብራልኪ ዶ? እወ፣ ትኾንኪ ኮፍ ትብሊ እሞ ሓጋዚት ኮላትኪ ኣብ ገዛ እንታይ ጸገም ኣለዎ ገለ መለ ገለ ምሽ ይብላኺ። ኣብቲ ገዛ ክመጺኺ ክትርእዮ እንከለኺ ከኣኒ ምስተን ዝመጻ ድኾነ ድሕግዛና ባባ ኣይሰማማዕን እዩ፣ ምሳይ ጥራሕ እዩ ዝሰማማዕ። ዋላ እውን ዋላ ኣነ ምስ ኣተኹ ዳርጋ ምስ ሜርስ ኖርማል ምሽ ኣሎ። ካብ ምስ ሜር ዝዕሎ ገለ ዝገብሮስ ምሳይ ዝዕሎ ወይ ምሳይ ዝዘናግዖ ይበዝሕ ብሜላ ስለ ዝኸዶ። ኣሎ ግዜ ሓደ ሓደ ግዜ ምሽ ገለ ነገር ትተሓራረቕ ገለ ኢኻ። ሓደ መዓልቲ እሱ ኢንግሊሽ ከምዚ ዝበለኪ ሜሮን ፐርፌክት እዩ ዝኽእል። ገለ ነገር ገይሩስ ዋይ ኣታ ባባ ከምዚ ምሽ ኣይትግበር ኢለካ፣ ኣነስ እንታይ እየ ክነግረካ? ዋ ትግርኛ ይሰምዕ እንዳ ብኢንግሊሽ ዶ ክነግረካ ተልኮስ፣ ኦይ ኢንግሊሽ ግዳ በየናይ ዓቕምኺ ከማይ ክትክእልዮ? ዋላ እቲ ናይ ምምዛን ክእለቱ ዘይነበረ ኢንግሊሽ ይዝክሮ ነይሩ። ኢንግሊሽ እወ፣ ኢንግሊሽ ክሳብ እዛ መወዳእታ። ሻሎ እቲ ዕድመ ስለ ዝኾነ ምሽ ሓንሳብ ስሕት ኣብል፣ ሓንሳብ ከዓ ዘሎ ናይ ቀደም ብምሉእ ታሪኽ ከዓ ዘርዚሩ ይነግረካ እዩ። ሕጂ ከምኡ ምስ በልኮ፣ ብእንግሊሽ ደኣ በየናይ ዓቕሚ ክትክእሊ እዩ ከማይ እንግሊሽ ደኣ ትሰምዕ ትብልኒ፣ ሰምዐኪ ኣለኹ ብል። ሕጂ ሓደ ሓደ ግዜስ ከምዚኢታስ ይመጽእ እዩ። በዚ ኣጋጣሚ ከዓኒ ብምልኦም ስድራ ቤተይ ማለት እዩ ኣሕዋተይ ንባባ ልክዕ ከማይ ባባ ኢለን ኣብ ቤተ ወልደ ገለ ከይበላ ከለዋ ባባ እናበላ ብሽሙ ኣብታ ዝፅዋዕ የለን። ድመፃ ሰዓት ብጣዕሚ እየን ድሕግዛኒ። ሕርሲ ኣሎ፣ ጥንሲ ኣሎ፣ ገለ ነገር ምሽ ኣሎ። ኣምላኽ መስገን ኣነ ብኣሕዋተይ ዝተኸበብኩ እየ። ኩሉ ነገር እየን ዝገብራለይ። ኣብ ሓሪሰ ኣነ ዋላ ኮላትና ሓጋዚት ኣይትስእን እየ። ጥምቀተይ ተገይሩ ብጎረባብቲ ገለ መለ ዝግበር ድኾነ ጽምብልሲ የብልናን። ሳላ ዘን ኣሕዋተይ ኣደይ ገለ ኩለን ነገር ኮይነን ብሓንሳብ ኮይነን እየን ኩሉ ነገር ድሕልፍኦ። ካባኹም ናባኹም። ካባና ናባና ምሻ ኣሎ። ሓንቲ ካብተን ኣሕዋተይ ድኾነ ነገር እንድሕር ኣጋጢሙ ናይ ሕርሲ ናይ ገለ ኩላትና ናብኣ ንጎይ። እታ ሓንቲ እንድሕር ድኾነ ነገር ኮይና ኸዓ ኩለን ኣሕዋተይ ከዓ ናባይ ይመጻ። ጀርካ ይውሓድካ። እው፣ ኣይውሓድ። ናይ በዓል ሜሪ ዋላ ብዙሓት ተኾኑ ኩሎም ደገ እዮም ፋሚሎ። እዋ፣ ግዜ ኮይኑ። ንሕና ግን ኣብዚ ኢና ብዙሓት ኣይኮናን ደገ ማለት እየ። ኣብዚ ኮይነን ድማ ኣብ ጎንና ዋላ ባባ ምስ ዓረፈ ገዛውቲ ሙሉእ ስጋብ ዝስክሐለን፣ ዋእ፣ እዘን ኣሕዋት ቅሳነሲ ከመይ እየን ሰብ ዘየእትዋ? ኩሉ ነገር ድኽእላ፣ ኩሉ ነገር ዘብላ ገለ ይብላ ነይረን። በዚ ናይ ህድሞና ነባሪት ከኣ ነዘን ኩለን ኣሕዋተይ ብጣዕሚ እየ ድፈትወን፣ ብጣዕሚ እየ ዘፍቅረን። ንኹለን ኣመስግነን። ኣምላኽ ከኣ ንኹለን ዕድመን ጥዕናን ሂቡ ነዊሕ ዓመት ክጸንሓለይ ከኣኒ ናይ ወትሩ ጸሎተይ እዩ። ኣሜን። ጸሎትኪ ይብጽሓለን። ኣሜን። ደስ እናበለካ መጽእ እቲ ዕላል ምሽ? ሓቅነት ከም ዘሎ ኸኣ ይርዳእካ። ኣሜና። ኣዝዩ ደስ ትብለካ። ክቡር ኣቦና ተወልደ በርሀ እውን ንኹላትና እዮም ከይዶምና፣ ንህዝቢ፣ ንሃገር ዓቢ ኣበርክቶ ዝነበሮም ኣያ እዮም። ከምዚኦም ኣያታት ብዙሓት ከሲርና ኢና፣ ግን ዘይኮን ኮይኑ ሕጊ ተፈጥሮ። ደጊመ ደጋጊመ መንግስተ ሰማይ የዋርሶም ይብል። ኣሜን። እስኻ እውን ከቢድ እዋን ኢኻ የሕሊፍካ፣ ነዊሕ እዋን ኢኻ ኣሊኻዮም ነቦይ። ቅሱን እውን ኣዝየ ኣድኒቐኪ ብዘይ ቀልዓለም። ከምተን ናይ ቀደም ኣዴታትና ዝገብርኦ ዝነበራ ኢኺ ጌርኪ፣ ንኣቦኺ ከም ኣቦኺ ሓሲብኪ ስለ ዝኣለኽዮ። ምርቕኦም እየ ከዓ ዝብል። እዚ ከምዚ ኢልኪ ሕጂ ዘለኽዮ ምርቓ ዋላ ብኣፉ ከማዛዝን ኣይኸኣለ ኣይውፃዮሲ ካብ ፈጣሪ ግን ትረኽቦ ኢኻ እሞ እዚ ሕጂ ትረኽብዮ ዘለኻ ኣብ ደቅኺ ከዓ ይፅናሕኪ ከምኡ ይብለካ ኣነ ፀፅብቑ። እምበር ብሓፈሻ ከቢድ እዩ ሰብ ክትኣሊ፣ እኹል ዓቢ ሰብ ቆልዓ ክትኣሊ ከማንሲ ኣብ ጥዕና መፂኻ ኣዝዩ ከቢድ ነገር እዩ። ናይ ብሓቂ ብፍላይ ኣብ ወላዲ ፍሉይነት ኣለዎ። ጊደ ሓቂ እኳ ከምዚ ብዙሕ ቃንዛ ናይዚ ዓለምሲ ምስ ሓለፈ ዝርድኦ ሰብ ይበዝሕ። ዘጋጥም ማለት እዩ። ጥልመት ይኹን ሞት ይኹን ሕማም ገለ። ኣብዚ ናይ ወላድኻ ከምኡ ዝያዳ እቲ ዝሓለፋ ወይ ደለዋ እንዲ ዝርድኦ። ኩሉ ሰብ እዩ ደይቀስን። ድሓር ከዓ እቲ ባእሲ ወይ እቲ ጭንቀት ብደገን ብውሽጥን እዩ ዝመፀካ። በቲ ሓደ ወላዲኻ እዩ ኣብዚ ዓለም ደምፃካ፣ ደኣለየካ፣ ደንበረካ፣ ምንጪ ኩሉ ነገራትካስ ወላዲኻ እዩ። ግን ኣብ ከምዚ ኩነታትካ በፂሑ ንሱ ይሳቐ ኣሎ፣ ንስኻ እውን ኣይቀሰንካን። ብሰላም ብሰላም በቃ ከይተባላሸወ ሰላም ናይ ኣእምሮ ወለካ በቃ ክተማዛዝን ኣይትኽእልን ኢኻ። እወ፣ ሕጂ ብሰላም ናብ ክስታይ ክኸደልካ ምሽ ትደሊ፣ ደይፋኖ ካብዛ ዘለዋስ ወይ ካብዛ ዘላታስ ካብ ስቓይ። እወ፣ ካብ ስቓይሲ ሞት መሓሾ ምሽ ትብል። ኣታካ ኢኻ ከዓ ሜስካ ተሜስካ ነብስኻ ተጥቃዕ። ንወላዲየይስ ከምዚ ክብል ንዓይ ዶ ዝወለደኒ ገለ ኢልካ። ሕጂ እቲ ዝህልወካ መረዳእታታት ኣታዊ ወፃኢ እዩ። ኣብ ምንታይ እዩ ከዓ ደጥቃዓካ? ብውሽጢ ዘሎ ይቀስን፣ ብደገ ዘሎ ይቀስን፣ 10 ሻዕ ድውል ይመፅእ ይኸይድ። በቃ መዓልቲ የፀብቐሉ ጥራይ ትብል መወዳእትኡ ማለት እዩ። ኣብ ከምዚ ነገር ግን እቲ ዝያዳ እቲ ምሕማም ፈቲኻ ኣይኮንካን ትሓምም፣ እቲ ዘጋጥም ብፍቶት ኣይኮነን። እቲ ትገብሮም መስዋእትታት ግን ብፍታውካ እዩ። ክትገድፎ እውን ምኽኣልካ ነርካ ወይ ክትገድፍዮም ምኽኣልካ ኣላይት ጌርኪ ወይ እንዳ ኣረጋውያን እቲኺ። እቲ ብፍታው ክትገብርዮ ነገር ግን ፅባሕ ንኮ መሊሱ እዩ እንዳሓጎሰካ ዝኸይድ። እሱ ኢኻ ንፍቕርኹም መሊሱ። ዓስብኻ ኣለዎ፣ ትኽክል። ብጣዕሚ ብሰማይን ብመሬትን። ናይ ብሓቂ። ምረቓ ወላዲ? እዋ። እዋ። ኣይርከብን እዩ። ናይ ብሓቂ። እንታይ ክንምልኣሉ ኢልኩም ኢኹም? ኣብ ህይወትኩም ትርእይዎ ኣለኹም፣ ኣብ ደቅኹም፣ ኣብ ሓዳርኩም፣ ኣብ ፍቕርኹም ሲ መሊሱ መደልደሊኹም ኮይኑ፣ መሊሱ መፋቐሪኹም ኮይኑ ኣዝዩ ሰናይ ነገር ኢኻ። ሕጂ ኣብቲ ግዜ እቲኣ ዝነበረት ህሞሲ ኣጋጣሚ ድኳን ሽዑ ሒዝና ነርና፣ ፍታ ኮሮና ምስታ ናይ ኣቦና ምስታ ናይ ባባ ምእላይ ድኳን ሒዝና ነርና። ኣኪል ሽሙ ሓወይ ኣሎ ኣሜሪካ ይቕመጥ፣ ዓንተ ወይ ገሊፀ ነይረ። ኣዚና ኢና ኣርቲስት እዩ እሱ፣ ሙዚቀኛ እዩ። ኣዚና ኢና ኣዝየ ንፈትዎ። እንታይ ይፃወት? ኖ፣ ክራር። ክራር፣ ኦርጋን ሃርም፣ ክራር ሃርም፣ ጊታር እውን ሃርም። ግን ደራፋ እዩ። እዛ ናይ ገልዓሎ ደረፋ ርኢኸ? ደፈርና ኢኻ። ወፍሪ ዋርሳይ ይከኣሎ፣ ኮሊዕዋ ንገልዓሎ እንዳበለ ገለ ደረፋ። እሱ ኣኽሊሉ ተወልደ። ሓወይ እዩ። ንእሽተይ ከለኹ ዝክሮ፣ ሰሚዕካ ትፈልጢ? ዋ። እወ፣ ወፍሪ ዋርሳይ ይከኣሎ፣ ኮሊዕዎ ንገላዕሎ ገለ እንዳበለ ዝደርፋ፣ ብኽራር ገይሩ ኣብ ገላዕሎ። ሕጂ ንሱ ሓወይ ሽዑ ኣብቲ ግዜ እቲ ኮሮና ከለና ነታ ድኳን ንኽንሕዛ ገንዘብ ሰዲድልና ብሓንሳብ። ምስታ ናይ ባባ ምእላይ ስለ ዝኾነትና ግን እታ ድኳን ሒዝናያ ብዙሕ ሰሪሕናላ ኢና። ግን ምስቲ ናይ ባባ ምእላይ ነበረት ቁሩብ ከቢዳና። ከቢድ ምዃኑ ንምግላጽ እዩ። እወ፣ እወ። ሕጂ ከቢድ ምዃኑ ንምግላጽ ኢለ እየ። ከቢዳና ሽዑ እታ ድኳን። በቲ ንባባ፣ በቲ ንድኳን፣ ሽዑ ብጣዕሚ ተኣሽሙ ኮይና። ሽዑ ኣጋጣሚ ነታ ድኳን ገዲፍናያ ማለት እዩ። ኣማራጺ ኸኣ የለን። ኣማራጺ የለን። ሽዑ ናብ ኣቦና ምእላይ ጥራይ ኮይና ክሳብ እታ ዕለተ ሞቱ ማለት እዩ። ከምዚ ዓይነት መስዋእትስ ትፈጥር ኢኻ ነቦኻ ማለት እዩ። ንወላዲኻስ? ተኣዚና ንረብሓሉ ነበርና ድኳን ገዲፍናስ ናብ ወላዲ ምእላይ ኣቲና። ልዕሊ ገንዘብ፣ ልዕሊ ገለስ ወላዲ ይዓቢ ኩሉ ግዜ። ኣበይ ትረኽቦ ሕጂ ነዚ ወላዲ? ድኳን እኳ ተርክብሉ ትኽእሉ ኢኹም ሕጂ። በዚ ኣጋጣሚ እዚ ብተመሳሳሊ ተመክሮ ሓሊፍኩም ትፈልጡ ተዓዘብትና፣ ወይ እውን ኣብዛ እዋን እዚኣ ኣብ ከምኡ ዘለኹም፣ ብዓዲ ደይቀሰንኩም፣ ቴሌፎን እንዳደወልኩም፣ ካብታ ዓቕምኹም ገንዘብ እናሰደድኩም፣ ኩነታት ስድራኹም ከተመሓይሹ ወይ ክበልጸልኩም ትደልዩ ዘለኹም ድማ፣ ሓሳብ ልብኹም ከስምረልኩም፣ ምረቓ ወለድኹም ድማ ንዘለኣለም ከካይደኩም ሰናይ ምንዮትና እዩ ማለት እዩ። ምክንያቱ ምረቓ ወለዲ ከም ዝበልኩምዎ ዓቢ እዩ። ወላዲኻ ከተልዕል ከኣ ከቢድ እዩ። ልዕሊ እቲ ናይ ናብራ ሕቶ፣ ወላ እውን ናይ ርእሲ ሕቶ፣ ከምዚ ሜጊ ሓፍተይ ዝበለቶ፣ ናይ ሰላም ሕቶ እውን ኣሎ። ስለዚ ነዚ ሓሊፍኩም ኣብዚ በጺሕኩም ኣለኹም። ምረቕኡ ከኣ ክሳብ ሕጂ የናብረኩም ኣሎ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክጸላ። ናብ ናይ ሓዳር ናብራ ክንመልሰኩም። እስከ ኣብ ሓዳር ኣገዳሲ ትብልዎ ነገር? ኣብ ሓዳርሲ እዚኣ ተላ፣ ኣብ ሓዳርሲ ኣገዳሲት ነገር ኣብ ሓዳር ንዓይ ዝሓገዘትንስ እዚኣ እያ ትብልዋ? ብኣኻ ጅምር ሜሪ ሓወይ። ሕራይ። ሕጂ ልዕሊ ቁስቲ ንስኻ ትቐርበኒ። ጽቡቕ፣ ጽቡቕ፣ ሓቂ። ኣርሰናል እንዲያ። ብኹሉ ብሉ፣ ሓቂ። እዚኣ ኸኣ ጽቡቕቲ ሕቶ። ማለትሲ፣ ንኹሉ ነገር ጽቡቕ ሕቶ። ኣብ ሓዳር እታ ዝበለጸት ነገር እንታይ እየ ድብላ ኣነ መሲልኪ? ምክእኣል። ምናልባሽ ኣነ ንዓይ ዘይርድኣኒ ንሳ ትሪኦ ባህሪ ይህልወኒ ክኸውን እዩ። ንዕኡ ክኢላ ትኸይድ ኣላ። ንሳ ዘይትፈልጦ ኣነ ዝፈልጦ ባህሪ ክህልዋ ይኽእል እዩ። ንዕኡ ክኢለ ይኸይድ ህሉ እየ። ብዝያዳ ግን ንምንታይ እያ እታ ዘረባ ደምጻ ኣለኹ? ምክእኣል ኣብ ሓዳር ኣዝዩ እዩ ድብለካ፣ ዘሰስነካ። ኣቦይሲ ካብ ኣደይ 12 ቆልዑ ወሊዱ፣ 12 ኣሕዋት ኢና። ኣብ ፍቕሮም ድነበሮም ህይወት ባባ ክዕለኪ ከሎ፣ ብጣዕሚ እዩ ድገርመኪ። ብጣዕሚ፣ ብጣዕሚ ጽቡቕ ነይሩ። ካብ ኩሉ ኣደይ ንቦይ ሓያል እዩ ኣቦይ። ብጣዕሚ እዩ ሓያል። ብጣዕሚ እያ ጸሪራቶ ትኸይድ ነይራ። ምስቲ ተኣሽሙ፣ ምስቲ ዝውዕሎ ስራሕ፣ ምስቲ ገለ መለ ገለ ሓያል እዩ። መስተ ይሰትን እዩ። ካብ ገዛ ናብ ስራሓ ከምዚኣ ናይ ፈረስ ከምዚኣ እያ። ኣብ ኣካይዳ ግን ኣብ ገዛ ሓያል እዩ። ስለዚ ከመይ ገይራ ትሕዞ ነይራ እቲ ሜላ ብጣዕሚ እዩ ዝገርመኪ። ሕጂ ካብኦም ድወረስናዮ ኣባና ኸኣ ከምኡ ዓይነት ኣካይዳ ኣለና። እዚኣ ጎዲላሃኒ ኣይንብልን ኢና፣ እዚኣ ከምዚኣ ኮይና ኣይንብልን ኢና። ተኸኣኢልና ተረዳዲእና ኢና ንኸይድ። ኣብ ጁባይ ደላ ገንዘብ ትፈልጣ እያ፣ ኣብ ገዛ ደላ ኣስቤዛ ኸኣ እፈልጣ እያ ኣነ። እሳ ኣብ ጁባይ ደላ ገንዘብ ትፈልጣ እያ፣ ኣብ ገዛ ደላ ኣስቤዛ ኸኣ ኣነ እፈልጣ እየ። በዚ ተኸኣኢልና ንኸይድ፣ ኩሉ ነገር ተረዳዲእና ንኸይድ። So that ከምዚ ስለ ዝኾንና፣ ብጣዕሚ ጽቡቕ ንኸይድ ኣለና በሃላይ እየ ኣነ ማለት እዩ። ኣምላኽ ኣቕጽለልኩም። ኣሜን። ጽቡቕ መረዳኢ እዩ። ቁስን ሓፍትናኸ እንታይ እዩ ትብሊ? ኢልዎ እንዲ ሜሪ፣ ዝዓበየ ምክእኣል እንድዩ። ኣብኡ ከለኻ ከኣኒ ጎኒ ጎኑ ከኣ ኣብ ሓዳርካ እምነት ፍቕርን እንድሕር ኣሎ ከኣኒ ኩሉ ግዜ ወዲቕካ ኣይትወድቕን ኢኻ። ሰባት ኢና፣ ብዙሕ ነገር ከጋጥመና ይኽእል እዩ። መንእሰያት ኢና። እንድሕር ኣነ ንዕኡ ኣሚነ፣ ኖ፣ ኖ፣ ሜሪ ከምዚ እዩ፣ ከምዚ እዩ ክገብር ዘለዎ፣ ከምዚ እዩ ሜሪ፣ ዋላ ዝኾነ ሰብ ኢልካ፣ ኖ፣ ኣነ ንሜሪ ኣምነ እየ፣ ከምዚ እየ እንድሕር ኢለ ነታ ሽግር ክወጻ እየ። ንሱ ድማ ከምኡ። ንኣብነት ኣብ ስራሕና ንሕና ኣብ ኣርቲስት ኢና፣ ምሽ? ዝኾነ ስራሕ ከይድካ ሰበይትኻ ከምዚ፣ ከምዚ፣ ከምዚ ገለ መለ ገለ እንድሕር ኢሎም፣ ኖ፣ ኖ፣ እሱ ስራሕ እዩ። ኣነ ንሰበይተይ ብጣዕሚ እየ ደፍቅራ፣ ይኣምና እየ። ልዕሊ ኩሉ ከኣ ኣዝየ እየ ዝኣምና። ስለዚ ብድሕረይ ዝኾነ ነገር ክትገብር ኣይትኽእልን እያ ኢሉ እንድሕር ነቲ ሰብ ወይ ነቲ ዝዛረብ ሰብ እንድሕር ዓጺልካ፣ ካብኡ ዝዓቢ መልሲ የለን። ስለዚ ኣነ ኣብ ሓዳር ከኣኒ እምነትን ፍቕርን ብዝበለጸ ኸኣ እምነት ከቐድሞ ይደሊ። እሱ እንተሎ ኸኣ ሓዳር ስጡም እዩ። ናይ ብሓቂ ጽቡቕ ኣለኺ ቅሱን ሓፍትና። እምነት ዓንዲ ሓዳር እዩ። ካብ ብዙሓት ሰምዐያ ኢኻ እሞ፣ ገሊኦም ምትሕድዳግ ይብሉ፣ ከምዚ ክብለና ጸንሐ ምክእኣል ይብሉ። ናትኩ እውን ተመሳሳሊ ከም ናቶም እምነት እያ ትብል እሞ፣ እዚአን ኣብ ኩሉ ዕዉታት ሰብ ሓዳር ዝጥቀሙለን ካብ ኮነ፣ ሓንቲ ካብተን ብልጫታት እየን ማለት እዩ። እስከ ኣብ ነገራት፣ እስኺ እንታይ ምበልኪ? ዲሉ ሓፍተይ፣ ደሓን ዋላ ሕሰብ እያ ትኽየኒ እንዲኺ? እንታይ እዩ? ካብ ስድራኺ ብትሪኦ፣ እዋ። ተገምጢሉ ተገምጢላ ትክምበር ተገምጢላ። ክምልሰልኪ እየ፣ ግን ናተይ እንታይ ክኸውን? ከምዚ ንመጻኢ ትሓስቦ ማለት እዩ። ሃይፖተሲስ እዩ። ከምዚ እንተኾይኑስ ከምዚ መስለኒ ገለ ይክኸውን። ካብ ስድራኺ ደሓን። ከካፍል እንተኾይነ ግን ሓቂ ዘረባ ኣነ እምነት ኮይኑ ይስምዓኒ ልዕሊ ኩሉ። በርከስ ቃል ኪዳን ንብል ተለናስ ዋላ እቲ ስሙ እዩ ዝነግረካ፣ ኪዳን እዩ። ነቲ ኪዳን ድሕሉ ኸዓ ቃል ስለ ዝኣተኻ እዩ። እዛ ዓለም ብቃል እያ ቆይማ ደላ። ምሕረት እግዚኣብሔር ብቃል ኪዳን እዩ ደሎ ኣባና። ስለዚ እምነት እዩ ኩሉ ድሕሩ ይመጽእ ኮይኑ ይስምዓኒ። ምናልባት እውን እዛ ስዒባ ትመጽእ ደላ ሕቶናስ፣ ንዑ ተራጉድ እያ። ሰብኣይ ካብ ሓዳሩስ እንተኾይኑ እዩ ዝኹብልል፣ ሰበይቲ እንተኾይና እያ ትኹብልል። ከመይ ጌራ ክትሕዞ ኣለዋ፣ ስለ ዘጉደለትሉ ድያ ገለ ዝብል ብዙሕ ሕቶታት ይለዓል እዩ። ኣነ ኣብ ቦታኹም ኣትየ ወይ ከማኹም ኦፍ ኮርስ ክምልሶ ኣይክእልን እየ፣ ግን ኣብኣ ጥራይ ወይ ኣብኡ ጥራይ ድምርኮስ ኮይኑ ኣይስምዓንን። ሓደ ሰብ ንሓዳሩ እሙን እንተኾይኑ፣ ነታ ሰብ ጥራይ ደይኮነስ ክልቲኦምስ ንሓደ ድጥምቱ ኮይኑ እዩ ዝስምዓን። ነቲ ቃል ኪዳን ዝበሃል፣ ነቲ ቃል ኪዳን እሙን እንተኾይኑ እቲ ወዲ ተባዕታይ፣ እቲ ኣታሕዛ ካልኣይ ኮይኑ ይስምዓኒ ናታ፣ ወይ እውን ኣንጻሩ ኸዓ ከምኡ ማለት እዩ። ሓደ በዓል ሓዳርሲ ንበዓልቲ ቤቱ ገዲፍዋስ ንኣሃዱ ንቦትኡ ይኸይድ። ዓመት 2 ዓመት ትገብር። ኣብኡ ሕጂ እንታይ ይገብር፣ እንታይ ይሰርሕ፣ እንታይ እምነት እዩ ደንብራ ደሎ እምበር ኣይትፈልጥን እያ። ተረዲኽን? ግን እምነት ንሱ ኣሚንዋ ኣሎ፣ ንሳ ኸዓ ኣሚና። እምነት እዩ ኣብ ሓዳር ደንብር ማለት እዩ። እቲ ቀንዲ ብድሕሪኡ እንድሕር ኣብ ሓደ ህይወት ኣለኻ ኸዓ ምክእኣል። እዚአን ክልቲአን እምነት። እወ። እወ። ከይተኣማመንካ ኸዓ ክትከኣኣል ኣይትኽእልን ኢኻ። ትኽክል። እምበር ተዘይኣሚንካያ ካብኣተን ሰለ ክትሓብአን ኢኻ። እወ፣ ኣላ ንሳ ኸዓ። ተዘይኣሚናት እተን ከምዚአን ሰለ ኣለዋ። ኩሉ ጠቒሳቶ እያ ዲሉ ሓብተይ። ከምዛ ዝፈተነት እያ ትመስል። እግረ መገዲ ካብቲ ርእሲ ምክልኣል ከዓኒ፣ ሕድገት ዝበሃል ነገር ኣሎ ማለት እዩ። እስከ ሕድገት ክበሃል ከሎ ግን ንሓደ ነገር ኣልዒልካ ከምዚ እዩ፣ ከምዚ እዩ እንዳበልካ ደይኮንካ ነቲ ሰብ ክተንብሮስ ሙሉእ ሕድገት ካብ ልብኻ ማለት እዩ። እስከ እዚ ኣገዳስነት ናይ ሶሪ ከመይ ትብልዋ ንስኹም ክልቲኹም ከ? ምክኣል በለ እንዲኹም ክትብሉ ጸኒሕኩም። እስከ ኣገዳስነት ናይ ሶሪ። ሕድገት ይፈላለ እዩ። ማለት ኣብ ሓዳር ኣብነት እሞ ንምጻእ ሕጂ ሓደ በዓል ቤትካሲ ምሳኻ ከሎ ውላድ ሒዝልካ መጽእ። ሓቂ ውላድ ሒዝልካ እንድሕር መጽዩ ኣብታ ናይ ጓል ኣንስተይቲ እዩ ዝምርከስ። ኣብኡ ሕጂ ሕድገት ኣሎ። ደሓን ኣይትድገም እሞ እቲ ውላድ ውላደይ እዩ፣ ሕድገት ግን ገይረልካ ኣለኹ። እቶ ተመለስ ገዛኻ። ናብራና ይጣጥሕ። ሕጂ ግን እዚኣ ኣይትደገም ኢላ እንድሕር ኣቢላትልካ፣ እዚ ሕጂ ሓደ ካብቲ ሕድገት እዩ። ሓቂ ድየ? ካልእ ሕድገታት ዝበሃል ምናልባሽ መስተ ሰትዩ ይመጽእ። በዓል ቤትካሲ መስተ ሰትዩ ይመጽእ። ኣነስ መስተ ሰትየ ኣቱ። ኣብ ገዛ ኮይነ ሽዑ እቲ መስተ ዝኣዘዘንን ዘረባ፣ ዓዘራ ዘረባታት ዘሎን ዘየለን ክዛረብ ይኽእል። ንጽባሒታ ሽዑ እዚ ዓይነት እዚ ክትከይድ ድዩ ደለዋ ሽዑ ነቲ እተዛረብካዮ ሕድገታት ክትገብረልካ። እንድሕር ደልያ በቲ ንስኻ እተዛረብካዮ ሃጽ ኢላ ክትከይድ ትኽእል እያ ገዛ። ኣነ ነዚ ኣየድልየንን እዩ። ምኽንያቱ እቲ ኣብ ልቡ ድሓስቦ መስተ ሰትዩ መጺኡ ተዛሪብኒ። ከምዚ ኢልኒ፣ ከምዚ ጌርኒ ኢላ ምስ ስድራ እንድሕር ኣቢላ፣ ወለዲ ኸዓ ኩሉ ግዜ ኩላህና መምስ ወለድና ስለ ዝነበርና፣ ወለዲ ኩሉ ግዜ ንውላዶም እዮም። ምዳና ኣደ ተኾይና፣ እዝስ ከምዚ ክብል፣ እዝስ ከምዚ ክገብር፣ ናብ ውላዳ እያ ትድግፍ። ሕጂ እቲ ቅድሚ ዝኣገረ ዝግበር ነገር ሕድገታት ኣብ ከምዚኢታት እዩ። ነዚ እየ ሕጂ ኣነ እቲ ስለዚ ሶሪስ ዓቢ ተራ ኣለዎ። ዓቢ፣ ብጣዕሚ። ኣብ ሳልሳይ ሰብ ከይበጽሐ ኣብ ሓዳር እንከሎስ ኣብ ገዛኻ ከለኻ ኩሉ ነገር ክትዓጽዎ ክትዓጽዎካ ትገብሮ። መብዛሕትኡ ግዜ ግን ደቂ ኣንስትዮ ኢና ሓዳጋት ኮይኑ ዝስምዓና ናብ ሓዳር። ንሕና እውን ንሓድግ ኢና። መልሲ እያ። እስከ ተዓዘብቲ ኸ እንታይ ይብሉ? ተዓዘብቲ ኸ? ጎኒ ጎኒ እዚ ብዙሕ ብሉጻት ጥበብ ኣብ ሓዳር ደዕወተኩም ወይ ሜላታት ተዕልሉና ዘለኹም፣ እቲ ቃላት ኣዘራርባ ኸ ማዕረ ክንደይ ተራ ኣለዎ ኢልኩም ትሓስቡ? ጥዑም ቃላት ምዝራብ፣ ቃላት ፍቕሪ ይኹን ሰናይ ምሳሌ ቅዱስ ቃላት ምዝራብ ክሳብ ክንደይ ኣገዳሲ ኢልኩም ትሓስቡ? እስከ እቲ ናይ ምብህሃል ዓቕሚ። ኣገዳስነት ኣለዎ። ቀንዲ ከማን ቃል ምሻሎ ኩሉ ግዜስ እቲ ትዛረቦስ ኣስተውዕል ኣቢልካ ክትዛረብ ኣለካ። መልሓስና ብዙሕ ነገር ትብል እያ። ግን ብመልሓሱ ገይሩ ሰብ ከዓ ስብር ይደብለካ። ስለዚ ቃልና ክንሕሉ ኣለና። እቲ ድበለጸ ከዓኒ ጥዑም እንድሕር ተዛሪብካ ኢኻ እቲ ሓዳር ድምቅር። እዚ ንዛረቦ ቃል ከዓ ኩሉ ግዜ ጥዑም ክኾነልና ጥራሕ ኣለዎ እምበር እንድሕር ሕማቕ ቃል ትዛረብ ኮንካ ወላ ጸኒሕካ ጥዑም ዘረባ ተዛሪብካ እታ ተዛረብካያ ቃል ግን ኣይትሃስስን እያ። ስለዚ ብዝከኣለካ መጠን ጥዑም ቃል ጥራሕ ክትዛረብ እዩ ዘለካ። ንሓዳርካ ኣገዳሲት እያ ቃል። ሜሪ ሓውና ኸ ከመይ ትገልጻ? እዋ እሱ ተመሊና ኣሎ ከነኽፎ ኢና ምራይ ነጽብቐና። ምኽንያቱ ሲ ንሕና ሕጂ ኣብ ገዛ ቡን ኣብ ዝተገበረትሉ ግዜ ባዕለይ ደኣ ንነብሰይ ከይንእዳ እምበር ከስሕቕም እየ ድውዕል ኣነ። ከምቲ ኣቐዲማ ቅድሚ ምእታው ኣሚናካ ንዓና ከማን ኣስሒቕካን። ናይ ሓቂ ማለት ቡን ተገይራሲ ከስሕቓ እየ ድውዕል ኣብኡ ኣብቲ ገዛ። ካልኣይ ኣዝየ ድፈትዎም ኣዕሩኽቲ ኣለውኒ፣ ይመፁ ብሓንሳብ ንዕልል፣ ቡን እናሰተና ብዙሕ ነገር እዩ። ምስቲ ግዜ ከዓ ነዚ ደሎ ግዜ ከዓ ትርር ዝበለ ግዜ እናተሰማማዕካ ምስጋር እናሰሓቅካ ኢኻ እናሰሓቅካ ኢኻ ትሓልፋ። ስለዚ ምርዳእ ኣዝዩ ወሳኒ ተራ ኣለዎ ኣብ ሓዳር ኮነ ብህይወት ብጠቕላላ። ጥዑም ዘረባ ጥዑም ምላሽ ንቁጥዓ ይህድኦ ኢሎም። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ካብ ኩሉ እንታይ ኣሎ መስለካ ንሰበይቲ ዘባራትዓ ነዳዲ ናይ ሰበይቲ ኣድንቖት። ሕጂ ንሳ ከምዚ ክትብላ ጸኒሕካ ዋላ ቡን ክትቀልወልካ ትኽእል። እቱ ምስልካ ከምኡ ኢኻ ቁሱን ከምዚ ክትብላ ጸኒሕካ እምበር ኣይፈተናያን። ቡን ቅልው ተብለልካ ገለ ስትይ ተብል በዚ ምሳሕካ ብፍላይ ትሬኒንግ ውዒልካ ክትመጽእ ከለኻ ማይ ከቐሪባ ገለ። ማይ ጋድ፣ እወ። እወ፣ ምሽ ኣዘኪረካ። ሕጂ እንታይ ትብላ ናይ ኣድንቖት ቃል፣ ጥዑም ቃል ዶ ንሳ ኸትህባ? እዋ፣ ባዕላ ተትገልጻ ድማ ሓሸ ንሳስ? ኖ፣ ኖ፣ ናትካ ቅድም ሞ ሽዑ ክሰምዓኒ። ኣነ ዝብላ ንዓኣ ክነግር ከተብለ። ክትስሕቕ እያ፣ ንገረኒ። ኖ፣ ኖ፣ ኣይገድፈካን እየ እዚኣ። ናይ ብሓቂ? ከይትቕንኣኒ ኢልካ ዲኻ? ደሓን ንገረኒ። እዋ፣ ሕጂ ትድበልክዮ ኣዘኪርክና ከማን። ኣቲ ኣዝዩ ደሕጉሰካ ነገር፣ ወላ ሕጂ ሰንበት ሰንበት ኩዕሶ ንጻወት ኢና፣ መዞም ማሕበር ስካንያ ዝብለክ ዘለኹ ምሻ ኣሎ። ተጻዊትና ምስ መጻና፣ ኣብ ገዛ ዝጸንሓካ ነገር፣ ልዕልቲ ኣብኡ ነበርካዮ፣ ኣብኡ ኾንካ ድረኣየካ ናይ ገዛኻ ነገር ኣሎ። ምስ መጻኻ፣ ብጃማኻ ተዋሂብካ፣ ደቅኻ ሸበጥ ሒዞምልካ መጺኦም፣ ነብስኻ ተሓጺብካ፣ እቲ ቡን ተቐሪቡ፣ እቲ ሽሻይ ኣብኡ ተገይሩ፣ ገለ ክጸንሓካ ከሎ በዓልቲ ቤትካ፣ እዚ እዩ እቲ ናይ ብሓቂ ሓዳር ትብለሉ ሰዓት ይኸውን ማለት እዩ። ወይ ብመገሻ መጺኻ፣ ብመገሻ ጸኒሕካ ኸዓ ሕጂ ከምዚ ዝብለክ ዘለኹ ከረን ወዲ ከረን ኣብ ካልእ ገለ ስለ ንገይሽ ብኡ ጸኒሕና ክንመጽእ ከለና ይመጽእ ኣለኹ ምብላ ክነግረኪ ገና ከይኣተናዮ ከለናስ እቲ ገዛ ደሎስ ይረኣየካ። ገና ከይኣተናዮ ከለና። ህንጢ። እወ፣ ብጣዕሚ። ሓዳር ጥዑም። ብጣዕሚ። በይንኻ ኸዓ ስለ ዘስተማቐርካዮ እወ፣ ትሬኒንግ እወ፣ ጌርካ እወ። ባዕልኻ ማይካ ትእቱ። ኩላሳ። ባዕልኻ ምግብኻ ትገብር። እወ፣ እወ። ናይ ብሓቂ። ናይ ብሓቂ። ናይ ብሓቂ። ሓንሳብ ሓንሳብ ከዓ ሲንግል ዝምረጸሉ ካብ ርግምቲ ሰበይቲ ሲንግል ሓይሽ። እወ። ዕድለኛ ኾንካ ኢኻ ዝሓፍቲ ኣስተማቒርካያ ዘለኻ። እወ፣ እታ ሕጂ ናተይ እንደ ገሊጸ ኣነ፣ እቶም እንተኣሽሙ ከዓ ከየብሉና ማለት። ኣነ ዘለኹ ህይወት ኣንተ ባዕሊ በቃ ነዛ። ኣነ ናተይ ዘለኹ ህይወት እየ ገሊጸ ኣነ። ካልኦት ካብዚ ናተይ ዝበልጽ እውን ሕልፉ ህልው እዮም። ካብ ቃላቱ ደስ ዝብለኪ ናይ ምስጋና ቃላት። ቃላት ካብ ኣልዓልና ኢለ። እወ፣ ኩሉ ግዜ ሓደ ነገር ሲ እንድሕር ብሓጺሩ ዋላ ኣብ ኣርት ገለ ነገር እንድሕር ሰሪሕናስ እቲ ደስርሐና ደራሲ ዋላ እቲ ዳይሬክተር ገለስ ጽቡቕ ተይልናስ ሞራል ንገብር ኢና። ምሽ? ኣብ ሓዳር ከዓ ከምኡ ገለ ነገር ጸብሒ ሰሪሕካ ጸኒሕካስ ብልዕ ኣቢሉስ ውይ ጥዑም ገለ ተይልካ ንጽባሒት ከዓ ገለ ዓይነት መግቢ ንክሰርሕ ኢኻ ትሓስብ። እዚኣ ከምቲ እንደ ነይራ ሎማዓንቲ ከዓ ገለ ነገር ክሰርሐላ እየ ገለ ኢልካ ኢኻ ትሓስብ። እንድሕር በሊዑ ግን፣ እንዳበለ ተበሊዑ ግን ዋላ ሓንቲ እንታይ ዝበሃል የብልን። ኣላ። እንድሕር ደድኒቕካስ ዋላ ኣብቲ ሕማቕካ ከምኡ ኢኻ ክትብል። ኖ። ሕጂ ምስጉን ሓፍቲ ኣነ ክነግረኪ ወላ እንድሓን ብቓላ ደኣ ክትነግረኪ እምበር ኣብ ደገ ወፂኻ ምብላዕ ኣይፈቱን እየ ኣነ። ወላ ፒሳ ሲ ፒሳ ባዕላ ኣብ ገዛ እያ ትሰርሓልና። ካብ ቀደም ድዩ ዋላስ እቲ ናይ ደገ ባህሪ? ካብ፣ እ? ካብ ቀደም ቀደም። ካልእ ትፈቱ ዋላስ? ኖ፣ ኖ፣ ቀደም ዘይኮነስ ምስ መጸት እምበር። ቀደም ደኣ ካልእና እምበር በየን በየን ደይከና ኣብ ኩሉ ንኸይድ። ናፖሊ ላፒሳ፣ በዚ ላፒሳ እንዳልና ሒዝና ኩሉ ንብል ነርና። እዎ፣ እንዳ ቆርያ ኣሎ፣ እንዳ ፋተ እንዳልና ኣብ ኩሉ ንኸይድ ነርና። ኣብኣ ከይድኩም ዲኹም? እዋ፣ ሕጂ ኣብዚ እዋን እዚ ግን ገዛኻ ትህገሉ። ካልኣይ ከምዚ ክትብለካ ዝጸንሐት፣ ሎማዓንቲ እንድሕር ጽቡቕ መግቢ ስጋ ገይራትልካ ጸኒሓ፣ ንጽባሒታ ካብኣ ትጥዕም ገይራ ከኣ ሽሮ ትገብረልካ። ከምኡ ዓይነት ዝተፈላለዩ ገይራ ስለ ተቕርበልካ፣ በዚ ኣዝየ የመስግና ማለት እዩ። ኣዝዩ ደስ ዘብል እዩ። ወላ ኣቦታትና እዛ ጥበብ እዚኣ ይጥቀሙላ ነይሮም እዮም። ከምዚ ስዋ፣ ጥዑም ስዋ እንተኾይኑ፣ ኣብ ቅድሚ 100 ሰብ ሃሉ፣ 200 ሰብ ሃሉ፣ ኣብ ቅድሚ እዚ ኩሉ ዕዱም ጋሻ ጽቡቕ ገይሮም እዮም ድንእድዋ። ወላ ደርፊ ከማን ኣሎ ምሽ ዶ? ኣየ ስዋ ንዓለባ። ዜማ ደሓን ተዓዘብቲ ባዕሎም ክምልኡላ እዮም። ግን ይፈልጥዎ ነይሮም እዮም። ወላ እተን ኣንስቲ ሕጂ እተን ዝጸሞቓ ገለ ኣመና እዩ ጽቡቕ ክስታይ ዝስምዐን። ከምዚ ፕራውድ እየን ዝኾና በቲ ዝገበርኦ። ሕጂ ጓል ኣንስተይቲ በቲ ጽቡቕ ግብራ፣ በቲ ጽቡቕ ጻዕራ ክትንእዳሲ እስከ ባዕልኻ በለልና ነዞም ተዓዘብትና። ካብ ቃልካ ይስምዑልና። ዋላ ሰሪሕኻዮ ኸኣ እንተተበሊዑ ደስ እዩ ዝብለካ። እንተዘይተበሊዑ ግን ጽቡቕ ኣይስምዐካን። ኣይብላዕን ኢልካ ኸኣ ንስኻ ኸኣ ምስራሕ ትገድፎ ማለት እዩ፣ ምሽ? ኖ፣ ኖ፣ ምስራሕ ትገድፎ እኳ ዘይኮነ፣ ግን ተመቺእካ ኣይትሰርሖን ኢኻ። ክቡራት ተኸታተልቲ፣ ከምዚ ንሰምዖ ዘለና ናይ ስነ ጥበባዊት ሓፍትና ቅሱን ምስ ስፖርታዊ ሓውና ሜሮን ኣብ ገዝኦም ዘሎ ናይ ህወህው ናይ ምዉቕ ሓዳር እዮም ዘዕልሉና ዘለዉ እሞ፣ ኩሉ ግዜ ስልጣን፣ ከምቲ ኩሉ ግዜ ድብሎ፣ ስልጣን ሞትን ህይወትን ኣብ መልሓስ እዩ ዝበሃል እሞ፣ እስከ ብዝተኻእለና መጠን፣ ዘይፈልጦ ሰብ ኣሎ ኣይብልን እየ፣ ግን ከመይ ጌርና ጥዑም ቃላት ነውጽእ ዋላ ንላመዶ በቃ። ምኽንያቱ እቲ ንዛረቦ ንሱ እዩ ሓሊፉ ዝጸንሓና። ጥዑም ተተዛረብና እቲ ሰብ ከኣ ብጥዑም ገይሩ ይቕበለና እሞ፣ እስከ ካብዚኣ ነገር እዚኣ ቁሩብ ትምህር ኣቢልና ኣብ ህይወትና፣ ካባይ ጀሚሩ ማለት እዩ፣ ትምህር ኣቢልና ኣብ ህይወትና ክንገብራ በዓልቲ ምሉእ ተስፋ እየ። ይግባእ እዩ፣ እሳ ብግብሪ እሱ ብቃል ኢኹም ተደጋግፉ። እሱ ገለ ክገብረልኪ ከሎ ከኣ እስኺ ከኣ ከምኣ ንዑ እንዳደገፍኪ ማለት እዩ፣ ኣነ ዘይኮነስ። ጽቡቕ ኣለኺ። ኣዝዩ ደስ ዘብል መደብ እዩ ዝኸይድ ዘሎ። መደብና እኳ ዳርጋ ናብ ምውዳእና ገጽና እንዲና። ሜጌ፣ ዝተርፈና ሕቶ ኣሎ ድዩ? እዋይ፣ ሓንቲ ክሓተኩም ምደለኹ ኣነስ፣ ናይ ክልቴኹም ነገር ሕጅስ ሳልሳይ ኣካል የብሉን። ኣብ ሓደ ገዛ ተለኻ ክትኳረሪ ከለኻ ወይ ኣዴኻ ክትጽዋዕ ትኽእል ወይ እስኺ ሓውኺ ተሎ ሓውኺ ክትጽውዒ ትኽእሊ። እስኹም ግን ናይ ክልቴኹም ህይወት እዩ ዘለኩም እሞ እስከ ኣብ ትጋራጨውሉ እዋናት ሳልሳይ ሰብ የእቲኹም ትፈልጡ ዶ? ዋይ፣ ፍጹም የእቲና ኣይንፈልጥን ኢና። ማይ ዝሑል ሰቲኻ ምትዕራቕ። እዋ። ጠቕላላ? ጠቕላላ ደይኮነሲ፣ ሕጂ ከምዚ ጸዊዕና ገለ ኣይንፈልጥን ኢና። ባዕልኹም ትረዳድኡ? ባዕልና። ምናልባሽ ኩራ ክህልወና ይኽእል እዩ። ግን ኩራና ደይትሓድር ኩራ እያ። ኣብ ኩራኻ ጸሓይ ኣይትዕረብካ እዩ ዝበሃል። ማለትሲ ክንኮራረ ንኽእል ኢና፣ ደቂ ሰባት ኢና። ብዙሕ ጌጋታት ስለ ዝኾነ። ምኽንያቱ ጌጋ ተደይህሉ ኣብ ርእሲ ርእሳስ መደምሰስ ኣይምተሰርሐን። ጌጋታት ኣሎ። ነቲ ጌጋታት ግን ባዕልኻ ኢኻ ትእርሞ። ትተጋግያሳ፣ ቅሳነት ተተጋግያ፣ ኣነ ይእርማ፣ ኣነ ተተጋግየ ከኣ እሳ ትእርመኒ። ተረዲእኽኒ? ኣብ ከመይ ሰዓት? ሰብ ሓሪቑ ከሎ ኣይኮንካን ትእርሞ። ካብቲ ሕርቃን ውጽእ ምስ በለ፣ ኣብቲ ዝሕል ዝበለሉ፣ ርኢኻያ እታ ከምዚኣ ነበረት ከምዚኣ እያ። ብከምዚኣ ተትኸውን ከምዚኣ ምኾነት ኢልካ ተረዳዲእኻ ትገብሮ ነገር ኩሉ ግዜ ንሓዳርካ የደልድሎ። እቶም ብዙሓት ገለ ካብ ተፋቲሖም ተፋላልዮም ንሰምዓሉ ሰኣን ምርድዳእ እዩ እምበር፣ ዓቢ ነገር ተቓቲሎም ወይ ገለ ገለ ኣይኮኑን ዝፈላለዩ። ተረዲእኽኒ? ሰኣን ምርድዳእ ዝገብርዎ ነገር እዩ። ሕጂ ኸኣ ኩሉ ነገር ኣብ ከምዚ እንድሕር ተረዳዲእኻ እንድሕር ተኸኣኢልካን ከምቲ ቀዲምና ዝበልናዮ ይፍቡእ እዋን እዩ። ንሕና ግን ካብታ ቀዲምኪ ዝሓተትክና ሕቶ ተባኢስና ክሳብ ሕጂ ኣብ መንጎና ኣትዩ ተዛሪቡ ዓሪቕና ዝፈልጥ ኣነ ነቨር። ልክዕ 10 እስከ 7 ዓመት ኣብ ሓዳር ጌርና ኣለና። 7 ዓመት ኣብ ዕርክነት ኔርና ኢለ። እወ፣ ዓመት ከኣ ብምሕዝነት ነይሩ። እወ፣ ኮይኑ። ሕጂ ኣብዚ ዝነበርናዮ ህሞት እቲ ናይ ዕርክነት ኣውፂእና ሓንቲ 7 ዓመት ግደፍዮ። ኣብዘን 7 ዓመት ሓዳር ዝገበርናላ ግን ሰብ ፀዊዕና ከምዚ ኮይንና ዓረቐና ዝበልናዮ ሰብ የለን። ከምኡ ሰሚዕልና ዝፈልጥ ከዓ ሰብ ከዓ የለን። ኣብ ገዝኦም ኮነ ወላ ኣብ ገዛና ማለት እዩ። ብስድራ ይኮነ ብስድራ። ናይ ብሓቂ በቃ መመሊሰ የድንቐኩም ኣለኹ። ኣነ ብሓቂ፣ ብሓቂ ማለት፣ ደይፈልጦ ሰብ ሃልዩ ይኮነን ሳልሳይ ሰብ ክትእቱ ከለኻ ሲ፣ ደይፈልጦ ሰብ ሃልዩ ዘይኮነ ሲ፣ ከይፈተኻ ኢኻ ሳልሳይ ትእቱ። ሕፅረት ናይ ላክ ኦፍ ኮሚኒኬሽን የጋጥመካ፣ ሕፅረት ናይ ምብህሃል። ንሳ ትሓርቕ፣ እሱ ሓርቕ እሞ ሽዑ እስከ ሓደ ይዳንየና፣ ኣነ ኣለኹ፣ ኣነነት እዩ መብዛሕትኡ ግዜ ናብ ከምዚ ዝኸይድ። ከምዚ ብዘይምግባርኩም ክምሃ አንድ ዓመት ምጽናሕኩም ከየድነቕኩኹም ክሓልፍ፣ ወላ ተተረፈስ ዓርክኻ ወይ መሓዛ ክገለስ ተጸብየ ጸኒሐ። ግን ጽቡቕ ኣብ ምዝዛም ገጽና ኢና። ኣነ እውን ሓንቲ ዕድል ክበኪ ድሉ ሓፍተይ ንኽትሓትዮ። እወ ሜጌ፣ ሕቶታትናን መደብናን እኳ ዳርጋ ወዲእና እንዲና። እቲ ኣዝዩ ደስ ዝብለካ ግን እቲ ፍቕርኹም ኣብ ከምዚ ደረጃ በጺሑ ናብ ውሉድ ናብ ስድራ ቤት ምኻዱ እዩ። ቅሱን ሓፍትና ኸኣ፣ ምስ እንዳ ሕማኺ ዘለኪ፣ ንፍረወይን እውን ከም ኩሉ ከም ትርእያ፣ ከም ሓማትኪ፣ ንዕልትኺ፣ ኣዴኺ፣ ሓፍትኺ እያ። ምናልባት ብወገን ሜሮን ሓወይከ ከመይ ይኸውን እስከ? ምክንያቱ እዚ ፍቕርኹም ኣብዚ እዋን እዚ ሲ ኣብ ስድራኹም ጥራይ ዘይኮነስ ኣብ ህዝቢ ቀሪቡ እውን ንህዝቢ መሃሪ ዝኾነ ዛንታ ፍቕሪ ስለ ዘለኩም፣ ኣሕፍሽ ኣቢልካ፣ ኣጠቓልል ኣቢልካ ኣብ መወዳእታ ምስ ክብርቲ በዓልቲ ቤትካ ዘላለዩ ወይ ከዓ ዝፈጠሩ ስድራ ቤት ከመይ ይርክብካ? ኣብ ከመይ ኩነታት እዩ ዘሎ? እዚ ካብ ኣሕዋተይ ፈልየ ክገልጾ ዘይክእል ተኣሽሙ እዩ። ናቶም እውን ልክዕ ከምኡ እዩ። ምኽንያቱ ኣብዚ ሰዓት እዚ፣ ኣብ ተን ዝበዝሓ ኣሕዋታ ኣዋልድ ኣብዚ እየን ዘለዋ፣ ኣብዚ ኣስመራ እየን ዘለዋ። ስለዚ ንባጻጻሕ ውራይ ናብቲኣ ናብቲኣ እናሓባና ከምዚ ኢልና ስለ ንኸይድ እንዳተመላላእና ኩሉ ነገር እንዳተረዳዳእና ምስዘን ኣሕዋታን ከዓ ኣዚና ኣዚና ፍቕሪ ዘለና ምርድዳእ ዘለና ኣዝየን ንፋቶ ሰባት ኢና። ምስ ኣሕዋታ ከዓ ከምዚ ናይ ኣሕዋተይ ዝገለጽኩልኪ ማለት እዩ። ዝኾነት ከምዚ ተባሂልና ምስ ኣሕዋታ ይኹን ምስ ኣሕዋተይ ተቐያይምናሉ ወይ ተዘራሪብናሉ ንፈልጥ ነገር የለን። እዚ ከዓ ናይ ኣሕዋታ ብለኪ። ኣብዚኣ ከየመስገንኩዎም ክሓልፍ ዘይደሊ ክቡራት ወለደይ ኣቶ ወልደ ገርግሽ ክፍለ ምስ ወይዘሮ ኣለም ከየመስገንኩዎም ክሓልፍ ኣይደልን እየ። ኣዝየ እየ ዘመስግኖም። ናብዚ ደረጃ ክንበጽሕ ዝገበሩና ብሓልዮቶም፣ ብኹሉ እንትኖም ኣብዚ ደረጃ ክንበጽሕ ዝገበሩና ንሶም ስለ ዝኾኑ ኣዝየ እየ ዘመስግኖም። የቐንየለይ። እሱን ከዓ ዕድል ክንበኪ ንኸተመስግኒ። ኣነ እኳ ኣቐዲመ ኣመስጊነ ወዲኤ ጸኒሐ፣ መዕጸዊ ክንገብረላ ግን፣ ብዓቢኡ ከምዚ ሜሪ ዝበሎ፣ ንኽቡራት ስድራ ቤተይ ከምኡ ድማ ንስድራ ቤት ሜሪ ንኹሉ ንዓይ ዝጽበ ኣብ ኣርት ድማ ኣብ ቀረባ እዋን፣ ደቀያ ጎቢዘ ክምለስ ምዃነይ ቃል ኣቱ ኣለኹ በዛ ሎሚ መዓልቲ። ብዓቢኡ ከዓ ንህድሞና ነባሪት ከምዚ ኢላ ኣኽቢራ ምስ ክቡር በዓል ቤተይ ንኽንዕልል ምሳኹም ንኽላለ ድገበረትኒ ኣዝየ ከመስግና ይደሊ። ንዓኽን ከዓ ቴንክ ዩ። የቐንየልና ቅሱን፣ ንስኹን ዕድሜና ኣኽቢርኪ ኣብዚ ምምጻእኪ፣ ብፍላይ ከዓ ሜሮን ሓውና፣ ድሕረ ባይታ ናይ ስነ ጥበብ ዘይብልካ ክነስኻ ኣብዚ ምስ ካሜራን ምስቲ ዘሎ ጸቕጥን ኮፍ ኢልካ ግዜኻ ክትሕልፍ ምሳና ብምውፋይካ ኣዚና ኢና ነመስግነካ። ብሽም ህድሞና ነባሪት ኣብ ቃልኩም ከዓ የጽንዕኩም። ከምዚ ክትብልዮ ዝጸናሕክን ከምዚ ንስኻ ዝበልካዮን ኣብ ቀረባ ግዜ ክትምለስና ተስፋ ክንገብር ኢና። ተኸታተልትና ናይ ምስንባት ግዜ ስለ ዝኣኸለ፣ ዲሎ ሓፍተይ ክትሰናበትለይ። ኣነ እኳ ነብሰይ ኣይገብረለይ እንዲ ክሰናበቶም፣ ንስኺ ግን ቻው በልለይ ድሓን። ከይረሳዕክዎም ከየመስገንክዎም ክኸይድ ዘይደሊ ማሕበረይን ጋንታይን፣ ጋንታ ስካንያ ብሓፈሻ ንብሙሎም ሽም ብዘይ ምዝርዛር ብሓፈሻ ኩሎም ስካንያ ኣዝየ ከመስግኖም ምደሊ። ንሕና እውን ምስጋናኻ ይብጽሓዮም እናበልና መደብና ክንዓጺ ኢና። ንሎሚ ዝበልናዮ መደብ ኣዝዩ መሃሪ እዩ ነይሩ። ሕጂ እውን ደጊመ ደጋጊመ ብስመይን ብስም ተዓዘብትን የመስግነኩም። ክቡራትን ክቡራንን ተኸታተልቲ ህድሞና ነባሪት፣ እዚ ብፍሉይ ኣብነታውያን ሰብ ሓዳር ኮይኑ፣ ከምዚ ክንዕዘቦ ዝወዓልና ድማ፣ ካብ ታሪኾም፣ ካብ ዝሓለፍዎ ጉዕዞ ህይወቶም፣ ካብ ውልቃዊ ተመክሮኦም ብዙሕ ንዓና መሃሪ ዝኾነ ሓሳባት እዮም ኣካፊሎምና እሞ፣ ኣብ ርእሲ እዚ ከቕርቡልና ዝወዓሉ መደባት ተወሳኺ ሓሳብ ወይ ርእይቶ እንተለኩም፣ ኢሂን ምሂን ክንበሃሃል ኣብ ቦታ ኮመንት ኣስፍሩልና። ክቡራት ተኸታተልትና ድማ ከምቲ ኩሉ ግዜ ትገብርዎ ኣብ ናይ ኮመንት ሴክሽን ኮመንት ብምጽሓፍ፣ ሼር፣ ላይክ፣ ሳብስክራይብ ብምግባር ደገፍትና ኢኹም ኩሉ ግዜ እሞ ከይመስገንኩም ክሓልፍ ኣይደልን እየ። ኩሉ ትጽሕፍዎ ኮመንት ከዓ ነንብቦ ኢና። ከም ኮመንት ዝመጸና መጠን ድማ ከም ዝደለኹሞ ገዝኦም እውን ኣብ ምብጻሕ ክንከይድ ኢና። ከምቲ ዝሃብኩምና ኮመንት ማለት እዩ። ስለዚ ንዓኹም እየ ክጽበ። ሰሰናዩ ናይ ስራሕ ግዜ ዘለዎ፣ ኣሳልጦ ዘለዎ ግዜ ክገብረልኩም እናተመነኹ፣ ሰሰናዩ ንዓኹም ኣብ ዘለኹም። ቻው ቻው። ሰላም ቅነ። ልብኹም ተዝኽፈት ምፈለጠ፣ ምርኣዮስ መይ ከተወቀጠ። ዋላ እንተፈለጠ ምኸበፀ፣ ደጓሕ መልክዕኺ ምረበፆ፣ ናተይ ተትኸውን ሞ ምበለ፣ ሰማይ ጠሚቱ ምተማህለለ። ናሻዕ ዘመስግኖ ንፈጣሪ፣ ንስኹም ምዃንክ ናተይ ምቕሊ፣ ጠማሚርክን ብናይ ፍቕሪ ልጓም፣ ኣውፂኽኒ ገላሊ ክፀላ። ደረት ኣፍ ልብኺ ፈውሲ፣ ፈውሲ